ንመንፈስ ቅዱስ ኣብዚሑ ኣብ ልዕለይ ኣፍስሶ። ንምንታይ? ብተስፋ ናይ ዘላለም ህይወት ወራሲ ምእንቲ ክኸውን። ሃሌሉያ። እግዚኣብሔር ብዛዕባይን ብዛዕባኹም ክሓስብ ከሎሲ፣ ሃሌሉያ፣ በቃ ኣዝዩ ዓሚቕ ዝኾነ ፍቕሪ መታን ምዃኑ ከርእየናሲ፣ ብተስፋ ናይ ዘላለም ህይወት ወረስቲ ምእንቲ ክንከውን ብመድሓኒና የሱስ ክርስቶስ ንመንፈስ ቅዱስ ኣብ ልዕሌና ኣብዚሑ ኣፍሰሶ። ኣባይን ኣባኹም ብብዝሒ ፈሲሱ ኣሎ መንፈስ ቅዱስ። ኣባይን ኣባኻትኩም ብብዝሒ ፈሲሱ ኣሎ። ኣባይን ኣባኻትኩም ብብዝሒ ፈሲሱ ኣሎ። ብግብርና ኣይኮነን፣ በቲ ዝተገበረልና ምድሓን፣ በቲ ዝተገበረልና ምሕረት፣ በቲ ዝተገበረልና ድንጋጸሲ መንፈስ ቅዱስ ኣባይን ኣባኻትኩም በዚሑ ፈሲሱ ኣሎ። ኣሜን ዶ ብሩኻት? እንታይ ኢሉ? ብተስፋ ናይ ዘላለም ህይወት ወረስቲ ምእንቲ ክንከውን ብጸጉኡ ኣጽዲቕና። ሃሌሉያ። ብጸጉኡ ጸዲቐ እስኪ በሉ። ሃሌሉያ። ብጸጉኡ ጸዲቐ። ሃሌሉያ። ኣውጅዎ። ኣብ ከባቢኹም ንዘሎ ክጸቕጠኩም ንዝደሊ፣ በቃ ከሰላችወኩም ንዝደሊ፣ በቃ ቦሪንግ ክገብረኩም ዝደሊ፣ ኖ! ናይ ዘላለም ህይወት ኣለኒ። ብክርስቶስ ናይ ዘላለም ህይወት ኣለኒ። ኣሜን ዶ? ብጸጋ እንታይ ገይረ? ጸዲቐ። ንምንታይ ዝሰላቸው? ኣይስልቹን እየ። ብዙሓት ብገንዘብ ክገዝእዎ ዘይክእሉ ሰላም ኣለኒ። ብዙሓት ብገንዘብ ክገዝእዎ ዘይክእሉ ጽድቂ ኣለኒ። ብዙሓት ብገንዘብ ክገዝእዎ ዘይክእሉ ናይ ዘላለም ተስፋ ኣለኒ። ብኡ ድማ እግዚኣብሔር ኣምላኽ እዚ መታን ክርዳእኒ ንመንፈስ ቅዱስ ኣባይ ኣብዚሑ ኣፍሰሶ። ሃሌሉያ። መንፈስ ቅዱስ በዚሑ ኣባይ ፈሰሰ። ብክርስቶስ መንፈስ ቅዱስ ብብዝሒ ኣባይ እንታይ ገበረ? ፈሰሰ። ሃሌሉያ። ፍንሕንሕ ይኹን ኣብዚ ጉባኤ፣ ፍንሕንሕ ይኹን። ሃሌሉያ። የሱስ ኣብዚ ጉባኤ ህያው ስለ ዝኾነ፣ ብምሕረቱ ሃፍታም ዝኾነ ኣብዚ ጉባኤ ህያው ስለ ዝኾነ፣ ብምሕረቱ ሃፍታም ዝኾነ ኣምላኽ ምሳና ስለ ዝኾነ። ሃሌሉያ። ባህ እንዳበለኩም ንእግዚኣብሔር ኣኽብርዎ። ደስ እንዳበለኩም ንእግዚኣብሔር ኣኽብርዎ። ባህ እንዳበለኩም ንእግዚኣብሔር ኣዕብይዎ። ሃሌሉያ። ሃሌሉያ። ሽሙ ይባረኽ። ሽሙ ይባረኽ። እቲ ምሕረት ሃብታም ዝኾነ ኣምላኽ በታ ብኣ ዘፍቀረና ዓባይ ፍቕሪ፣ ኣሜን ዶ? ንኣና ብበደልና ምዉታት ከለናስ ምስ ክርስቶስ እንታይ ገበረና? ህያዋን ገበረና። ምስ ክርስቶስ እንታይ ገበረና? ህያዋን ገበረና። ብክርስቶስ ህያው ገበረኒ እስኪ በሉ። ብክርስቶስ ህያው ገይሩኒ እዩ። ኣይ ብሓይለይ፣ እንታይ ደኣ ብክርስቶስ። ኣይ ብጸጋይ፣ ኣይ ብክእለተይ፣ እንታይ ደኣ ብክርስቶስ። ኣይ ብጻዕረይ፣ እንታይ ደኣ ብክርስቶስ። ሃሌሉያ። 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 ብምሕረቱ ሃብታም ዝኾነ ኣብዚ ጉባኤ ህያው እዩ። እቲ ብምሕረቱ ሃብታም ዝኾነ ኣምላኽ ኣብዚ ጉባኤ ህያው ይብለኩም ኣለኹ። ንሱ ህያው እዩ ኣብዚ ጉባኤ እዚ። ሃሌሉያ። ምኽንያቱ እዚ ጉባኤ እዚ ብደሙ ዝዓደጎ ጉባኤ ስለ ዝኾነ፣ እዚ ጉባኤ እዚ ብደሙ ዝዓደጎ ጉባኤ ስለ ዝኾነ፣ ብደሙ ወዱ የሱስ ክርስቶስ ዝተበጀወ ጉባኤ ስለ ዝኾነ፣ ሃሌሉያ። ብጸጉኡ ጸዲቕና ኢና፣ ብጸጉኡ ድሒንና ኢና። ሃሌሉያ። ናይ ዘላለም ህይወት ኣለና። ሃሌሉያ። ሓደ እኳ ከይምካሕሲ ካብ ግብሪ ኣይኮነን። ብእምነት ብጸጋ ኢኹም እንታይ ገበርኩም? ዝደሓንኩም። ሃሌሉያ። ብምንታይ ኢና ድሒንና? ብእምነት ብጸጋ ኢኹም እንታይ ዝገበርኩም? ዝደሓንኩም። ሃሌሉያ። እስኪ ሎማዓንቲ ሰለብሬት ግበሩ ምድሓንኩም። በቃ እዚ ዘለኹዎ ምህላው እግዚኣብሔር ዝገበረለይ ምድሓን እዩ። ኣይ ብኽእለተይን ኣይ ብሓይለይን። ስለዚ I'm just gonna recognize ክገብሮ እየ። በቃ ክረዲት ክህቦ እየ ነቲ ዝግብኦ። በቃ ክረዲት ነቲ ዝግብኦ ክረዲት። እግዚኣብሔር ምድሓን ገይርለይ። ኣሜን ዶ? እግዚኣብሔር ምድሓን ገይርለይ ዝብል ኣሎ ድዩ ኣብዚ ጉባኤ? እግዚኣብሔር ምድሓን ስለ ዝገበረለይ ዘለኹ ዝብል ኣሎ? ኣበይ ኣሎ ደኣ እቲ ድምፂ? ኣበይ ኣሎ ደኣ እቲ ከዋኽዓታ? ኣበይ ኣሎ ደኣ እቲ ንእግዚኣብሔር ዝግብኦ ድምፂ? ሃሌሉያ። እዚ ጉባኤ እዚ ሲ ጉባኤ ህያዋን ዶ ኣይኮነን? ዝተገበረሉ ጉባኤ ዶ ኣይኮነን? ዝደሓነ ጉባኤ ዶ ኣይኮነን? ሰላም ዘለዎ ጉባኤ ዶ ኣይኮነን? ሃሌሉያ። ኣበይ ኣሎ ደኣ እቲ ንእግዚኣብሔር ዝግብኦ ክብሪ? ኣበይ ኣሎ ደኣ እቲ ንእግዚኣብሔር ዝግብኦ ወኻዕታ? ኣበይ ኣሎ ደኣ እቲ ንእግዚኣብሔር ዝግብኦ ጭድርታ? ኣበይ ኣሎ ደኣ እቲ ንእግዚኣብሔር ዝግብኦ ድምፂ ምስጋና? ሃሌሉያ። ንእግዚኣብሔር ዝግብኦ ድምፂ ምስጋና። ሃሌሉያ። ብወዱ ብየሱስ ክርስቶስ ምሉእ ምድሓን ዝሃበና። ሃሌሉያ። ሃሌሉያ። ሽሙ ይባረኽ። እዛ መዓልቲ እዚኣ እምበኣር እግዚኣብሔር ነኽብረላ መዓልቲ እያ። እዛ መዓልቲ እዚኣ እምበር እግዚኣብሔር ነኽብረላ መዓልቲ እያ። ስለዚ ምስ እግዚኣብሔር ክንቋፀር ከለና፣ ሰንበት ቸርች ክንከይድ ክንብል ከለና ኣቴንዳንስ ከም ዘይኮነ ይፈልጥ እግዚኣብሔር። ስለዚ እግዚኣብሔር ዝፈልጦ ነገር ንሕና ግን ንምንታይ ኢና ምስ እግዚኣብሔር ዘይንቋፀር? ምስ እግዚኣብሔር ክንቋፀር ከለና እግዚኣብሔር ኣምላኸይ ምስ ኣሕዋተይ ኮይነ ክብሪ ክህበካ መፅእ ኣለኹ፣ ምስ ኣሕዋተይ ኮይነ ክዕብየካ መፅእ ኣለኹ። ንምንታይ? እስኻ ዝገበርካለይ ግብሪ ብዙሕ ስለ ዝኾነ፣ ዝገበርካለይ ምድሓን ብዙሕ ስለ ዝኾነ፣ ሰላመይ በዚሑ ስለ ዘሎ፣ ናይ ዘለኣለም ህይወት በዚሑለይ ስለ ዘሎ። ሃሌሉያ። ወራሲ ክኸውን ብክርስቶስ የሱስ ስለ ተበጀኻኒ፣ ሕጂ ድማ ኣነ ግደይ ክገብር መፅእ ኣለኹ። ሰማያዊ በረኸት ገይሩ ዝባረኸና ኣምላኽ ኣቦ ጎይታና የሱስ ክርስቶስ ሽሙ ይባረኽ። ሰማያዊ በረኸት ገይሩ ዝባረኸና ኣምላኽ ኣቦ ጎይታና የሱስ ክርስቶስ ሽሙ ይባረኽ። እቲ ብክርስቶስ ገይሩ ዝባረኸና ኣምላኽ ኣቦ ጎይታና የሱስ ክርስቶስ ሽሙ ይባረኽ። እቲ ብዘላለም ህይወት ገይሩ ዝባረኸና ኣምላኽ ኣቦ ጎይታና የሱስ ክርስቶስ ሽሙ ይባረኽ። እስኪ ምሳይ ኮንኩም እግዚኣብሔር ይመስገን ሓፍ ክትብሉ ኢኹም እሞ፣ ሃሌሉያ፣ ሃሌሉያ፣ ድሒነ እየ ክትብሉ ኢኹም። እስኪ ብየሱስ ድሒነ እየ፣ ብየሱስ ጸዲቐ እየ፣ ብየሱስ ሰላም ኣለኒ፣ ብየሱስ ህይወት ኣለኒ፣ ብየሱስ ዓወት ናተይ እዩ፣ ብየሱስ ክብሪ ኣለኒ፣ ብየሱስ ምስ ኣሕዋተይ ምድሓን በዚሑለይ እዩ። እግዚኣብሔር ጓሳየ እዩ፣ ዝጎድለኒ የብለይን። ኖ፣ ኣይሰምዕን እየ ዘለኹ። እግዚኣብሔር፣ እግዚኣብሔር፣ እግዚኣብሔር ጓሳየ እዩ፣ ዝጎድለኒ የብለይን። እግዚኣብሔር መድሓነይ እዩ፣ ዝጎድለኒ የብለይን። ኣብ ልሙዕ ሸኻ ምስ ኣሕዋተይ የውዕለኒ፣ ናብ ዝዓርፈሉ ማይ ብመንፈስ ቅዱስ ይመርሓኒ። ሃሌሉያ! ኢየሱስ ጎይታ እዩ፣ ኢየሱስ ጎይታ እዩ። ትማልን ሎምን ንዘላለምን ኢየሱስ ጎይታ እዩ። ትማሊ ሎሚ ንዘላለም ኢየሱስ ጎይታ እዩ። ኣረ ይስማዓኒ ደሎ? ትማሊ ሎሚ ንዘላለም ኣብ ህይወተይ፣ ኣብ ናብራይ፣ ኣብ ቤተይ፣ ኣብ ስርሐይ ኢየሱስ ጎይታ እዩ። ኣብ ጥዕናይ ኢየሱስ ጎይታ እዩ። ዝገዝእ ሓይሊ የለን። ሃሌሉያ! እግዚኣብሔር እንደገና እግዚኣብሔር ጓሳየ እዩ፣ ጓሳ ደቀይ እዩ፣ ጓሳ ናብራይ እዩ፣ ጓሳ ህይወተይ እዩ፣ ጓሳ ጥዕናይ እዩ። ዝጎድለኒ የለን። ጸላኢ ስማዕ፣ ዝጎድለኒ የለን። ሲስተም ስማዕ፣ ዝጎድለኒ የለን። ሃሌሉያ! ሽሙ ይባረኽ። ኢየሱስ፣ ሃሌሉያ። ኢየሱስ ስምካ ብሩኽ ይኹን። ሃሌሉያ፣ ሃሌሉያ። ኣቦ ንባርኸካ ኣለና። ሃሌሉያ። ነንመዓልቲ ጾርና ትጸውር ወዲ ኣምላኽ። ሃሌሉያ። ሓዚልካ ሓንጊርካ እግዚኣብሔር እንደገና ናይ እንደገና ኣምላኽ ኮንካ። እንደገና ብትብዓት ናብቲ ዙፋን ጸጋ ክንቀርብ ሓይሊ ስለ ዝሃብካና፣ ጸጋ ስለ ዝሃብካና፣ ጥዕና ስለ ዝሃብካና ጎይታ ንባርኸካ ኣለና። ንባርኸካ ኣለና እግዚኣብሔር። ኣንጊህና ንስምካ ነዕብዮ ኣለና እግዚኣብሔር። ኣብ ማእከልና ንስምካ ንቕድሶ ኣለና እግዚኣብሔር። ሃሌሉያ። ንስኻ ስለ ዘለኻ ኣለና እሞ ስምካ ንባርኾ ኣለና እግዚኣብሔር። ስለ ዘለኻ ኢና ዘለና እግዚኣብሔር። ናይ ህላውነትና ምኽንያት ምንጪ ንስኻ ኢኻ እግዚኣብሔር። ስምካ ይባረኽ፣ ስምካ ይቀደስ። ሃሌሉያ። ስምካ ብሩኽ ይኹን። ሃሌሉያ። ኣብ ማእከልና ስምካ ልዕል ይበል እግዚኣብሔር። ሓሳብ ስጋን ደምን ጸጥ ይበል እግዚኣብሔር። ናትካ ምኽሪ፣ ናትካ ሓሳብ፣ ናትካ ክብሪ ግን የጎልብበና እግዚኣብሔር ሆይ። ክብርኻ የጎልብበና እግዚኣብሔር። ሃሌሉያ። ካብ ምህላውካ ዝተለዓለ እግዚኣብሔር ሆይ፣ ኖ ኣርዑት ዘበለ ይውደቕ በኢየሱስ ስም። ንልቢ ዝኸበደ ኩሉ ብሽም የሱስ እግዚኣብሔር ሆይ፣ ሃሌሉያ። ሃሌሉያ እግዚኣብሔር ሆይ፣ እናመሰግንሃለን። ተባረኽ። ሃሌሉያ። ነቲ ዝረድኣኒ ፍትወይ ደላይ ድሓነይ የሱሰይ ደላይ ጽቡቐይ ሓሳቡ ለለይ ሓሳብ ሰናዩ ሓሳብ ጽቡቕ እዩ መፈጸምታን ተስፋ ክገብረሉ እዩ። ነቲ ዝረድኣኒ ፍትወይ ደላይ ደሓነይ የሱሰይ ሓሳብ ሰናዩ ሓሳቡ ለለይ ሓሳብ ጽቡቕ ኣሜን መፈጸምታ ተስፋ ክገብረሉ እዩ። ኣሜን። ኢየሱስ፣ ሃሌሉያ። ኣነ ዝሓስበልኩም ሓሳብ ይፈልጦ እየ። ሃሌሉያ። ንስኻ ትሓስበልና ሓሳብ ስለ ትፈልጦ ጎይታ፣ ሓሳብ ሰናይ ኮይኑ ኣብ ህይወትና ዕለት ዕለት ሰናይ ንህይወትና የጋጥማ ስለ ዘሎ ተባረኽ። ካብ ሰናይነትካ ዝተለዓለ እንሆ ንግሆ ኮይኑ ተሲእና፣ ስምካ ይባረኽ። ኣብ ህይወትና የጋጥመና ስለ ዘሎ እቲ ሓሳብካ ክብሪ ንሽምካ ይኹን። ሃሌሉያ። መፈጸምታን ተስፋ ክገብረሉ እዩ። ኣሜን። ሃሌሉያ። ኣብ ቅድመይ ኮይኑ ምሕላፍ ዝኸልኣኒ እምበር ዶ ይከኣል እዩ ኢለ። ሃሌሉያ። ቅድሚት ከይከይድ ሓይሊ ስኢነ፣ ኣነ ግና ክንዳይ ኮይኑ ዝዋግእ ኣለ። ልዑልን ዕዙዝን ቅዱስ ዝስሙ። ሃሌሉያ። ኣብቲ ልዑል ስፍራ ዝኾነ ማሕደሩ እግዚኣብሔር ተዋጋኢ እዩ። ሳህሉን ምሕረቱ ስዕባን እየ ናብ ቤት እግዚኣብሔር ዘለዓለም ክነብር እየ። ኣሜን። ሳህሉን ምሕረቱ ስዕባን እየ ናብ ቤት እግዚኣብሔር ዘለዓለም ክነብር እየ። ኣሜን። የእጋርና ዝሓዝካ ወዲ ኣምላኽ፣ ካብ ቤትካ ንኸይንወፅእ የእጋርና ዝሓዝካ ወዲ ኣምላኽ ስምካ ይባረኽ። ብፍቕርና ንልብና ዝማረኽካ ወዲ ኣምላኽ፣ ሃሌሉያ። በቲ ናትካ ፍቕሪ ጌርካ ዝኣሰርካና ወዲ ኣምላኽ፣ ብናይ ገመድ ፍቕሪ ጌረ ሰሓብኩኺ እዩ ዝብል፣ ሃሌሉያ። በቲ ናይ ገመድ ፍቕሪ ጌሩ ዝሰሓበና ወዲ ኣምላኽ ስሙ ይባረኽ። ኣብ ቤቱ ክንጸንዕ የእጋርና ኣብ ስጉምቱ ዘጽንዐን ወዲ ኣምላኽ ስሙ ይባረኽ። ሃሌሉያ። ኣብ ቅድመይ ኮይኑ ምሕላፍ ዝኸልኣኒ እምበር ዶ ይከኣል እዩ ኢለ ቅድሚት ከይከይድ ሓይሊ ስኢነ፣ ኣነ ግና ክንዳይ ኮይኑ ዝዋግእ ኣለይ። ልዑልን ዕዙዝን ቅዱስ ዝስሙ ኣብቲ ቅዱስ ስፍራ ዝኾነ ማሕደሩ እግዚኣብሔር ተዋጋኢ እዩ። ሳህሉን ምሕረቱ ክስዕባን እየ ናብ ቤት እግዚኣብሔር ዘለዓለም ክነብር እየ። ሳህሉን ምሕረቱ ስዕባን እየ ናብ ቤት እግዚኣብሔር ዘለዓለም ክነብር እየ። ነቲ ዝረድኣኒ ፍትወይ ደላይ ደሓነይ የሱሰይ ሓሳብ ሰናዩ ሓሳቡ ልዕለይ። ሓሳብ ጽቡቕ እዩ፣ ሓሳብ ሰናዩ፣ መፈጸምታ ተስፋ ክገብረሉ እዩ። ኣሜን። ሃሌሉያ፣ ሃሌሉያ። ስለዚ ከምዚ ንብሎ ኢና። ሃሌሉያ። ኦ ኩሉ ግዜ እባርኾ ንስምካ፣ ኦ ኩሉ ግዜ እባርኾ ንስምካ፣ ኦ ኩሉ ግዜ ጎይታ እባርኾ ንስምካ፣ ኦ ኩሉ ግዜ፣ ኩሉ ግዜ እባርኾ ንስምካ። ጎደሎ ዘይብሉ መስዋዕቲ እያ። ኦ ኩሉ ግዜ እባርኾ ንስምካ፣ ኦ ኩሉ ግዜ፣ ኣሜን፣ እባርኾ ንስምካ። ኣሜን፣ ኣሜን። ኢየሱስ። ሓይለዩ ስምካ ንዓይ ህይወተይ፣ ክብረዩ ስምካ ስልማተይ። ኢየሱስ፣ ሓይለዩ ስምካ ንዓይ ህይወተይ፣ ክብረዩ ስምካ ኢየሱስ ስልማተይ። ንዓኻየ ዘምልኽ፣ ንዓኻየ ዝሰግድ፣ ንዓኻየ ዘምልኽ፣ ንዓኻየ ዝሰግድ፣ ዕቤትካ እናርኤኹ ዓቢኻ ክብርኻ እወ እናርኤኹ ኢየሱስ ስልጣንካ ግርማዊ እናርኤኹ። ኣሜን። ዕቤትካ እናርኤኹ ኢየሱስ ክብርኻ ኣሜን። ግርማዊ ጽቡቕ፣ ሃሌሉያ። ኣቤት ግርማኻ ኢየሱስ፣ ኣቤት ስልጣንካ፣ ዕቤትካ እናርኤኹ። ኣይለምዶን እየ ነዚ ህይወት እዚ። እናረኣኹ ዕቤትካ፣ እናረኣኹ ምሕረትካ፣ እናረኣኹ ጸጋኻ ኣይለምዶን እየ ቤትካ እግዚኣብሔር። ኣይለምዶን እየ ምድሓነይ። ኩሉ ግዜ ብርቂ እዩ ምድሓነይ እግዚኣብሔር። ኣሜን። ኩሉ ግዜ ምሕረትካ እናረኣኹ፣ ዕቤትካ እናረኣኹ፣ ኣብ ጸጽባሕ ናትካ ምሕረት እናረኣኹ፣ ምሒርካ እግዚኣብሔር ናብቲ ዙፋን ጸጋ ከተቕርብ እናረኣኹ፣ ኣይለምዶን እየ ነዚ ምሕረት እዚ። ኣንተ እኳ አትለመድም ጌታ ሆይ፣ ኣይትልመድን ኢኻ እግዚኣብሔር። እግዚኣብሔር ዓብዪ እዩ፣ ኣብ ጸጽባሕ ሓድሽ እዩ ዝብል ቃልካ ኣይልመድን እዩ። ሃሌሉያ እግዚኣብሔር ኣባዬ ተባረኽ። ሃሌሉያ ደላይ ጽቡቐይ ስምካ ይባረኽ። ሃሌሉያ ሳህልኻን ምሕረትካን ይስዕባኒ ንዘለኣለም ኣብ ቤት ኣምላኽ ዘንብራኒ። ሃሌሉያ ከመይ ኢለ ነዚ ክለምዶ እግዚኣብሔር? ይፈልጦ እንዴ ህይወተይ? ይፈልጦ እንዴ ሃቐናይ? ይፈልጦ እንዴ ኣካይዳይ እግዚኣብሔር? ምሕረትካ ስለ ዝጸረኒ እምበር እግዚኣብሔር። ይፈልጦ እንዴ ህይወተይ ንመን ከም ተቐድም ይፈልጦ እንዴ እግዚኣብሔር? እናመሓርካ ግን ሳህልኻን ምሕረትካን፣ ሃሌሉያ። ብሓቂ፣ ሃሌሉያ። ብርሃንካን ሓቅኻን ለኣኽ፣ ንሳተን ይምርሓኒ ናብቲ ቅዱስ፣ ናብቲ ከረን ቅድስና ንሰን የብጽሓኒ። ብርግጽ ንሰን መሪሐን የብጽሓኒ ስለ ዘለዋ፣ የእጋርና ቤትካ ክጸንዓ ይሕዛና ስለ ዘለዋ፣ ብናይ ገመድ ፍቕሪ ስሒብካ ተውፀና ስለ ዘለኻ፣ ከመይ ኢልካ ይልመድ እግዚኣብሔር? እዚ እዩ ዕቤትካ እግዚኣብሔር። ምልክት ዕቤትካ እዚ እንድዩ እግዚኣብሔር። ምልክት ዕቤትካ ነጸጽባሕ እናመሓርካ፣ ሃሌሉያ። ኣብ ጸጽባሕ ጸጋ እናሃብካ ደው ተብል እግዚኣብሔር ስምካ ይባረኽ። እባርኾ ንስምካ እግዚኣብሔር። ስለዚ ፈትየ ይባርኾ። ነጋሪ ዘይብሉ፣ ቀስቃሲ ዘይብሉ ንስምካ ግን ይባርኾ እግዚኣብሔር። ምኽንያት ምድሓነይ ኣይቀሎኒ ንልበይ። እናሻዕ ክትስእ ምኽንያት ምድሓነይ ይገርመኒ። እናሻዕ ክትስእ ናይ መስቀል ውዕለት ንልበይ ይኸብዶ እግዚኣብሔር። ስለዚ ንግሆ ኣንጊሄ ስምካ ይባርኾ። ኣንጊሄ ንስምካ ይቕድሶ እግዚኣብሔር። ሃሌሉያ። ምሕረትካ ኣይልመድኒ እግዚኣብሔር ሆይ። ጸጋኻ ኣይልመድኒ እግዚኣብሔር ሆይ። ሃሌሉያ። ስምካ ይባረኽ። ንዓኻየ ዘምልኽ፣ ንዓኻየ ዝሰግድ፣ ንዓኻየ ዘምልኽ፣ ንዓኻየ ዝሰግድ፣ ዕቤትካ እናርኤኹ፣ ኣሜን፣ ስልጣንካ እናርኤኹ፣ ክብርኻ እናርኤኹ። ኣሜን፣ ኣሜን፣ ሃሌሉያ። ኣሜን፣ ሃሌሉያ። ኣሜን፣ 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 ሃሌሉያ። ስለዚ እየ ኩሉ ግዜ ዝናፍቆ፣ ስለዚ እየ ኩሉ ግዜ ዝናፍቆ ንድምፅኻ፣ ስለዚ እየ ዝናፍቆ ኩሉ ግዜ ነቲ ህያው ቃልካ እግዚኣብሔር። ሃሌሉያ፣ ሃሌሉያ። ባርኽዎ በቃ። ምድሓንካ ንልበይ ኣይቀሎን ይበልዎ። ሃሌሉያ። ኣይቀሎን እዩ በቃ። ከም ሃይማኖት ኣይሕዞን እየ ንዓኻ ምኽታል በልዎ። ከም ተራ ምጉዓዝ ከምቶም ካልኦት ኣይከውንኒ በቃ ኣብ ህይወተይ፣ ኣብ ዘመነይ ከምኡ ኣይኮነን በልዎ። ምድሓንካ ኣይቀሎን እዩ ንልበይ በልዎ። ሃሌሉያ። ዕቤትካ ንሱ እዩ በቃ ኣብ ጸጽባሕ እናመሓረ። ሃሌሉያ። ስለዚ እየ ፈትየ ደመስግነካ በልዎ። ሃሌሉያ። ኣቦ ተመስገን፣ ክብሪ ንሽምካ ይኹን። ሃሌሉያ። ክብሪ ንሽምካ ይኹን። ተመስገን ስለቲ ስሌና ኣብ መስቀል ዝፈሰሰ ደምካ። ተመስገን ነዚ ናይ ሎሚ እግዚኣብሔር ብምሕረት ብንስሓ ኣብ ቅድሜኻ ደው ክንብል እግዚኣብሔር ምኽንያት ኮይንኒ እዚ ደም እዚ ውዑይ ዝኾነ ደም ክሳብ ሕጂ እግዚኣብሔር ስለይ ዝማልድ ደም። ሃሌሉያ። ጎይታ ክብሪ ንህበካ ኣለና፣ ክብሪ ንህበካ ኣለና እግዚኣብሔር ሆይ። ሃሌሉያ። ተመስገን። ሃሌሉያ። ኢየሱስ ሽምካ ብሩኽ ይኹን። ሃሌሉያ። ሓሳብ ሰናይ፣ ሓሳብካ ንዓና እትሓስቦ ሓሳብ። ሃሌሉያ። ሰናያት ካብ ህይወትና የጋጥመና ስለ ዘሎ እግዚኣብሔር። መን እዩ ካብ ማእከልና ኣሕዋተይ ደቂሱ ክትስእ በቃ ብሓይሉ ዝተስአ መን እዩ? በቃ ጸጋ ዝበዝሓሉ እንተዘይኮይኑ፣ ኣምላኽ ዝረድኦ እንተዘይኮይኑ። ሃሌሉያ፣ ሃሌሉያ። ደቂሰ ክትስእ ሓይሊ ስለ ዝሃብካኒ፣ ክወፍር ክወፅእ ሞጎስ ስለ ዝኾንካኒ፣ በቃ እቲ ኣነ ዝሓስበልኩም ሓሳብሲ ይፈልጦ እየ ኢሉ። ሃሌሉያ። ሓሳብ ምድሓን፣ ሓሳብ ሰናይ፣ ሰናያትካ የጋጥመና ስለ ዘሎ ተመስገን። ካብ ብዙሕ እንሪኦን ዘይንሪኦን ትምንዝዓና ስለ ዘለኻ ተመስገን። ጎይታ፣ እቲ ዝፈራሕናዮ ስለ ዘይወሓጠና ሽምካ ይባረኽ። ኣይወሓጠናን። ሃሌሉያ። ስለ ዘሎኻ ግን ኣለና እግዚኣብሔር። ሃሌሉያ። ሽምካ ብሩኽ ይኹን። ነቲ ዝረድኣኒ ፍትወይ ደላይ ድሓነይ የሱሰይ ሓሳብ ሰናዩ። ኣሜን። ሰናዩ ሓሳብ ድሓንዩ መፈጸምታን ተስፋን ክገብረሉ እዩ። ነቲ ዝረድኣኒ ፍትወይ ደላይ ደሓነይ የሱሰይ ደላይ ጽቡቐይ ሓሳቡ ልዕለይ ሓሳብ ሰናዩ ሓሳብ ደሓንዩ መፈጸምታ ተስፋ ክገብረሉ እዩ። ኣሜን ኣሜን ኢልና ኣለና። ሃሌሉያ ኣሜን ሃሌሉያ። ውግእና ዝተዋግአልና ወዲ ኣምላኽ ሃሌሉያ። ተዋጊኡ ዝሰዓረልና ወዲ ኣምላኽ ሃሌሉያ። ኣብ ዓወቱ ሕቡራት ዝገበረና ኣብቲ ናቱ ጽድቂ ሃሌሉያ ሼር ዝገበረና ወዲ ኣምላኽ ስሙ ይባረኽ። ሃሌሉያ። ኢድና ኣብ ዘይተሓወሶ ሃሌሉያ ኣብ ሰንበት ኣብ ዕረፍቲ ሃሌሉያ ኣብ ማእከል ቶም ቅዱሳን ምስ ኣብርሃምን ይስሐቅን ያዕቆብ ሃሌሉያ መኣዲ ዝተኸለልና ወዲ ኣምላኽ ኢየሱስ ስምካ ብሩኽ ይኹን። ኣብ ቅድመይ ኮይኑ ምሕላፍ ዝኸልኣኒ እምበር ዶ ይከኣል እዩ ኢለ ቅድሚት ከይከይድ ሓይሊ ስኢነ ኣነ ግና ክንዳይ ኮይኑ ዝዋግኣለይ ልዑልን ዕዙዝን ቅዱስ ዝስሙ ኣብቲ ቅዱስ ስፍራ ዝኾነ ማሕበር ኣሜን እግዚኣብሔር ተዋጋ እዩ ሳህሉን ምሕረቱን ስዕባንየን ኣብ ቤት እግዚኣብሔር ንዘለኣለም ክነብር። ካብዚ ዝዓቢ ሓጎስ እንታይ ኣሎ? ሃሌሉያ። ሳህሉን ምሕረቱን ይስዕባኒ። ሃሌሉያ። ናብ ልሙዕ ሻኻ ዘውዕለና ሃሌሉያ። ናብ ንዓርፈሉ ማይ ዝመርሓና ወዲ ኣምላኽ ሃሌሉያ። ንዘለኣለም ኣብ ቤት ኣምላኽ ክንነብር እጋርና ዝሓዘ ወዲ ኣምላኽ ሳህሉን ምሕረቱን ስዕባንየን ኣብ ቤት እግዚኣብሔር ዘለኣለም ክነብር። ኣሜን። ኢየሱስ ሃሌሉያ። ሽምካ ብሩኽ ይኹን። ሃሌሉያ። ተመስገን። ሃሌሉያ። ነመስግነካ ኣለና። ሃሌሉያ። ነመስግነካ ኣለና። ትምክሕትና ሃሌሉያ። መመኪሕና ሽምካ ይባረኽ። ተመኪሕናልካ ዘይሓፈርና ሃሌሉያ። ኢየሱስ ስምካ ብሩኽ ይኹን። ባርኽዎ። ሃሌሉያ። ንዘለኣለም ኣብ ቤትካ ክነብር ሃሌሉያ ዕድል ስለ ዝሃብካኒ ስልጣን በቃ ክመልኽ በቃ ዕድል ስለ ዝሃበና እግዚኣብሔር ስሙ ይባረኽ። በቃ እዚ ክቡር ዕፃ እዚ ክንሓሪ ዝረድኣና ወዳ እንታይ ኢሉ ዳዊት? ጽቡቕ ርስቲ መጺኒ ኢሉ። ሃሌሉያ። ሽዑኻ እንታይ ኢሉ? "ኣረ ነቲ ዝበጽሓኒ ርስቲስ እተጽንዖ ኸዓ ንስኻ ኢኻ" ኢልዎ። ሃሌሉያ። ዘጽንዖ እጋርና ኣብ ስጉምቱ ዘጽንዐን ወዲ ኣምላኽ። ሃሌሉያ። ክብሪ ንስሙ ይኹን። ሃሌሉያ። ሃሌሉያ። ጎይታ ንባርኸካ ኣለና። ባርኽዎ፣ ስለ ምድሓነይ ተመስገን በልዎ። እግዚኣብሔር ጓሳይ ስለ ዝኾንካ፣ ኣብ ልሙዕ ሸኻ ስለ ዘውዓልካኒ ሽምካ ይባረኽ በልዎ። ሃሌሉያ። ጓሳ ነፍሰይ ተመስገን በልዎ። ጽላል ነፍሰይ ተመስገን በልዎ። ብግልግልዩ ክሓብአካ እዩ ዝብል። ሃሌሉያ። ኣብ ትሕቲ ኣኽናፉ መጸግዒ ክትረክብ ኢኻ እዩ ዝብል። ንስመይ ስለ ዝፈለጦ ይብል። ሃሌሉያ። ሃሌሉያ። ምድሓነይ ከርእዮ እየ ይብል። ንስመይ ስለ ዝፈለጦ። ሃሌሉያ። ኢየሱስ ክባርኾ እየ ዝበል ስሙ ፈሊጥና ዝባረኸና፣ ንስሙ ኣሚንና ዝተኸተልናዮ ኣምላኽ። ሃሌሉያ። እዳውና ዝሓዘ ወዲ ኣምላኽ ስሙ ይባረኽ። ብናይ ገመድ ፍቕሪ ገይሩ ዝኣሰረና ወዲ ኣምላኽ ስሙ ይባረኽ። ብናይ ዘለኣለም በቲ ናይ ገመድ፣ ብናይ ፍቕሪ ገመድ ገይረ፣ ሃሌሉያ፣ ደስ ኢላትኒ እዛ ቃል ሎማዓንቲ። ሰሓብኩኺ ይብል፣ ሃሌሉያ። ስሒቡ ጎቲቱ ዘውፃና ኣምላኽ፣ ሃሌሉያ። ኢየሱስ፣ ኣሕዋተይ፣ ዝስሕብ ካልእ ነገር ስለ ዘየለ እኮ ኣይኮነን። ኣብዚ ምድሪ እኮ ብዙሓት ብኻልእ ዝተሰሓቡ እኮ ኣለዉ፣ ግን ኣነን ንስኻትኩምን በቃ ካብ ካልእ ስለ ዝበለጽና ኣይኮነን፣ ምሕረቱ ስለ ዝበዝሐ ግን፣ ጸግኡ ስለ ዝሃበና ግን፣ ሃሌሉያ፣ ብኸምኡ ብጸጋ ኢኹም ዝደሓንኩም ኢሉ። ሃሌሉያ። በቲ ናይ ገመድ ፍቕሪ ገይሩ ሰሓበና። ሃሌሉያ። ስምካ ብሩኽ ይኹን እግዚኣብሔር ሆይ። ስምካ ብሩኽ ይኹን እግዚኣብሔር ሆይ። ኣፍቂርካ ፍቕሪ ስለ ዝመሃርካኒ ተመስገን። ኢየሱስ ጥዑም ሽም። ሃሌሉያ። ጥዑም ሽም ኢየሱስ። ስምካ ክንጽውዖ ሓይልና ይሕደስ። ጥዑም ስም። ሃሌሉያ። ሃሌሉያ። ኢየሱስ። ሃሌሉያ። ባርኽዎ፣ ባርኽዎ። ሃሌሉያ። ተመስገን በልዎ። እዚ ህይወት እዚ ኣይለምዶን እየ በልዎ። እዚ ህይወት እዚ ኣይለምዶን እየ፣ እስኻ ኣይትልመድን ኢኻ። እግዚኣብሔር ኣብ ጸጽባሕ ሓድሽ እዩ ዝብል። ሃሌሉያ። That's why እቶም 24 ክሰግዱ ከለዉ ክትስኡ ሓድሽ ክብሪ ይርእዩ። ኣይልመድን እዩ ንሱ። ሃሌሉያ። ሃሌሉያ። ተመስገን። ሃሌሉያ ኢየሱስ። ብሩኽ ኢየሱስ። እናመሰግንሃለን ኣባይ። ስምካ ብሩኽ ይኹን። ስምካ ይቀደስ ኣብ ማእከልና እግዚኣብሔር ሆይ። ስምካ ይቀደስ እግዚኣብሔር። እስኻ ዘይትደልዮ፣ እስኻ ዘይትብህጎ ኣብ ማእከልና ኣይረኸብ እግዚኣብሔር ሆይ። ኣይረኸብ እግዚኣብሔር ሆይ። እስኻ ቅዱስ ኢኻ። ሃሌሉያ። ቅዱስ፣ ቅዱስ እግዚኣብሔር። ሃሌሉያ። ጸጋኻ እዩ ሰብ ገይሩና እግዚኣብሔር። ጸጋ ናትካ እዩ ሰብ ገይሩና እግዚኣብሔር። ፈልጣ እየ ህይወተይ እግዚኣብሔር ሆይ። ንርእሰይ እኮ ፈልጣ እየ እግዚኣብሔር ሆይ። ጸጋኻ እዩ እግዚኣብሔር ሆይ። ካብ ተመክሮ ኣይኮነን፣ ካብ ብዝሒ ዝደጋገም ኣይኮነን እግዚኣብሔር ሆይ። እናሻዕ ኣብ ጸጽባሕ ጸጋኻ እናሃብካ ግን ጎይታ ደው ተብለና ስለ ዘለኻ ተመስገን። ኣብ ጸጽባሕ እግዚኣብሔር ናብቲ ዙፋን ጸጋ ዘቕርብ እግዚኣብሔር ዕድል ትህበና ስለ ዘለኻ እዩ እምበር ጎይታ ርእስና ንፈልጣ ኢና። ነዚ ጸጋ ዝን ክብሪ ንህቦ ኣለና። ጸጋ፣ ሃሌሉያ፣ ብጸጋ ኢኹም ዝደሓንኩም ኢልና ኣሕዋተይ። ነዚ ጸጋ እዚ ከም ኖርማል ኣይሪኦን እየ። ሃሌሉያ። እቲ ጸጋ ድማ እንታይ ኢሉ? ጸጋን ሓቅን መሊእዎ ድማ ኣባና ሓደረ ይብል። ክርስቶስ ባዕሉ፣ ሃሌሉያ፣ ብእምነት ኣብ ውሽጥና ክነብር። ሃሌሉያ። እዚ ጸጋ እዚ ኖርማል ኣይሪኦን እየ። ከም ተራ ኣይሪኦን እየ እግዚኣብሔር ሆይ። ከም ተራ ምግልጋል ኣይሪኦን እየ። ከም ስርዓት ሪጋይ ስለ ዝበጽሐኒ ኣይሪኦን እየ እግዚኣብሔር ሆይ። ተመስገን ግን እብለካ። ስለዚ ጸጋ ተመስገን። ኣብ ማእከልና ዘፍሰስካዮ ጸጋ ተመስገን። ናባኻ ኣቕሪቡና ተመስገን። ናብ ንስሓ ኣምጺኡና ተመስገን። ስምካ ክንጽውዕ ኣኽኢሉና ተመስገን እግዚኣብሔር ሆይ። ተባረኽ። ሃሌሉያ። ደቂስና ክንትስእ ኣኽኢሉና እዚ ጸጋ እዚ። ሽምካ ብሩኽ ይኹን። ሃሌሉያ። ሽምካ ብሩኽ ይኹን እግዚኣብሔር። ክብሪ ንዓኻ ይኹን። ኣምልኾ ንዓኻ ይኹን። ስግደት ውዳሴ ንዓኻ ይኹን። ሃሌሉያ። ናይ ክብሪ ዕዱምና የሱስ፣ ክብሪ በይንኻ ውሰድ። ሃሌሉያ። ሃሌሉያ። ቃል ኣምላኽ ክዛረብ ከሎ ከምዚ ይብል፣ "እቲ ዝምካሕ ብእግዚኣብሔር ይመካሕ" ይብል። ኣብዚ ምድሪ ብኻልእ ዝምካሕ፣ ካልእ ዘመክሕ ብዙሕ ነገር ኣሎ፣ ግን ከንቱ እዩ። ቃል ኣምላኽ ግን ከምቲ ዝብለና ከምኡ ክንብል ኢና ንሕና ድማ። "ኣነ ግን ብኣኻ ይምካሕ ኣለኹ" ክንብሎ ኢና። "ኣነ ግን ብኣኻ ይምካሕ ኣለኹ እግዚኣብሔር።" ሃሌሉያ። በቲ ዘለኒ ግዜያዊ ኣይምካሕን እየ። በቲ ዝተጠረየ ዓይኒ ትሪኦ ኣይምካሕን እየ። ሃሌሉያ። ሃሌሉያ። ንዓና ግን ዘሎና፣ ሃሌሉያ፣ ሰማያት ዝገበረ፣ ሃሌሉያ፣ ንኹሉ እናሕለፈ ዘለኣለም ዝነብር፣ ሃሌሉያ፣ ስሙ ድማ እግዚኣብሔር ይበሃል። ስሙ እግዚኣብሔር ይበሃል። ሃሌሉያ። ንገርዎ፣ ሃሌሉያ። ኩነታትካ፣ ነገራትና፣ ሃሌሉያ፣ ነቲ ኩሉ ዘፈራርሕ ኣብ ዙርያና ደሎ፣ ሃሌሉያ፣ ኣነ ግን ዘሎኒ ሰማያት ዝገበረ እዩ። ሃሌሉያ። ኣነ ግን ዘሎኒ ኩሉ ብርኪ ዝንብርከኸሉ፣ ምስ በለ ዝኾነሉ፣ ምስ ኣዘዘ ዝእዘዘሉ፣ ሃሌሉያ፣ ንፋስን ማዕበላት ኩሎም እሺ እናበሉ ዝእዘዝዎ። ሃሌሉያ። ደስ ኢልና ክብሪ ክንቦ ኢና። ኣነ ግን ዘሎኒ እዚ እዩ ክንብሎ ኢና። ሰማያት ዝገበረ፣ ሃሌሉያ፣ ንኹሉ እናሕለፈ ዘለኣለም ዝነበረ፣ ስሙ ድማ እግዚኣብሔር ይበሃል። ስሙ እግዚኣብሔር ይበሃል። ሃሌሉያ። ኣሜን። ኣሜን። ስሙ እግዚኣብሔር። ሃሌሉያ። ስሙ እግዚኣብሔር። ስሙ እግዚኣብሔር። ኣታ ኸረን ስማዕ፣ ስሙ እግዚኣብሔር። ኣታ ኣብ ቅድሚ ቅዱሳን ደው ዝበልካ ከረን፣ በኢየሱስ ስም ጎልጎል ክትከውን ኢኻ። ኣነ ዘምልኾ ኣምላኸይ ሰማያት ዝገበረ፣ ንሕና ነምልኾ ኣምላኽ ሰማያት ዝገበረ፣ ንፋስን ማዕበላትን ዝእዘዝዎ። ሃሌሉያ። ስሙ እግዚኣብሔር ይበሃል። ስሙ ኣዶናይ ይበሃል። ኤልሻዳይ እዩ ንሱ። ሃሌሉያ። ኢየሱስ ይበሃል። ኢየሱስ ይበሃል። ሓይሊ ሞት ዘይሓዞ ኢየሱስ ይበሃል። መርሖ ሞትን ሲኦልን ኣብ ኢዱ ዝሓዘ ኢየሱስ ይበሃል። ኢየሱስ ይበሃል። ሃሌሉያ። ኢየሱስ መርሖ ሞትን ሲኦልን ኣብ ኢዱ ዝሓዘ። ሃሌሉያ። መርሖ ሞትን ሲኦልን ኣብ ኢዱ ዝሓዘ ኢየሱስ ይበሃል። ንሞት ዝሰዓረ ወዲ ኣምላኽ። ሃሌሉያ። ሞት ዘይሓዞ። ሃሌሉያ። ሓጢኣት ዘየሸነፎ ወዲ ኣምላኽ። ሃሌሉያ። ብሰማያት ዝሓለፈ ዓቢ ሊቀ ካህን ኣሎኒ። ስሙ እግዚኣብሔር ይበሃል። ንገርዎ ነገራትኩም። ኣነ ዘምልኾ ስሙ እግዚኣብሔር ይበሃል። ስሙ እግዚኣብሔር ይበሃል። ሃሌሉያ። ሃሌሉያ። ኣሜን። ሰብ እኳ ዝእመን ብዘመድ ቤተሰብ፣ በቲ በዓል ግዜ፣ በዓል ስልጣን፣ በዓል ገንዘብ፣ ሰብ እኳ ዝምካሕ ብዘመድ ቤተሰብ፣ በቲ በዓል ግዜ፣ በዓል ስልጣን፣ በዓል ገንዘብ፣ ንዓይ ግን ዘሎኒ ሰማያት ዝገበረ፣ ንኹሉ እናሕለፈ ዝነብር ዘለኣለም ስሙ እግዚኣብሔር። ኣሜን። ስሙ ስሙ እግዚኣብሔር፣ ስሙ እግዚኣብሔር፣ ስሙ እግዚኣብሔር፣ ስሙ እግዚኣብሔር። ሃሌሉያ። ሰብ እኳ ዝምካሕ ብዘመድ ቤተሰብ፣ በቲ በዓል ግዜ፣ በዓል ስልጣን፣ በዓል ገንዘብ፣ ሰብ እኳ ዝእመን ብዘመድ ቤተሰብ፣ በቲ በዓል ግዜ፣ በዓል ስልጣን፣ በዓል ገንዘብ። ንዓይ ግን ዘሎኒ ሰማይ። ኣሜን። ሰይ። ኣሜን። ንኹሉ እናሕለፈ ዝነብር ዘለዓለም ስሙ እግዚኣብሔር፣ ስሙ እግዚኣብሔር፣ ስሙ እግዚኣብሔር፣ ስሙ እግዚኣብሔር፣ ስሙ እግዚኣብሔር፣ ስሙ። ኣብዚ ስም እዚ ትብዓት ኣሎና። ሃሌሉያ። ኣብዚ ስም እዚ ምድሓን ኣሎ። ኣብዚ ስም እዚ ሓይሊ ኣሎ። ሃሌሉያ። ኣብዚ ስም እዚ፣ ሃሌሉያ፣ ምውፃእ ሓራ ኣሎ። ስም እግዚኣብሔር ዝጽውዕ ዘበለ ክድሕን እዩ ዝብል። ሃሌሉያ። ምድሓን ኣሎ ኣብዚ ስም እዚ። ሃሌሉያ። ስለዚ እየ ስሙ እግዚኣብሔር ድብሎ። ንገርዎ ንከረንኩም። ሃሌሉያ። ንገርዎ፣ ንገርዎ። ኣነ ዘምልኾ ኣምላኽ ሰማያት ዝገበረ፣ ሃሌሉያ፣ ሰማያት ዝገበረ፣ ብኹሉ ሓሊፉ፣ ብሓንቲ ብሓጢኣት ጥራይ፣ ሃሌሉያ፣ ዘይተሰዓረ፣ ብኹሉ ግን ሓሊፉ፣ ሃሌሉያ፣ ንኹሉ ድኻመይ ዝርዳእ፣ ሃሌሉያ። ብድኻምካ ድዩ ሎሚ ዝኸሰኪ፣ ዝኸሰካ? ሎሚ በቲ እትሓልፎ ድዩ ሎሚ ኣበሎ መልሲ ጸሎትካ ዝብለካ? ኖ፣ ኖ፣ ኖ። ስሙ እግዚኣብሔር፣ ዋላ ይመለስ ጸሎተይ። ስሙ እግዚኣብሔር፣ ስሙ እግዚኣብሔር። ኣይጥርጥሮን እየ። ሃሌሉያ። ኣይመለስ ጸሎተይ፣ ምስ ቃሉ ግን መውት። ሃሌሉያ። ስሙ እግዚኣብሔር። ኣሜን። ስሙ እግዚኣብሔር፣ ስሙ እግዚኣብሔር። ስሙ እግዚኣብሔር፣ ስሙ እግዚኣብሔር፣ ስሙ እዩ እግዚኣብሔር። ኣብ ስሙ ምውፃእ ሓራ ኣሎ ኣሕዋተይ። ነዚ ስም እዚ ዝጽውዕ ዘበለ ክድሕን እዩ ዝብል። ሃሌሉያ፣ ሃሌሉያ፣ ኢየሱስ። ሃሌሉያ። ህይወተይ ኣብ ኢድ ሰራሒኣ እያ፣ ኣይኮነትን ኣብ ኢድ እዚ ወይስ እቲ ዝብላ። ማህፀን ኣደይ ገና ከይተኣለምኩ፣ ሓንቲ መዓልቲ ኢለ ኣብዛ ምድሪ ምንባር ከይጀመርኩ፣ መወዳእታይን ቁጽሪ ዓመታተይን ዝፈልጦ፣ ህይወተይን እስትንፋሰይን ኣብ ኢዱ እዩ ዘሎ። መወዳእታይን ቁጽሪ ዓመታተይን ዝፈልጦ፣ ህይወተይን እስትንፋሰይን ኣብ ኢዱ እዩ ዘሎ። ኣሜን። እዚ እዩ ኣምላኸይ ዝሓዘ ዕድለይ፣ እዚ እዩ ኣምላኸይ ዝውንኖ መጻእየይ። እዚ እዩ ኣምላኸይ ዝሓዘ ዕድለይ፣ እዚ እዩ ኣምላኸይ ዝውንኖ መጻእየይ። ስሙ እግዚኣብሔር፣ ስሙ እግዚኣብሔር፣ ስሙ እግዚኣብሔር። ይፈለጠኩም ስም ክትጽውዑ ከለኹም። ሓይሊ ዝሕድስ ስም፣ ሃሌሉያ። ተስፋ ዝህብ ስም የሱስ፣ ሃሌሉያ። ኢየሱስ፣ ኣሜን። ሃሌሉያ። ኣብ ስሙ ሓይሊ ኣሎ። ሃሌሉያ። ኣብ ስምካ ሓይሊ ኣሎ። ስሙ እግዚኣብሔር፣ ስሙ እግዚኣብሔር፣ ስሙ እግዚኣብሔር፣ ስሙ እግዚኣብሔር፣ ስሙ እግዚኣብሔር። ንገርዎ፣ ንገርዎ፣ ንገርዎ ነቲ ከረን። ሃሌሉያ። ኣነ ዘምልኾ ሰማያት ዝገበረ እዩ። ስሙ እግዚኣብሔር ይበሃል። ሃሌሉያ። ይበሃል እግዚኣብሔር። ሃሌሉያ። እሱ እግዚኣብሔር እዩ። ንሰማይ ብዘይ ዓንዲ ዘቖመ፣ ሃሌሉያ። ንዕጽምቲ ዝደረቐ፣ ፋሕ ፋሕ ንዝበለ ዕጽምቲ ኣኪቡ ህያው ዝገበረ፣ ሃሌሉያ። ዝወደቐ ዘተንስእ ስሙ እግዚኣብሔር ይበሃል። ሃሌሉያ። ዝሞተ ዘተንስእ ስሙ እግዚኣብሔር ይበሃል። ሃሌሉያ። ስሙ እግዚኣብሔር። ሃሌሉያ። መን ኢኻ ነገረይ እናምጻኻ ተፈራርሕ? ሃሌሉያ። ኣነ ዘምልኾ ኣምላኽ ግን ኢሉ ቃል ኣምላኽ እንታይ ኢሉ? ሃሌሉያ። እግዚኣብሔር ንሱ ኢልዎ። ሃሌሉያ። ኣብ ኤርምያስ ስጋ ናይ ዝለበሰ ኣምላኽ ኩሉ እዩ ኢሉ። ሃሌሉያ። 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 ኣሜን። ኢየሱስ። ሃሌሉያ። ስምካ ኣዝዩ ንትንሓግና ካብ መዓር ወለላ ይጥዕም። ሃሌሉያ። ስምካ ክንጽውዖ ከለና ሓይልና ይሕደስ። እግዚኣብሔር ተስፋና ይሕደስ። ሃሌሉያ። ንብርትዕ ስምካ ክንጽውዖ ከለና። ተዋጋኢ እግዚኣብሔር ስምካ ንጽውዖ። ሃሌሉያ። ዋላ ጸሎተይ ኣይመለስ በልዎ። ሃሌሉያ። እዚ ርጉም ብኣይ ድኸሰካ። ጸሊኻ ብዙሕ ዓመት ስለ ሃገርካ፣ ጸሊኻ ስለ ዓሌትካ፣ ጸሊኻ ስለ ዘደቅኻ፣ ደቅኻ ከምዚ ኮይኖም፣ I don't care። ሃሌሉያ። ኣነ ግን ስሙ ክጽውዔ። ሃሌሉያ። ምስ ቃሉ ከኣመውት እምበር ንሓይሉ ኣይጥርጥሮን እየ። ስሙ እግዚኣብሔር ይበሃል። ሃሌሉያ። ኣነስ ናይ ርሑቕ ካንደኾን ናይ ቀረባ ኣምላኸ ይብል። ሃሌሉያ። እሱ ናይ ርሑቕን ኣምላኽ እዩ። ደንጉዩ ይምልስ፣ ቀልጢፉ ይምልስ፣ ከይመለሰ እውን ስቕ ይብል። ስቕታ ናቱ መልሲ እዩ። ሃሌሉያ። ስቕ ክብል ከሎ እኳ መልሲ እዩ። ሃሌሉያ። ሃሌሉያ። ስሙ እግዚኣብሔር ይበሃል። ኢየሱስ ሰብ ብዘለዎ ክምካሕ፣ ኣነ ግን ብኣኻ ይምካሕ፣ ኣነ ግን ብስምካ ይምካሕ። ኢየሱስ ንቐጽሪ ብኣምላኸ እዩ ዘሎ። ሃሌሉያ። ብኣኻ እዩ ዘሎ ስለ ዝኾንኩ ስምካ ይባረኽ። ተዝልለኒ ኣለኻ፣ ስምካ ይባረኽ። ኣይሓዘንን ትዘፍርሓኒ ኢየሱስ፣ ኣይሓዘንን ትዝፈራሕክዎ፣ ኣይሓዘንን፣ ኣይሓዘንን ጎይታ፣ ስምካ ይባረኽ። ስምካ ሃሌሉያ ብሩኽ ይኹን። ኣሜን፣ ኣሜን። ኢየሱስ እግዚኣብሔር። ሰብ እኳ ዝምካሕ ብዘመድ ቤተሰብ፣ በቲ በዓል ግዜ፣ በዓል ስልጣን፣ በዓል ገንዘብ፣ ሰብ እኳ ዝእመን። ኣሜን። ኢየሱስ። ኣነ ግን፣ ኣይ ግን ዘሎኒ ሰማያት ዝገበረ፣ ንኹሉ እንዳሕለፈ ዝነብር ዘለዓለም፣ ስሙ እግዚኣብሔር፣ ስሙ እግዚኣብሔር፣ ስሙ እግዚኣብሔር፣ ስሙ እግዚኣብሔር፣ ስሙ እግዚኣብሔር፣ ስሙ እግዚኣብሔር። ዝምክሓሉ ስም፣ ሃሌሉያ። ተመኪሐ ዓወት ዝሃበኒ ስም፣ ሃሌሉያ። ስም እግዚኣብሔር ጽውዕ ዘበለ ክድሕን ኢሉ ዘድሓነኒ ስም፣ ሃሌሉያ። ዘድሓነኒ ስም፣ ዘጽደቐኒ ስም፣ ሃሌሉያ። ኣብ ኣቦ ሞጎስ ዝሃበኒ ስም የሱስ፣ ሃሌሉያ። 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 ህይወተይ ኣብ ኢድ ሰራሒ ኣያ ኣይኮነትን ኣብ ኢድ እዚ ወይስ እቲ ዝብላ። ማህፀን ኣደይ ገና ከይተኣለምኩ ሓንቲ መዓልቲ ኢለ ኣብዛ ምድሪ ምንባር ከይጀመርኩ መወዳእታይን ቁፅሪ ዓመታተይን ዝፈልጦ ህይወተይን እስትንፋሰይ ኣብ ኢዱ እዩ ዘሎ። መወዳእታይን ቁፅሪ ዓመታተይን ዝፈልጦ ህይወተይን እስትንፋሰይን ኣብ ኢዱ እዩ ዘሎ። እዚ እዩ ኣምላኸይ ዝሓዘ ዕድለይ፣ እዚ እዩ ኣምላኸይ ዝውንኖ መጻእየይ፣ እዚ እዩ ኣምላኸይ ዝሓዘ ዕድለይ፣ እዚ እዩ ኣምላኸይ ዝውንኖ መጻእየይ። ሃሌሉያ። ይትረፍ ዝሞት ሞት ብዓቢኡ፣ ካብ ጸጉረይ እኳ ሓንቲ ትወድቕን ብዘይ ፍቓዱ። ኣሜን። መርሖ ሞትን ሲኦልን ኣብ ኢዱ ዘለዎ የሱስ ክርስቶስ እዩ ሓለዋኡ ልዑል ዝብሎ። ኣሜን። ሃሌሉያ፣ ሃሌሉያ፣ ሃሌሉያ። ፈዊስካዮ ምንጪ ዓይኒ ማያተይ፣ ምምካን ኣብቂዑ ካዕበት ኮይኑ ፍረይ። ፈዊስካዮ ምንጪ ዓይኒ ማያተይ፣ ምምካን ኣብቂዑ ካዕበት ኮይኑ ፍረይ። ኣሜን። ምምጻእ ናትካ እንድዩ መርበበይ ዝመልኦ፣ ትለይቲ ዘድከመኒ ኣበሎ ስኢነዮ። ምምጻእ ናትካ እዩ መርበበይ ዝመልኦ፣ ትለይቲ ዘድከመኒ ኣበሎ ስኢነዮ። ስሙ እግዚኣብሔር ስለ ዘሎ፣ ሃሌሉያ። ለይቲ ሙሉእ ዘድከመካ እግዚኣብሔር ስለ ዘሎ ኣይትረኽቦን ኢኻ። ኣይደሊኻ ኣይትረኽቦን። ሃሌሉያ። ኣሜን። ስሙ እግዚኣብሔር። ኣሜን። ስሙ እግዚኣብሔር። ስሙ እግዚኣብሔር። ሃሌሉያ ኢየሱስ። ሃሌሉያ፣ ሃሌሉያ። ክብሪ ንኣምላኽ ይኹን። እቶም ንኽእል ኩላትና ተሲእና ከምኡ ኢልና ክንዝምር ኢና። ህይወተይ ኣብ ኢድ ሰራሒኣ እያ። ህይወተይ ኣብቲ ሰናይ ጽቡቕ ደሓን ዝሓስበላ ኣብኡ እያ ዘላ ክንብል ኢና። ሃሌሉያ። ስሙ እግዚኣብሔር፣ ስሙ እግዚኣብሔር፣ ስሙ እግዚኣብሔር፣ ስሙ። እሰይ! ኢየሱስ! ስሙ እግዚኣብሔር ይባላል። ሃሌሉያ! ስሙ እግዚኣብሔር ይበሃል። ሃሌሉያ! ሃሌሉያ! ኣነ ዘምልኾ፣ ንሕና ነምልኾ ግን ስሙ እግዚኣብሔር ይበሃል። ሰማያት ዝገበረ፣ ሃሌሉያ! ምድሪ ዝሰረተ፣ ሃሌሉያ! ስሙ እግዚኣብሔር ይበሃል። ሃሌሉያ! ኣሜን። ህይወተይ ኣብ ኢድ ሰራሒኣያ ኣይኮነትን ኣብ ኢድ እዚ ወይስ እቲ ዝብላ። ማህፀን ኣደይ ገና ከይተኣለምኩ ሓንቲ መዓልቲ ኢለ ኣብዛ ምድሪ ምንባር ከይጀመርኩ መወዳእታይ ቁጽሪ ዓመታተይ፣ ኣሜን። እስትንፋሰይ ናብ ኢዱ እዩ ዘሎ። መወዳእታይ ቁጽሪ ዓመታተይ ዝፈልጦ ህይወተይ እስትንፋሰይ ናብ ኢዱ እዩ ዘሎ። እዚ እዩ ኣምላኸይ ዝሓዘ ዕድለይ፣ እዚ እዩ ኣምላኸይ፣ እዚ እዩ ኣምላኸይ ዝሓዘ ዕድለይ፣ እዚ እዩ ኣምላኸይ ዝፍኖ መጻኢ። ስሙ እግዚኣብሔር፣ ስሙ እግዚኣብሔር፣ ስሙ እግዚኣብሔር፣ ስሙ፣ ኣሜን። ስሙ እግዚኣብሔር፣ ስሙ እግዚኣብሔር፣ ስሙ እግዚኣብሔር፣ ስሙ። ህይወተይ ኣብ ኢድ ሰራሒኣያ ኣይኮነትን ኣብ ኢድ እዚ ወይስ እቲ ዝብላ። ማህፀን ኣደይ ገና ከይተኣለምኩ ሓንቲ መዓልቲ ኢለ ኣብዛ ምድሪ ምንባር ከይጀመርኩ መወዳእታይ ቁጽሪ ዓመታተይ ዝፈልጦ ህይወተይ እስትንፋሰይ ናብ ኢዱ፣ ኣሜን። መወዳእታይ ቁጽሪ ዓመታተይ ዝፈልጦ ህይወተይ እስትንፋሰይ ናብ ኢዱ እዩ። እዚ እዩ ኣምላኸይ ዝሓዘ ዕድለይ፣ እዚ እዩ ኣምላኸይ ዝፍኖ መጻኢየይ፣ እዚ እዩ ኣምላኸይ ዝሓዘ ዕድለይ፣ እዚ እዩ ኣምላኸይ። ስሙ እግዚኣብሔር፣ ስሙ እግዚኣብሔር፣ ስሙ እግዚኣብሔር፣ ስሙ፣ ስሙ እግዚኣብሔር፣ ስሙ። ጸውዕዎ እዚ ስም እዚ፣ ሃሌሉያ። ይጸዋዕ እዚ ስም እዚ። ኣብ ካልእ እኮ ካልእ ስም እዩ ዝጽዋዕ፣ ሃሌሉያ። ይጸዋዕ፣ ሃሌሉያ፣ እዚ ስም እዚ፣ ሃሌሉያ። ዝፈርስ ተሎ በዚ ስም እዚ እዩ ዝፈርስ፣ ሃሌሉያ። ጸውዕዎ እዚ ስም እዚ፣ ሃሌሉያ። ኣነ ዘምልኾ ግን ስሙ እግዚኣብሔር ይበሃል በልዎ፣ ሃሌሉያ። ኣብ ልዕሊ ደቀይ ስምካ ይጽውዖ በልዎ። ኣብ ልዕሊ ኩነታተይ ስምካ ይጽውዖ በልዎ። ስም እግዚኣብሔር ዝጽውዕ ዘበለ ክድሕን እዩ ዝብል፣ ሃሌሉያ። ኣብ ስሙ ምድሓን ኣሎ፣ ሃሌሉያ። ስሙ እግዚኣብሔር፣ ስሙ እግዚኣብሔር፣ ስሙ እግዚኣብሔር። ሃሌሉያ። ስሙ እግዚኣብሔር ይበሃል። ሃሌሉያ። ኢየሱስ። ሃሌሉያ ኢየሱስ። ሃሌሉያ። ስሙ እግዚኣብሔር ይበሃል። ሃሌሉያ። ንሕና ነምልኾ ኣምላኽ ስሙ እግዚኣብሔር ይበሃል። ሰማያት ዝገበረ፣ ሃሌሉያ። ዘለኣለም ፈጢሩ ኣብ ዘለኣለም ዝነብር፣ ሃሌሉያ። ንኹሉ እናሕለፈ ንሱ ግን ንዘለኣለም ዝነብር፣ ሃሌሉያ። ሃሌሉያ። ኢየሱስ። ህይወተይ ኣብ ኢድ ሰራሒኣ እያ፣ ኣይኮነትን ኣብ ኢድ እዚ ወይስ እቲ ዝብላ። ማህፀን ኣደይ ገና ከይተኣለምኩ፣ ሓንቲ መዓልቲ ኢለ ኣብዛ ምድሪ ምንባር ከይጀመርኩ፣ መወዳእታ ምድሪ ዓመታተይ ዝፈልጦ፣ ኣሜን፣ ህይወተይን እስትንፋሰይን ኣብ፣ ኣሜን። መወዳእታይን ቁጽሪ ዓመታተይን ዝፈልጦ፣ ህይወተይን እስትንፋሰይን ኣብ ኢዱ እዩ ዘሎ። ሃሌሉያ። ሃሌሉያ፣ ኢየሱስ። ስሙ እግዚኣብሔር ይበሃል። ሃሌሉያ። ሃሌሉያ። ኣምልኾ፣ ሃሌሉያ። በቃ እሱ ይመለኽ፣ እሱ ይመለኽ ኣብ ማእከልና። ሃሌሉያ። ስሙ እግዚኣብሔር ይበሃል። ስሙ እግዚኣብሔር ይበሃል። ሃሌሉያ። ከምቲ ሰይጣን፣ ከምቲ ዓለም እትብሎ፣ ከምቲ ኣብ ዙርያይ ዘሎ ዘፈራርሕ ዘሎ ዘይኮነ፣ ኣነ ዘምልኾ ብሰማያት ዝሓለፈ፣ ሰማያት ዝገበረ፣ ዘለኣለም ፈጢሩ ብዘለኣለም ዝነብር፣ ንፋስን ማዕበላትን ዝእዘዝሉ፣ ሃሌሉያ። መርሖ ሞትን ሲኦልን ኣብ ኢዱ ዝሓዘ፣ ሃሌሉያ። ስሙ እግዚኣብሔር ይበሃል። ሃሌሉያ። ስሙ እግዚኣብሔር ይበሃል። ሃሌሉያ። ስሙ እግዚኣብሔር፣ ስሙ እግዚኣብሔር። ንገዛእ ርእስና እውን ንንገራ። ኣቲ ነፍሰይ ኣይትሃውኽኒ፣ ኣነ ዘምልኾ ስሙ እግዚኣብሔር ይበሃል። ሃሌሉያ በልዋ። ነፍሰይ ድሒና ተረፈት እዩ ዝብል ቃል ኣምላኽ። ስሙ ምስ ንጽውዕ፣ ሃሌሉያ፣ ዝሞተ ነገር ዘተስእ ስም፣ ሃሌሉያ፣ ዘየለ ህልው ዝገብር ስም፣ ሃሌሉያ፣ ፋሕ ንዝበለ ዝደረቐ ዓጻጽምቲ፣ ጅማት ስጋ ቆርበት ኣልቢሱ ህያው ዝገብር፣ ፋሕ ዝበለ ነገርና ምእካብ ዝኣበየና ኩሉ፣ ሃሌሉያ። ስሙ እግዚኣብሔር፣ ሃሌሉያ። ስሙ እግዚኣብሔር፣ ስሙ እግዚኣብሔር። ኣሜን። ስሙ እግዚኣብሔር ይበሃል። ሃሌሉያ። ኣሜን። ጸጋኻ ከም ወሓዚ ማዩ ኣይነጽፍን እዩ፣ ምሕረትካ ዘላለማዊ እዩ። ኣሜን። ዘላለማዊ እዩ። ኣነ እውን ነዚ ተረዲኤ ልዕል ኣብለካ ካብ ልበይ ድማ ማለተይ ኮይነ የምልኸካ፣ ማለተይ ኮይነ የምልኸካ፣ ማለተይ ኮይነ ግዝኣካ፣ ማለተይ ኮይነ የዕብየካ። ሃሌሉያ። ጸጋኻ ከም ወሓዚ ማዩ ኣይነጽፍን እዩ፣ ምሕረትካ ዘላለማዊ እዩ፣ ዘላለማዊ እዩ። ኣነ እውን ነዚ ተረዲኤ ልዕል ኣብለካ ካብ ልበይ ድማ ይሰግደልካ። ንጉስ ኢኻ ማለተይ ኮይነ የምልኸካ፣ ማለተይ ኮይነ የምልኸካ፣ ማለተይ ኮይነ ገዝኣካ፣ ማለተይ። ሃሌሉያ። ኣቦ ስለ ዝኾንካ እስኻ ግርማዊ ብዕቤት ብስልጣን፣ ሃሌሉያ፣ ብዕቤት ግርማኻ ዝመስለካ የለን። ማለትና ኮይኑ ነምልኸካ። ሃሌሉያ። የእዳወይ ምስናይ ልበይ ምስ ኣልዓልክወን ናባኻ፣ ገጽካ ክርኢ ኣኺሉኒ ምሕረትካ፣ ኣሜን ምሕረትካ። የእዳወይ ምስናይ ልበይ ምስ ኣልዓልክወን ናባኻ፣ ገጽካ ክርኢ ኣኺሉኒ ጸጋኻ፣ ኣሜን ጸጋኻ። ኣሜን። ሃሌሉያ። ሃሌሉያ። ኢየሱስ፣ እስኻ ስለ ዘሎኻ፣ ነምልኾ ኣምላኽ እግዚኣብሔር ስለ ዝኾነ ኣየንደልሃጽናን እሞ ሽምካ ይባረኽ። ኣሎና ብህይወት ስለ ዘለኻ፣ ነምልኸካ ኣምላኽና እግዚኣብሔር ህያው ስለ ዝኾንካ ኣሎና እሞ ስምካ ብሩኽ ይኹን። ሃሌሉያ። ምስጢሩ ካልእ መዓስ ኮይኑ ኣብዚ ደው ምባለይ፣ ጸጋኻ እዩ በዚሑለይ፣ ጸጋ በዚሑለይ። ሃሌሉያ። ካብ ኩሉ ክፉእ ሓሊኻኒ፣ ተኸናኺንካኒ፣ ምሕረትካ ንዓይ ይገርመኒ። ኣሜን። ተመስገን። ሃሌሉያ። ተመስገን ስለ ጸጋ። ተመስገን እግዚኣብሔር ሆይ፣ ክብሪ ንህበካ ኣለና። ኣቦ ዘለኣለም ክብሪ ንህበካ ኣለና እግዚኣብሔር። ዓብዪ ኢኻ እግዚኣብሔር፣ ተመስገን። ፍቕርኻ ይገርመና ኣሎ እግዚኣብሔር። ምሕረትካ፣ ዕቤትካ እግዚኣብሔር፣ ኩሉ ከኣልነትካ እናሓሰብና እግዚኣብሔር ሆይ ተመስገን። ክብሪ ንሽምካ ይኹን። ሃሌሉያ። ስለ ዘፍቀርካና ክብሪ ንሽምካ ይኹን። ስለ ዘቕረብካና እግዚኣብሔር ክብሪ ንሽምካ ይኹን። ኣብቲ እስኻ ዘለኻዮ ክንህሉ ስለ ዝፈተኻ ክብሪ ንሽምካ ይኹን። ስለ ኩሉ ነገር ተመስገን። ኣሜን። ስሙ እግዚኣብሔር፣ ስሙ እግዚኣብሔር፣ ስሙ እግዚኣብሔር፣ ስሙ እግዚኣብሔር። ጸውዕዎ። ስሙ እግዚኣብሔር፣ ስሙ እግዚኣብሔር። እቲ ብህይወት ዘንብረና እሱ እዩ። ስሙ እግዚኣብሔር፣ ስሙ እግዚኣብሔር። ነዛ መዓልቲ ክንርኢ ዝገበረና እውን እሱ እዩ። ስሙ እግዚኣብሔር፣ ስሙ እግዚኣብሔር፣ ስሙ እግዚኣብሔር፣ ስሙ እግዚኣብሔር። ሃሌሉያ። ስሙ እግዚኣብሔር፣ ስሙ እግዚኣብሔር፣ ስሙ እግዚኣብሔር፣ ስሙ እግዚኣብሔር። ህይወት ተንብረና ዘለኻ እግዚኣብሔር እስኻ ኢኻ። ነዛ መዓልቲ እዚኣ ክንርኢ ዳግም ዕድል ዝሃብካና እስኻ ኢኻ። እግዚኣብሔር ሓይሊ ሂብካ ድማ ደው ዘበልካና እስኻ ኢኻ። ብሓይልና ብትብዓትና ዝገበርናዮ ዋላ ሓደ ነገር የለን። እግዚኣብሔር ኣንተ ሓያል እስኻ ኢኻ። ዘመንና ህይወትና ኩሉ ብኢድካ እያ ዘላ። እግዚኣብሔር ኣምላኽ ንእመነካ ኣለና። እግዚኣብሔር ኣምላኽና ምዃንካ ሕጂ እውን ንእመነካ ኣለና። ሓይሊ ዝኾንካና፣ ብርታዐ ዝሃብካና፣ ደው ክንብል ዝገበርካና እግዚኣብሔር፣ ኣብ ቅድሜኻ ሞገስ ረኺብና ስምካ ክንጽውዕ ትብዓት ዝሃብካና ስምካ እግዚኣብሔር እዩ። ስሙ እግዚኣብሔር እዩ። ስሙ እግዚኣብሔር እዩ። ስሙ እግዚኣብሔር እዩ። እቲ ዘንብር እግዚኣብሔር እዩ። እቲ ደው ዘብል እግዚኣብሔር እዩ። እቲ ብህይወት ክንነብር ዝገበረና እግዚኣብሔር እዩ። እቲ ዘድሓነና እግዚኣብሔር እዩ። ስሙ ብሩኽ ይኹን። ስሙ ብሩኽ ይኹን። እግዚኣብሔር ኣምላኽ ነመስግነካ ኣለና። ንባርኸካ ኣለና። ኣመስጊና፣ ኣመስጊና፣ ዋላ ሓንቲ ቃላት የብልና ንዓኻ ዘጽግብ ዝኽእል እግዚኣብሔር ኣባ። ማለትና ኮይኑ ግን ፍግም ኢልና ንሰግደልካ፣ ንስምካ ንእመን ኣለና። ስምካ እግዚኣብሔር እዩ። ብሓይልና ዝገበርናዮ ነገር የለን፣ ብኽእለትና ዝገበርናዮ ነገር የለን። ደው ምባልና፣ ብህይወት ምንባርና ዝፈጠርካና እስኻ ኢኻ። ኣብቲ ህላውነትካ ክንኣቱ ዝገብረና እስኻ ኢኻ። ስሙ እግዚኣብሔር። ጸላኢ ይስማዕ፣ ጸላኢ ይስማዕ፣ ሰይጣን ይስማዕ፣ ኣውጅዎ። ስሙ እግዚኣብሔር እዩ። ስሙ እግዚኣብሔር እዩ። እቲ ዘንብር እግዚኣብሔር እዩ። እቲ ደው ዘብል እግዚኣብሔር እዩ። ብህይወት ዘንብር እግዚኣብሔር እዩ። ጸላኢ ይሕፈር፣ ጸላኢ ይሕፈር። ስሙ እግዚኣብሔር እዩ። ክብሪ ንዓኻ ይኹን እግዚኣብሔር ኣምላኽ። ባህ ኢለና ኣብ ቤትካ ደው ምባልና ካባኻ እዩ። እግዚኣብሔር ኣምላኽ ነመስግነካ ኣለና፣ ንባርኸካ ኣለና። በታ ድሃብካና ግዜ ስምካ ደጊምና ነኽብሮ ኣለና፣ ነዕብዮ ኣለና። ስሙ እግዚኣብሔር እዩ። ዝደኮነና እሱ እዩ እንዳበልና ስምካ እግዚኣብሔር ምዃኑ ንእመን ኣለና። ንጸላኢ ነስምዖ ኣለና። ሰይጣን ሓፊሩ የሕዋተይ፣ ጎይታ ግን ከቢሩ፣ ኢየሱስ ግን ከቢሩ። ክብሪ ንኣምላኽ ይኹን። ኣብ መጽሓፍ ቅዱስ ከምዚ ዝብል ቃል ኣሎ ኣሕዋተይ፣ ነዚ ቃል እንደገና ክንብብ እሞ ክንእመኖ ኢና። ክብሪ ንኣምላኽ ይኹን። እንሆ ባርያኻ ኣብ ቅድሜኻ ሞገስ ረኺቡ ኣሎ። እታ ሞገስ ትብል ቃል ካብ ትማሊ ጀሚራ ኣብ ልበይ ትመላለስ ስለ ዝነበረት፣ ምስዚ ቅንያትና፣ በዚ ሰሙን እዚ ገጽ ኣምላኽ ምድላይና፣ የሕዋተይ፣ ንሃገርናን ንህዝብናን ክንጽሊ ኢልና ዋላ መደብ እኳ ተሰራዕና፣ ንሕና ግን ሓይልና ኣብ ቤት ኣምላኽ ደው ምባልና፣ ንኣምላኽ ምርካብና፣ ገጽ ኣምላኽ ክንደሊ ምግባርና፣ ኣብቲ ድኻምና ዘበርትዓና እግዚኣብሔር ምዃኑ፣ ደው ዘበለና እግዚኣብሔር ምዃኑ ክንእመን ዝገበረና ብሓይልና ኣይኮንናን፣ ስለ ዝደለናዮ እውን ኣይኮነን። እሱ ግን ኣቐዲሙ ስለ ዝደለየና፣ ሞገስ ስለ ዝሃበና፣ እግዚኣብሔር ኣምላኽ ስሙ ይባረኽ። እሱ ተደይሂብና ሞገስ እኮ ገጹን ክንደሊ ኣብቲ ድልየት ኣብ ልብና እውን ኣይምሃለወን። ኣሕዋተይ፣ እንታይ ይብል? ንባርያኻ ሞገስ ረኺቡ ይብል ኣሎ። ንነፍሰይ ብምድሓንካ ዝገበርካለይ ምሕረትካ ድማ ኣዕብኻዮ። ክብሪ ንኣምላኽ ይኹን። ከምቲ ድመሓረና ክንእመን፣ እግዚኣብሔር ብህይወት ክንነብር ከም ዝገበረና፣ ካብ ሞት፣ ካብቲ ድቕድቕ ጸልማት ኣውፂኡ ናብ ዘገርም ብርሃን ዘእተወና እግዚኣብሔር ባዕሉ ከም ዝኾነ፣ ንዑ ክንደሊ ሞገስ ዝሃበና እሱ ከም ዝኾነ ክንእመን ስለ ዝገበረና፣ ንኻልኦት ክንምህለል ኢልና መጺናስ ንርእስና በርቲዕና ዝወፃናሉ ቅንያት ስለ ዝኾነ፣ እግዚኣብሔር ሞገስካ ስለ ዝሃብ። የሕዋተይ፣ ሰብ ከኽብረካ ጽቡቕ እዩ፣ ግን ሰብ ሎሚ ኣኽቢርካ ጽባሕ ከዋርደካ እዩ። ኣይትረስዕዎ። እቲ እግዚኣብሔር ዝጸውዓካ ዘኽበረካ ግን ክሳብ ዘለኣለም እዩ። ክሳብ ዘለኣለም። የሕዋተይ፣ ትፈልጥዎ ዲኹም? ክሳብ ዘለኣለም። ህይወትና እኮ ኣዳም ክስሕት ከሎ፣ ሓጢኣት ክገብር ከሎ ኣብኣ ምተወደአት ነራ። ግን እግዚኣብሔር ዘይጠዓስ ኣምላኽ ንዘለኣለም ንኣዳም ስለ ዝፈጠሮ፣ ንዘለኣለም እንዳበደልናዮ ግን ምሕረቱ ዘለኣለማዊ ዘይውዳእ ምሕረት ስለ ዝበዝሓና እዩ። ሞገስ ረኺብና ድማ ገጹ ክንደሊ። ኣስቴር ኣብ ቅድሚ እቲ ንጉስ ክትቀርብ፣ ሽሕ እኳ ሰይቲ ንጉስ እንተኾነት፣ ናታ ፍቓድ ግን ዝተኸለለ እዩ። ኣብቲ ናታ ሕልፍኝ ጥራሕ እዩ ስልጣን ዘለዋ። ኣብ ሕልፍኝ እቲ ንጉስ ሞገስ ተደይ ረኺባ፣ እሱ ተደይ ጸዊዕዋ፣ ሞገስ ዘንጊ ኣብ ቅድሚያ ተደይ ኣውዲቕላስ ክትቀርብ ኣይትኽእልን እያ። ኣሕዋተይ፣ እዚ ዶ ትፈልጡ? ጾር እስራኤላውያን ኣብ ርእሳ ተሰኪማ ግን ህይወታ ቀሚጻ። ንሰለስተ መዓልቲ ጾም ኣብ ርእሳ ክትእውጅ ከላ ንእግዚኣብሔር እያ ደልያቶ። ንእግዚኣብሔር እያ ደልያቶ። ቅድም ንእግዚኣብሔር ደልያቶ። ኣነን እስኻትኩምን ኣሕዋተይ ንእግዚኣብሔር ንድለይ። ንእግዚኣብሔር ኣብቲ ህላውነቱ ክንኣቱ ንሕና ክንጸምኦ ከለና እሱ ብሓይሊ የዕጥቐና፣ ደው የብለና፣ የበርትዓና። ክብሪ ንኣምላኽ ይኹን። ነዚኡ ባርያኻ ኣብ ቅድሜኻ ሞገስ ረኺቡ ኣሎ። ንነፍሰይ ምድሓንካ ገበርካላ፣ ምሕረት ድማ ኣብዚ ኣዕብኻዮ። ኣነ ግና እቲ ክፉእ ከየርክበንን ከይመውትን ናብ ከረን በጺሐ ክድሕን ኣይከኣልኩን እብል። ብሓይልና ናብቲ ከረን ዝደየብና ከይመስለና ኣሕዋተይ። እቲ ሓይሊ ዝህብ መን እዩ? እግዚኣብሔር ኣምላኽ እዩ። ደጊምና ንነብስና ክንነግራ። ብሓይልና ኣይኮናን ተሲእና ነጆ መጺና ዘለና። ብሓይልና ኣይኮናን ኣብዚ ቤተ ክርስቲያን ሎሚ ክኸይድ ኣለኒ፣ ሰንበት እዩ፣ መደብ ኣለኒ ኢልና ድመጻና ከይመስለና። ሓይሊ ሂቡ ካብ ድቃስና ዝተንስኣና፣ ብህይወት ክንነብር ፍቓድ ዝኾነ ናይ እግዚኣብሔር ኣምላኽ ምስ ክንሰማማዕ ልብና ስለ ዝደለዮ ጥራሕ። ክብሪ ንኣምላኽ ይኹን። እንኳዕ ደሓን መጻእኩም። ኮፍ ክንብል ኢና ኩላህና። ጎይታ ኣብዚሑ ብርክ የብልኩም መዘምራን። ብጸሎት ዝመራሕካና ሓውና እግዚኣብሔር ኣምላኽ ብርክ የብልካ። ብመዝሙር ዘገልገልኩምና ክብሪ ንኣምላኽ ይኹን። ኣብ ቤቱ ደው ክንብል ጥራሕ ከይኮነስ ኣብቲ ህላውነቱ ክንኣቱ ሞገስ ኮንኩምና ኢኹም። እግዚኣብሔር ኣምላኽ ዝተመስገነ ይኹን። ኣባኻትኩም ደሎ ጸጋ ይወስኽ። ኣብ መዓልቲ መዓልቲ ጸጋ የብዝሓልኩም። እንኳዕ ደሓን መጻእኩም ኩልኹም ቅዱሳን ብሩኻት ኢኹም። ብሩኻት ኢኹም። ኣነ ስለ ድበልኩ ኣይኮነን፣ እግዚኣብሔር ኣምላኽ ባዕሉ ያኽቢረኩም። እወ ዶ? ብሩኻት ኢኹም። ንገርዋ ንነብስኹም፣ ኣነ ብሩኽ እየ በሉ። እግዚኣብሔር ዝባረኸኒ ኣነ ብሩኽ እየ። ሰብ ዝላ ይበለኒ፣ ግን ኣነ ብሩኽ እየ። ምክንያቱም መን ኢሉ? እግዚኣብሔር ባዕሉ። ስሙ እግዚኣብሔር እዩ። ንስሙ ዘይጠዓሰሉ፣ ነቲ ዝሃቦ በረኸት ዘይጠዓሰሉ፣ ብምሕረት ሃብታም ዝኾነ። እንኳዕ ደሓን መጻእኩም። ሓደስቲ ሰባት ኣለኹም፣ እንኳዕ ደሓን መጻእኩም ክንብለኩም። እንድሕር ሃሊኹም የእዳኩም ኣርእዩኒ። ሓዲስ ሰብ፣ ሓዲስ ሰብ። ሓወይ ሓዲሽ ዲኻ? መን ሽምካ? ደረጀ። ካበይ? ካብ ኢትዮጵያ። ኦ፣ ክብሪ ንኣምላኽ ይኹን። እንኳዕ ደሓን መጻእካ። እንኳዕ ደሓን መጻእካ። እዚ ቤትካ እዩ፣ ቤት ኣምላኽ እዩ። ንእግዚኣብሔር ብሓባር ኮይና ነኽብረሉ፣ ነመስግነሉ፣ ንሰግደሉ ቤት እዩ እሞኒ እንኳዕ ደሓን መጻእካ። ልብናን ኣፍ ደገናን ከፊትና ንቕበለካ፣ ምሳና ኾንካ ድማ ከተገልግሎ። ክብሪ ንኣምላኽ ይኹን። እንኳዕ ደሓን መጻእካ ክንብለካ ፈቱ። እግዚኣብሔር ዝተመስገነ ይኹን። ካልእ ሓዲስ ሰብ ኣይርእን እየ። ኩልኹም እንኳዕ ደሓን መጻእኩም። እዚ ቤት ኣምላኽ እዩ። ቤት ኣምላኽ እዩ። ኣምላኽ ክኸብር ኣለዎ። ካልእ ሰብ ኣሎ? ኖ፣ ዝነበረት እያ። ነርኪ ቅድሚ ሕጂ ምሽ? ሓዳስ ዲኺ? ያ፣ ነይራ እያ። ቅድሚ ሕጂ መጺኣ ኣላ። ሶሪ፣ ብነው ኢድ ነጆ ስለ ደርኣየትኒ ኢለ። እግዚኣብሔር ዝተመስገነ ይኹን። መደባትና ይቐጽል ኣሎ። ጀሚርና እምበር ኣይወዳእናን። ክብሪ ንኣምላኽ ይኹን። ካብ ሶኒ ጀሚርና ገጽ ኣምላኽ ዝደለናሉ። ብብርታዐና ብሓይልና ደይኮነስ እግዚኣብሔር ኣበርቲዕና፣ እግዚኣብሔር ደጊፍና፣ ሓይሉ ኣብ ልዕሊና ክበዝሕ ስለ ዝደለየ፣ ንኻልኦት ጾር ተሰኪምና ኣብ ቅድሚ ኣምላኽ ከነራግፍ መጺና፣ ሓይሊ ተቐቢልና በርቲዕና ዝኸድናሉ ቅንያት እዩ ነይሩ እሞ ክብሪ ንኣምላኽ ይኹን። ኣብ ቤትኩም፣ ኣብ ስራሕኩም፣ ኣብ ዝተፈላለየ ኩነታት ኮንኩም ንሃገርናን ንህዝብናን ብጾምን ብጸሎትን ኣብ ቅድሚ ኣምላኽ ዝቐረብኩም እግዚኣብሔር ኣምላኽ ጸግኡ የብዝሓልኩም። እዚ እየ ክብለኩም ዝደሊ፣ ሓይሊ ተዓጢቕና። ክብሪ ንኣምላኽ ይኹን። ደሐጉስ ግዜ ነይርና። ምሕረቱ ኣይተወድአን። ምሕረቱ ኣይተወድአን። ምክንያቱም ብምሕረት ሃብታም ዝኾነ ኣምላኽ ኢና ንስዕብ ዘለና። ብምሕረት ሃብታም። ምሕረት ኣምላኽ ንዘለኣለም ኢሉ። እሱ ድማ ጻዲቑ፣ እቲ ምሕረቱ፣ እቲ ቸርነቱ፣ እቲ ንዓና ዘለዎ በረኸት ዘይውዳእ እዩ። ግን ዘይውዳእ በረኸት ስለ ዘለና፣ ከምቲ ንሕና የእዳውና ዘርጊሕና ዝተቐበልናዮ፣ ልብና ከፊትና ንኣምላኽ ዝተቐበልናዮ እዩ ክበዝሓልና። እወ ዶ? ነዚ ንኣምን ኢና። እግዚኣብሔር ኣምላኽ ምሕረቱ ናይ ዘለኣለም እዩ እንድሕር ንብል ኮይና ግን፣ ደጊምና ንድሕሪት ክንምለስ ኣይኮነን ጎይታ ዝሕጎስ። ኣብቲ እሱ ዘለዎ ቦታ፣ ኣብቲ ናቱ ህላውነት ንኽንኣቱ ኩሉ ግዜ ነብስና ከነበርትዓ፣ ኣጆኸ ክንብላ። ብሓይልና ኣይኮናን፣ ስጋ ኩሉ ሳዕ ድኹም እዩ፣ ግን ነቲ ስጋ እንዳገናሕና ብመንፈስ ክንብርትዕ፣ ኣብ ገጽ ኣምላኽ ክንደሊ፣ ንገጽ ኣምላኽ ክንደሊ። ንኣምላኽ ክንደሊ ከለና ሓይሊ ኢና ንዕጠቕ እሞኒ፣ በዘን ቅንያት እዚኣ እግዚኣብሔር ኣምላኽ ዝባረኸና፣ ዝረድኣና እሱ ስለ ዝኾነ፣ ብምስጋና ድማ ሎሚ ክንዛዘማ ኢና። ክብሪ ንኣምላኽ ይኹን። ምክንያቱም ምሕረቱ ኣይተወድአን። ብምሕረት ሃብታም ስለ ዝኾነ ኣምላኽና ሞገስ ይብና። ኣብ ቅድሚ ኣምላኽ ስለ ዝወደቕና እግዚኣብሔር ድማ ጸጋ ኣብዚሕልና ገጹ ክንደሊ ገይረና እሞኒ ነመስግኖ። ኣብ ፊልጲ ከምዚ ድብል ቃል ኣሎ፣ ድሌትኩም ዘበለስ ብጸሎትን ልማኑን ምስጋናን፣ ብምንታይ? ብጸሎትን ልማኑን ምስ ናይ ምስጋናን። እዘን ሰለስተ ነገር ኣብ ቅድሚኡ ዝሓለፈ ሽዱሽተ መዓልቲ ኣየቋረጽናን። ብሓንቲ ኣርእስቲ ስለ ድመጻና ብኻልእ ንራኸቦ ናይ እግዚኣብሔር ኣይኮንኩን ዝብል ዘለኹ። እቲ ጸሎትና ኣብዚ ክንራኸብ ከለና እታ ሓንቲ ሰዓት፣ ሓንቲ ሰዓትን ፈረቓን ዝወሰድናላ ሓደ ዕላማ እዩ ነርና። ንህዝብና ኣብ ሃገሩ ይኹን ኣብ ደገ ፋሕ ኢልና እንተ ዘለና ንዓይ ወስኽ እዩ ማለት እዩ፣ ንኩላህና ማለት እዩ። ኣብ ጸገም ንደለዉ ይኮነን፣ ግን ህዝቢ ኣምላኽ ክኾኑ ምእንታን ኣብ ኢድ ኣምላኽ ኢና ከነውድቕ ተማህሊልና። ናይ እግዚኣብሔር ሓለዋ ክበዝሕ፣ ምሕረቱ ክበዝሕ፣ ካብ ኩሉ ንላዕሊ ንእግዚኣብሔር ምፍላጥ ክኸውን፣ እቲ ምድሓን ካብ እግዚኣብሔር ጥራሕ ከም ድኾነ፣ እግዚኣብሔር ድማ ካብ ጸላኢ ከናግፎም፣ ካብ ትኸፍኡ ከናግፎም፣ ኢዱ ከንብረሎም፣ ንዓይ ንዓም ንኩሉ ማለት እዩ። ኤርትራዊ ክንብል ከለና ንኩላህና ማለት እዩ። ክብሪ ንኣምላኽ ይኹን። እዚ ጸሎት እዚ ክንጽልይ ከለና ኣብ ኤርትራ ጥራሕ ከይኮነስ ኣብቲ ከባቢ እንከላይ ጸላኢ ሓይሊ ከይህልዎ፣ ሓይሊ ከይህልዎ ንጸላኢ ተቃዊምና፣ ንእግዚኣብሔር ግን ኢድካ ኣንብር ኣብቲ ከባቢና ኢልና ጸሊና ኢና። ንእግዚኣብሔር በዛ ሳብዓይቲ መዓልቲ ድማ ከነመስግን። ከምቲ ቃል ኣምላኽ ትብለና፣ እታ ሸውዓይቲ መዓልቲ ናይ ምንታይ መዓልቲ እያ? ናይ ዕረፍቲ መዓልቲ። ኩሉ ጾርና ኣብ ቅድሚ ኣምላኽ እንድሕር ኣፍሲስና፣ ዘጨንቐና ነገር የሎን ማለት እዩ። ኩሉ ነገርና ኣብ ቅድሚ ኣምላኽ ኣውዲቕና፣ ብጸሎትን ብልማኖን ምስ ናይ ምስጋና ገጽ ኣምላኽ ደሊና። ድሌትኩም ዘበለ ኣብ ቅድሚ ኣምላኽ ይፈለጥ እምበር ብገለ ነገር ኣይትጨነቁ። ኣይጭነቕን እዩ። ንምንታይ? ኣብ ኢድ ኣምላኽ እዩ። እቲ ልዑል መን እዩ? እግዚኣብሔር እዩ። ክንዝምሮ ከም ዝጸናሕና ስሙ እግዚኣብሔር እዩ ኢልና ኢና። ሎሚ ሓዳስ መዓልቲ እያ ወዶ፣ ናይ ምስጋና መዓልቲ፣ ሓዳስ መዓልቲ። ኣብ መዓልቲ መዓልቲ እግዚኣብሔር ዘይውዳእ ነገር ስለ ዘለዎ፣ ሓድሽ ነገር ድማ ንዓይ ኣለዎ። ሓድሽ ነገር ንኤርትራ ኣለዎ። ሓድሽ ነገር ንህዝብና ኣለዎ። ሓድሽ ነገር፣ ብሓድሽ ነገር ክራኸቦ ጸሊና ኢና። ንእግዚኣብሔር ክብርን ምስጋናን ይኹኖ። ኩላህና የዒንትና ዓሚትና ሓደ ደቂቕ ክንጽሊ ኢና ወይ ክልተ ደቂቕ። ክብሪ ንዓኻ ይኹን እግዚኣብሔር ኣምላኽ። ማለትና ኮይኑ ነመስግነካ። ማለትና ኮይኑ እግዚኣብሔር ኣምላኽ። ብሓይልና ኣይሃደምናን፣ ብሓይልና ኣብቲ ንሕና ዝሰራዕናዮ በረኽቲ ደው ኣይበልናን። እስኻ ግን ሓይሊ ኮንካና፣ ትብዓት ኮንካና፣ ሞገስ ሂብካና እግዚኣብሔር ኣምላኽ፣ ኣኽቢርካና፣ መሊስና ከነኽብረካ። ክብሪ ሂብካና እግዚኣብሔር ኣምላኽ፣ የዕሽሽ ኣይንብሎን ኢና ነዚ ክብርኻ። ገጸይ ድለዩ ዝበልካና እግዚኣብሔር ኣምላኽ፣ ምምላስ ክኾነልና፣ ናባኻ ምምላስ ክኾነልና እግዚኣብሔር ኣምላኸ፣ ብጸሎት፣ ብልማኖ፣ ብምህለላ፣ ብንስሓ ንዓኻ ገጽካ ክንደሊ እግዚኣብሔር ኣምላኽ ጸዊዕካና እግዚኣብሔር ኣምላኽ። ጾርና ኣብ ቅድሜኻ ኣራጊፍና፣ ባህ ኢልና ብሓጎስ ድማ እግዚኣብሔር ኣምላኸ ከነመስግነካ እዛ መዓልቲ እዚኣ ናይ ዕረፍቲ መዓልቲ ኢልካ ዝጸዋዕካያ። ከምቲ እስኻ ኣብታ ሸውዓይቲ መዓልቲ ዓሪፉ ዝበለ እግዚኣብሔር ኣምላኽ ቃልካ፣ ንሕና ድማ ኣብቲ ዕረፍትኻ ክንኣቱ እግዚኣብሔር ኣባ፣ እዚ መገዲ እዚ ስለ ደርኣኻና የመስግነካ ኣለኹ። ስለይን ስለ ህዝበይን የመስግነካ ኣለኹ። እግዚኣብሔር ኣምላኸ፣ ሓለዋኻ ኣብ ህዝብና ስለ ድበዝሐ፣ ኣብ ሃገርና ስለ ድበዝሐ እግዚኣብሔር ኣምላኸ፣ ካብ ጸላኢ ዝውንጨፍ ዘበለ እግዚኣብሔር ኣቦይ ሓሳባት ኩሉ ስለ ዝበተንካዮ ብጌታ ብኢየሱስ ክርስቶስ ስም ነመስግነካ ኣለና። ብሓባር ኣብዛ ሸውዓይቲ መዓልቲ እግዚኣብሔር ኣቦይ ብምስጋና ናባኻ ንቐርብ ኣለና። ክብሪ ንህበካ ኣለና እግዚኣብሔር ኣምላኸ። ካብቲ ካብ ኣእምሮና ንላዕሊ ዝዓዘዘ ሰላም እግዚኣብሔር ኣቦይ ኣብ ውሽጥና ተፍለጠና ዘለኻ ስለ ዘለኻ እግዚኣብሔር ኣባ፣ ሰላምካ ስለ ዝበዝሓና ነመስግነካ ኣለና። ክብሪ ንህበካ ኣለና እግዚኣብሔር ኣምላኸ። ንልብና ዘሐጉስ ናህካ ምህላው እዩ። ንልብና ዘሰራስር ናህካ ምህላው እዩ። ንልብና እግዚኣብሔር ኣምላኸ ዕረፍቲ ድህብ እግዚኣብሔር ኣባ እስኻ ምሳና ምህላውካ እዩ። ብጌታ ብኢየሱስ ክርስቶስ ስም እቲ ንሕና ደጣዕምናዮ ምድሓን እግዚኣብሔር ኣባየ ንህዝብና እውን ከም ዝኸውን ኣሚንና እግዚኣብሔር ኣባ። በዛ ሻውዓይቲ ናይ ጾምን ናይ ጸሎትን መዓልቲ እግዚኣብሔር ኣባየ ክብርን ምስጋናን ንህበካ ኣለና። ክንዛዝም ከለና ሎሚ ወዲእና ማለት ኣይኮነን፣ ግን ትብዓት ረኺብና ሕጂ እውን ደጊም ገጽካ ክንደሊ፣ ደጊም ሓይሊ ክንቅበል እግዚኣብሔር ኣቦይ መንፈስና ከተበርትዕ ብጌታ ብኢየሱስ ክርስቶስ ስም ጸጋ ከተብዝሓልና እጽሊ ኣለኹ። ክብሪ ንዓኻ ይኹን። ክብሪ ንዓኻ ይኹን። ክብሪ ንዓኻ ይኹን እግዚኣብሔር ኣምላኸይ። ኩሉ ካባኻ እዩ እግዚኣብሔር ኣቦይ፣ ኩሉ ድማ ንዓኻ ክንውፍዮ። ኩሉ ንዓኻ ክንገብሮ እግዚኣብሔር ኣቦይ ብፍታው ልብና ኣብ ቤትካ ደው ክንብል፣ ኣብ ቤትካ ደው ክንብል ትብዓት ክትበና ብኢየሱስ ክርስቶስ ስም ንጽሊ ኣለና። ሓደ እኳ ከየገልግለካ፣ ሓደ እኳ ከየመስገነካ እግዚኣብሔር ኣባ፣ ሓደ እኳ እግዚኣብሔር እዚ ገይርለ ኢሉ ከይተዛረበ እግዚኣብሔር ኣምላኸይ ህይወቱ ከይትውስዳ ብጌታ ብኢየሱስ ክርስቶስ ስም እግዚኣብሔር ኣምላኸይ ናይ ምድሓኑ ምላሽ ዝህብ፣ ፍቕሩ ምላሽ ዝህብ እግዚኣብሔር ኣቦይ ወለዶ ክትገብረና ንጽሊ ኣለና። እግዚኣብሔር ኣባ ብደይ መተካእታ ደው ኣበልካናን እግዚኣብሔር ኣቦይ። ስለ መናእሰይ ድማ ጸሊና ኢና እግዚኣብሔር ኣምላኸይ። ዝትክእ ወለዶ ስለ ዝሃብካና ነመስግነካ ኣለና። ካብዚ ንላዕሊ ድማ እግዚኣብሔር ኣባ ክትባርኸና ንጽሊ ኣለና። ብቁጽሪ ክንበዝሕ ኣይኮነን እግዚኣብሔር ኣቦይ፣ ብጸጋ ግን እግዚኣብሔር ኣባ ክትወረና፣ እስኻ ክትከበና እግዚኣብሔር ኣባ። ሓለዋኻ ዝጠዓመ ህዝቢ ክበዝሕ እግዚኣብሔር ኣምላኸይ፣ ምምላስ ናብ ቤትካ ክኸውን፣ ምምላስ ናብቲ ዕረፍቲ ክኸውን እግዚኣብሔር ኣምላኸይ እንዳጸለና፣ ዝተረፈ ግዜና፣ ዝተረፈ ህይወትና ኩሉ እስኻ ክትሓልፎ፣ እስኻ ክትወርሶ እግዚኣብሔር ኣምላኸይ፣ መሊስና ንዓኻ ንመንፈስካ ንህብ ኣለና። ክብሪ ንዓኻ ይኹን። ነመስግነካ ኣለና። ሕጂ እውን ክንጽሊ ኢና እግዚኣብሔር ኣባ፣ ዝተረፈ ዘመንና፣ ዝተረፈ ግዜና፣ ዝተረፈ ፕሮግራምና እስኻ ክትሓልፎ ብጌታ ብኢየሱስ ክርስቶስ ስም ክብርን ምስጋናን ንዓኻ ይኹን። ኣሜን። ነመስግነካ ኣለና እግዚኣብሔር ኣምላኽ። ኣይወዳእናን መደብና፣ ናይ ሰንበት መደብና ማለት እዩ። ንቀጽል ኢና። ሕጂ ድማ እግዚኣብሔር ብሩኽ እዩ። ካብቲ እሱ ዝባረኸና ድማ እግዚኣብሔር ኣምላኽ ክባርኸና ዝፈትወ እሱ ስለ ዝኾነ፣ ካብቲ ዝባረኸና ድማ ንቤቱ ዝኸውን መሊስና ንሕና እቲ ዝባረኸና ናብ ቤት ኣምላኽ ሒዝና ክንቀርብ ኢና። ዲያቆናት ክመጽኦም፣ ብቕድሚኡ ግን ረቡዕ ኣየቋረጽናን። እታ ናይ ጸሎት መደብና ሰዓት ክንደይ እያ ትጅምር? 6:30። ከምቲ እግዚኣብሔር ዘተሓሳሰበኩም ንስጋን ንደምን ኣበርቲዕኩም በዲህኩም ንኽትመጹ ሕድሪ ክብለኩም እደሊ። ኣብዚ መጺእና እቲ ድኻምና ክንራገፍ፣ ብርቱዓት ኢልና ንሓስብ እንድሕር ኮይና፣ ብርታዕና ምስ ኣሕዋትና ክንማቐል፣ ንኻልኦት ግን ክንጽሊ ስለ ዝኾነ እግዚኣብሔር ነዛ መዓልቲ ሰሪዕልና ዘሎ። ረቡዕ ሰዓት 6 መደባትና ይቕጽል ኣሎ። ሰንበት ድማ ሰዓት 10 ክንጅምር ኢና። ገጽ ኣምላኽ እግዚኣብሔር ኣቐዲሙ ኣብቲ ስፍራ ኣሎ፣ ኣብቲ ቦትኡ ኣሎ። ንእግዚኣብሔር ብጸሎት ንጅምረሉ ሰዓት ክንደይ? ሰዓት 10። ንነብስና ንንገራ፣ ንነብስና ንንገራ። ሰዓት 10 ንጅምር ኣምልኾን፣ ብድሕሪኡ ስርዓትና ክንቅጽል ኢና። ክብሪ ንኣምላኽ ይኹን። ትምህርቲ ምድሓን ኣይተቋረጸን። ሓውና ፍትዊ ይምህር ኣሎ። እቶም ትምሃሩ ዘለኹም ጎይታ ኣዝዩ የበርትዓኩም። ኣጆኹም ክብለኩም እየ ዝደሊ። ካልኦትም ክትምሃሩ ትደልዩ፣ ደጊምኩም ክትወስድዎም ትደልዩ፣ ክትሓብርዎም ትኽእሉ ኢኹም። ሰዓት 9:30 እዩ ዝጅምር ክሳብ ሰዓት 10። ጸጋ ከም ዝበዝሓሎም ሰዓት 10 ድጅምር፣ ሶሪ፣ ሰዓት 10 ጀሚሩ ክሳብ 10:30። ኣብ ጸሎት ንሕና ኣብዚ ክንተግህ ከለና እሳቶም ትምህርቲ ምድሓን ክወስዱ እዮም። ክብሪ ንኣምላኽ ይኹን። ዲያቆናት መጺኦም ክጽልዩልና እዮም። ሓደ ናይ መወዳእታ ድረሳዕኮ፣ ረሲዐ ኣይኮንኩን፣ ግን ከዘክረኩም ስለ ዘለኹ። መዓስ እዩ ኮንፈረንስ ዘለና? ክንደይ? 26፣ 27፣ 28፣ ዓርቢ፣ ቀዳም፣ ሰንበት ናይ እግዚኣብሔር ሰብ መጺኡ ከገልግለና ሓውና ፓስተር ይስሐቅ። ቢዚ እዩ። ዳርጋ 2 ዓመት ወሲድና ንዑ ክንረክብ። እዛ መዓልቲ እዚኣ ግን እግዚኣብሔር ኣምላኽ ባዕሉ ስለ ዝሰርዓልና፣ እግዚኣብሔር ንክብሩ ክጥቀመሉ፣ ንሕና ኢና ንጥቀም። ካባና ንላዕሊ ግን ህዝቢ ዝድሕነሉ ግዜ ክኸውን ምእንታን ንሰባት ክንዕድም ሓደራ ክብለኩም እፈቱ። 26፣ 27፣ 28 ዓቢ ኮንፈረንስ ክህልወና እዩ። ናይ ቁጽሪ ምብዛሕ ኣይኮንኩን ዓቢ ዝብል፣ ግን እግዚኣብሔር ኣብዚ ቦታ ከም ዘሎ፣ ከም ዝሰርሕ፣ እግዚኣብሔር ተኣምራቱ ክገልጽ ምእንታን ኩላህና ክንጽሊ፣ ንሰባት ክንዕድም፣ ኣጆኹም ክንብሎም እሞኒ፣ ሰባት ድማ ድሒኖም ክንርኢ። ሓደ ሰብ ተረኸብና፣ ሓደ ሰብ ተረኸብና ክንሕጎስ ኣለና ወዶ። ንሕና ኣይኮንናን ኣጸቢቕና ክንሕጎስ፣ ኣብ ላዕሊ ኣብ ሰማይ ግን እግዚኣብሔር ይሕጎስ፣ እሱ ድማ ይኸብር። ክብሪ ንኣምላኽ ይኹን። ናጹ ክትመጽያ ክትጽልየልና። ክብሪ ንኣምላኽ ይኹን። ጸሊ። ጎይታ ነመስግነካ ኣለና። ደጊምና ነመስግነካ ኣለና። ናይዛ መዓልቲ ሰባት ስለ ዝገበርካና፣ ምሕረትካ ስለ ዝበዝሓልና፣ ተባረኽ ተመስገን። ጎይታ፣ ሕጂ ድማ ካብቲ ዝሃብካና ናይ ፍታው ህያብና ሒዝና መጺና ኣለና እሞ፣ ንስኻ ክትባርኾ። ብሽም የሱስ ክርስቶስ ስም ሓደ ኣምላኽ፣ ኣሜን። ሃሌሉያ፣ ክብሪ ንኣምላኽ ይኹን። ሕጂ ድማ እግዚኣብሔር ሓድሽ ነገር ኣለዎ። ኩላህና ልብና ካብ ቃል ኣምላኽ ሓደ ነገር ክንቅበል ድልዋት ክንከውን። እግዚኣብሔር ንዓይ ሎሚ ሓድሽ ነገር ኣለዎ፣ ሓደ ነገር ክዛረበኒ፣ ልበይ ከፊተ ክሰምዕ፣ እግዚኣብሔር ተዛረበኒ ክንብል፣ ብቃሉ ክራኸበና። ዝተረፈ ሓደ ሰዓት ዝኸውን ግዜ ድማ ምስ ኣምላኽ ከነሕልፍ ኢና። ቃል ኣምላኽ ክንሰምዕ ኢና። ሎሚ ቃል ኣምላኽ ሒዝልና ዝመጽእ ሓውና ጆሲ እዩ። ንጆሲ ንመንፈስ ቅዱስን ነዚ ግዜ ኣሕሊፍና ክንህቦ፣ ልብና ድማ እግዚኣብሔር ከዳልዎ፣ ካባና ከይኮነስ እግዚኣብሔር ልብና ከዳልዎ፣ ንርእስና ተጠቂምና፣ ንርእስና ተባሪኽና፣ ንኻልኦትን በረኸት ክገብረና እዚ ግዜ እዚ ኣሕሊፈ ክህብ ኣለኹ። ክብሪ ንኣምላኽ ይኹን። ስም እግዚኣብሔር ይባረኽ። ስም እግዚኣብሔር ይባረኽ። እስኪ እልልታ ደለዎ። እልልልልልልልል። ኣታ እዚ እግዚኣብሔር ዓብዪ። እስከ ናይ እስራኤል ገብረል፣ ናይ እስራኤል ስልጡን፣ ናይ እስራኤል ቅዱስ፣ we love you። እስኻ ዓቢ ኣምላኽ ኢኻ። ነዞም ንኣሽቱ ካብ እንፋሎት ንንእሽ ከምዚ ጌርካ ኣኽቢርካ ኣኾሊዕካ ኣብዚ ኮፍ ኣቢልናልካ ኣለና። ሶ እሱ እዩ ከምኡ ድገብር እግዚኣብሔር። ናይ ብሓቂ ኣነ ብጣዕሚ ተባሪኸ። ሰላም ሓፍተይ ተባረኺ ሎሚ። ደሱን ተባረኽ ስለ ዝጸለኻ። ናይ ብሓቂ ህላዊ ኣምላኽ ነይሩ ምሽ? ኣብዚኣ ጎይታ እንታይ ይብለኒ ነይሩ? ነገር ይቕየር ኣሎ ምሽ? ሶ ከም ሰላም ሓፍተይ ዝገበረቶ ኣምላኽ ይባርኪ። ዋላ ኣነ ይኹን ድዝምር፣ ድሰብኽ፣ ድጽሊ መንፈስ ኣምላኽ ንስዓብ። ኣይኮነን፣ ከምኡ እዩ ሓሳብ ይኮን ኣይነበረን ምሽ? ኣንብሕክዮ፣ እቲ መጀመርያ በት ሒዙና ከይዱ። ሶ ንሕና እንታይ ኢና? ኣቕሓ ኢና፣ ኣይኮነን? ኣቕሓ ምድሪ ኢና፣ ጀስት ምስዓብ ጥራይ እዩ። ብሓንቲ መዝሙር ድያ፣ ብሓንቲ ደቂቕ ብድበለና ነገር ክንከይድ። ተራዳዲና ዶ? እቶም ነገልግል ብፍላይ። እግዚኣብሔር ድበለና፣ ከምዚኣ ግበር ተይልካ፣ ብኣ ተኸይድካ፣ እቲ መንፈስ ክቕጽል እዩ። ብናትካ በዚ ተኸይድካ ኸዓ፣ ተራዳዲና ኣሎ? ፕሊዝ፣ መንፈስ ቅዱስ ኣብዚ ቦታ ኣሎ፣ ነኽብሮ፣ መንፈስ ቅዱስ ድበለና ንግበር። ኣነ እንዳሰበኩ ኣነ ሕጂ ተቐራሪበ ኣለኹ፣ ወረቓቕቲ ተሸኪመ ርኢኹም ኣሎ። ኣነ ግን እዚ ፍሬም እየ ሒዘ እየ ዘለኹ። በቃ፣ እዚኣ ተቐሪበ ኣለኹ፣ ኣፈ እየ ድኸፍት፣ እሱ ብል ማለት እዩ። ሶ፣ ኣነ ዋላ ሓንቲ ይኮንኩን ማለት እዩ። ኣንደርስታንድ ሚ ኣሕዋተይ? ጥንቕ ድበለ ኣነ ተቐረብኩሉ ኣብዚ መፅየ ኤክሳይት ተገበርኩልኩም፣ it's not good። እሱ ክዛረብ ከሎ ግን ፈውሲ ኣሎ። ኣሜን ዶ ኣሕዋተይ? ሶ፣ ብኣምልኾ ብጣዕሚ እየ ተባሪኸ። ዛትስ ዋይ እዚ ንዳሕራይም ኣምለኽቲ ኣብዚኣ ተመጺኹም ክትወስዱና ድበለኩም ግበሩ። ብፍርቂ መዝሙር ክንውዕል ንኽእልና፣ ብሓንቲ መዝሙር ክንውዕል ንኽእልና፣ 20 መዝሙር ክንውዕል ንኽእልና። ድበለና ግን ንግበር። ኣሜን ዶ ኣሕዋተይ? ሶ መንፈስ ቅዱስ ክንእዘዞ ደልዩ ኣሎ። እግዚኣብሔር ይባረኽ። ሎሚ ኸዓ ቅድሚ ቃል ኣምላኽ ፍሉይ መደብ ኣለና። ጎይታ ግበርዎ ድበለና ናይ ወርሒ መጀመርያ እዩ። ሆሊ ኮሚኒየን ኣለና። እስኪ ተንሲእና እግዚኣብሔር ሃሌሉያ ክነኽብሮ ኢና። ኣይኮነን ዲ ኣሕዋተይ? እንዳሓሰብኩም እስኪ ጎይታ የሱስ ከምኡ ተደይሞተልና እኮ ኣብዚ ምኾንና ኣሕዋተይ። ናይ ሰይጣን መጻወቲ፣ ናይ ጸልማት መጻወቲ ምኾንና ነርና። ግን ጎይታ የሱስ እንታይ ገይሩ? ንኣና ክብል፣ ማይ ጋድ። እስኪ እንዳሓሰብኩም ኣሕዋተይ፣ 33 ዓመት ሓንቲ ከይገበረ፣ ከይተጋገየ፣ ብጽድቂ እስከ ከምዚ ኸማና እስከ ረእይዎ ኣሕዋተይ። 33 ዓመት። ድሕሪኡ ኸ ተቐጥቂጡ ብመን? በቶም ዝፈጠሩ። ሶ እግዚኣብሔር እስኪ ኣሕዋተይ፣ መቸም ኣብ ናብራና ምስ ኣተና ንርስዖ ኢና። እስከ ንእግዚኣብሔር ሎሚ እንዳኽበርና፣ ንየሱስ እንዳኽበርና ነዚ መደብ እዚ ክንገብሮ ኢና ን5 10 ደቂቕ። እሱ እዩ ኣብዚ ደብጽሐና ኣሕዋተይ። ከምዚ ወቂቡ ደብጽሐና እሱ እዩ ኣሕዋተይ። ጸልማት፣ ካብ ድቕድቕ ጸልማት ናብ ደገርም ብርሃን ደምጽኣና ነፍሲ ወከፍ መዓልቲ ክንዝክሮ ደለና ኣሕዋተይ። ካብ ሓንጀ መንጅና፣ ካብቲ ካልእ ታኒካ ማኒካ ወጺና፣ እዚ ክርስቶስ ወዲ ኣምላኽ ድገበረልና ተሓሲብና ኣሕዋተይ ንስዕር ኢና። እስከ ሕትትዎ፣ ቴንክ ዩ በልዎ እስኪ። ቴንክ ዩ ጎይታ የሱስ። ኣነ ደይጠቅም፣ ካብ ሳንቲም ድንእሽ፣ ካብ እንፋሎት ድንእሽ ድነበርኩ ሰብ ጌርካ፣ ወዲ ኣምላኽ ጌርካ፣ ናይ ዘለዓለም ህይወት ሂብካ ኮፍ ደበልካ ንስኻ በልዎ እስኪ ኣሕዋተይ። እዚ ነገር እዚ ኩሉ ግዜ ክንሓስቦ ደለና ኣሕዋተይ። ኣነ እሱ ጥራይ ደንቀሳቕሰኒ ኣይሓብኣልኩም ነይ። እምበር ክንደይ ግዜ ነገራት መጸካ እዩ፣ ገዛኻም ኮፍ በል መጸካ እዩ። ግን ጎይታ የሱስ ን33 ዓመትን ፈረቓን ተጠሚሙ፣ ኢማጅን፣ ከይሓጠ ንዓይ ኣብ ክንዳኹም፣ ኣብ ክንዳና ኮይኑ ከይሓጠ ጻድቕ ኮይኑ መወዳእታ በቶም ድፈጠሮም ተቐጥቂጡ። ኣሕዋተይ እስከ ነዚ ኣመስግኑ ኣሕዋተይ። እዚ እግዚኣብሔር ኣሕዋተይ፣ እዚ ጎይታ የሱስ፣ እቲ ኣምላኽ ሰማይ ምድሪ ዝፈጠረ ፍጡር ኮይኑ መጺኡ ኣብዚ እንታይ ገይሩና? ስጋ ለቢሱ ንኣና መይቱ። እስከዚ ኣመስግንዎ። I love you, Lord. I love you, Lord. I love you, Lord. I love you. ዝገበርካዮ ርስዖነ። ደይጠቅም ነበርኩ። ሃሌሉያ። ኣብ ደቕደቕ ጸልማት ነበርኩ። ሕማቕ ህይወት ንነበረኒ። ጎይታ ኢየሱስ፣ እስኻ ስለ ድመትካ ጥራይ ናትካ ሞት ናተይ ሞት ኮይኑ፣ ናትካ ጽድቂ ድማ ናተይ ጽድቂ ኮይኑ፣ እግዚኣብሔር ምሳኻ መይተ፣ ምሳኻ ተስኤ በልዎ እስከ። የእግዚአብሔር ደም፣ የኢየሱስ ደም ዛሬም፣ ዛሬም ትኩስ ነው፣ አላላጭ ነው። የኢየሱስ ደም ዛሬም ትኩስ ነው፣ ዛሬም ትኩስ ነው፣ አላረጀም። የኢየሱሴ ደም፣ የኢየሱሴ ደም ዛሬም ትኩስ ነው፣ ዛሬም ትኩስ ነው፣ አላረጀም። የጌታዬ ደም፣ የጌታዬ ደም ዛሬም ትኩስ ነው፣ ዛሬም ትኩስ ነው፣ አማላጅ ነው። የኢየሱሴ ደም፣ የኢየሱሴ ደም ዛሬም ትኩስ ነው፣ ዛሬም ትኩስ ነው፣ አማላጅ ነው። የጌታዬ ደም፣ የጌታዬ ደም ዛሬም ትኩስ ነው፣ ዛሬም ትኩስ ነው፣ አላረጀም። የአባቴ ደም፣ የአባቴ ደም ዛሬም ትኩስ ነው፣ ዛሬም ትኩስ ነው፣ አላረጀ ነው። ናይ መወዳእታ እስከ። የኢየሱሴ ደም ዛሬም ትኩስ ነው፣ ዛሬም ትኩስ ነው፣ አላረጀም። የጌታዬ ደም፣ የጌታዬ ደም ዛሬም ትኩስ ነው፣ ዛሬም ትኩስ ነው፣ አያረጅም። የጌታዬ ደም፣ የጌታዬ ደም ዛሬም ትኩስ ነው፣ ዛሬም ትኩስ ነው፣ አያላጀ ነው። የኢየሱሴ ደም፣ የኢየሱሴ ደም ዛሬም ትኩስ ነው፣ ዛሬም ትኩስ ነው፣ አያረጅም። የአባቴ ደም፣ የአባቴ ደም ዛሬም ትኩስ ነው፣ ዛሬም ትኩስ ነው፣ አያረጅም። የጌታዬ ደም፣ የጌታዬ ደም ዛሬም ትኩስ ነው፣ ዛሬም ትኩስ ነው፣ አማላጅ ኢየሱስ። ማታማና ማሻላላማስ ወረዴ ማላላባስ ያካዳባስ። እስከ ናብ ቀራንዮ፣ ሃሌሉያ፣ ናብ ንኺድ፣ እስከ ናብ ቀራንዮ ንኺድ ብመንፈስና። ካላማናማሼ አዲያማሴ ለለበለለበለለቦስ። አባቴ አመሰግንሃለሁ፣ አባቴ አመሰግንሃለሁ፣ አባቴ አመሰግንሃለሁ። ለእኔ የሞትክ፣ ለማልጠቅመው ለእኔ የሞትክ፣ ለትንሹ የሞትክ እግዚአብሔር፣ እግዚአብሔር ልጁን ልኮ ስላዳነ እናመሰግናለን። ኦ እግዚአብሔር፣ ከማኻ ዝበለ ኣምላኽ የለን። ሼለበለለበለለበለለበለቦቶ ማንታላላባሻራብ። ጎይታ ነመስግነካ ኣለና፣ ልዕል ነብለካ ኣለና። እስኻ ክቡር ኢኻ፣ ክቡር ኢኻ እግዚኣብሔር። ኣይንርስዖን ኢና ጎይታ የሱስ፣ ኣይንርስዖን ኢና፣ ኣይንርስዖን ኢና። ኩሉ ግዜ ኣይንርስዖን ኢና፣ መዓልታዊ ኣይንርስዖን ኢና እግዚኣብሔር። ሰብ ድገበርካና እስኻ ኢኻ። ካብ ደይ ሰብ ናብ ሰብ ድቐየርካና፣ ካብ ጸልማት ናብ፣ ሃሌሉያ፣ ካብ ደቕደቕ ጸልማት ናብ ደገርም ብርሃን ደምጻኻና እስኻ ኢኻ። ጎይታ ተባረኽ፣ ጎይታ ተባረኽ። ጎይታ ስምካ ንዘላለም ይባረኽ። ጎይታ ስምካ ንዘላለም ይባረኽ። እግዚኣብሔር ንዘላለም ኣምላኽ ንዘላለም ተባረኽ። ነዚኦም ደይጠቕሙ፣ ነዚኦም፣ ሃሌሉያ፣ ኣብ ቁጽሪ ደይኣትዉ ሰብ ድንዓኦም ጎይታ እግዚኣብሔር ስለ ደኽበርካና ተመስገን። ብሞትካ ስለ ደኽበርካና ተመስገን። We love you, Lord. እስኻ ብሩኽ ኣምላኽ ኢኻ። ሃሌሉያ። እስከ 1 ሚኒት ሕሰብዎ። ሄራማናማናማኖ። እግዚኣብሔር ነመስገን። ላባራዳባታ ካዳባታባታባታ። ኦሆሆ። የሱስ ደም ዛሬም ትኩስ ነው፣ ዛሬም ትኩስ ነው፣ አማላጅ ነው። የጌታዬ ደም፣ የጌታዬ ደም ዛሬም ትኩስ ነው፣ ዛሬም ትኩስ ነው፣ አማላጅ ነው። የጌታዬ ደም፣ የጌታዬ ደም ዛሬም ትኩስ ነው፣ ዛሬም ትኩስ ነው፣ አያረጅም። ደም የሱስ ክጽዋዕና ናብዚ ቦታ እዚ። ደም የሱስ ሕጂ እውን ፍሬሽ እዩ። ደም የሱስ ስቲል ትኩስ ነው። የላማናማ ሻላናሞ የማናናሞ። Prepare your heart, prepare your heart. ሃሌሉያ። ማላላባ ሻላላባ። ንምጽኣት ተቐረበ ልቢ ድኸውን ብደም የሱስ እዩ። ብደም የሱስ ተሓጽበ ልቢ ጥራይ እዩ። የራናማናማናሞ። ሃሌሉያ፣ ሃሌሉያ። ዲያቆናት ናብዚ ነሲ ድጋም ሰገም ከምጽዎ እዮም። እስከ እንዳጸለኹም ኣሕዋተይ እተው። ሜናማ ሻላላ ማራዳማስ። ሓይሊ መንፈስ ቅዱስ፣ ሓይሊ ደም የሱስ ጽዋዕ ኣለኹ። ሓይሊ ደም የሱስ፣ ሓይሊ ደም የሱስ። ሃሌሉያ። ስጋይ ዝበልዕ ደመውን ዝሰቲ ናይ ዘለኣለም ህይወት ኣላቶ። ኣነ እውን በታ ዳሕረይቲ መዓልቲ ከተንስኦ እየ። ስጋይ ብልዒ ሓቂ እዩ እሞ ደመይ ከኣ መስተ ሓቂ እዩ። እቲ ስጋይ ዝበልዕ ደመይ እውን ዝሰቲ ኣባይ ይነብር፣ ኣነ እውን ኣብኡ። ህያው ኣቦ ኸኣ ከም ዝለኣኸኒ እሞ ኣነ ስለ ኣቦይ ከም ዘለኹ፣ ከምኡ ኸኣ እቲ ዝበልዓኒ ስለይ ብህይወት ክነብር እዩ ይብል ኣሎ። እስከ እግዚኣብሔር፣ ሃሌሉያ፣ ኣብዚ ደም እዚ፣ ሃሌሉያ፣ ኣብዚ ስጋን ኣብዚ ደምን እዚ እግዚኣብሔር ክሰርሕ፣ ሃሌሉያ፣ ክንጽሊ ኢና። ጎይታ ኢየሱስ፣ ሕጂ እውን ከምቲ ውሰዶ ድበልካና ኣብ ቅድሜና ደሎ ስጋኻ እዩ፣ ኣብ ቅድሜኻ ደሎ ደምካ እዩ። ምስቲ ቅድሚ 2000 ዓመት ድገበርካዮ ምስኡ ክራኸብ ጸለና። ጎይታ፣ ሕጂ እውን ንባርኸካ ኣለና። እግዚኣብሔር፣ ሕጂ እውን ስጋኻ ምስ ድበላዕና፣ ደምካ ምስ ሰተና፣ እስኻ ኣባና፣ ንሕና ካባኻ ስለ ድኾን፣ ጎይታ፣ ስጋኻ ምስ በላዕና፣ ደምካ ምስ ሰተና፣ ምሳኻ ስለ ደለና፣ ብሓንሳብ ስለ ንውዕል ስለ ንሓድር፣ ብሓደ ስለ ንኸውን፣ እግዚኣብሔር፣ ኣብ ውሽጠይ ደሎ፣ ኣብ ኣሕዋተይ ደሎ፣ ኣብ ኣሓተይ ደሎ ሕማም ከኣ ተሞንቂሱ ስለ ድኸይድ ኣመስግነካ ኣለኹ። ብስምካ ባርኽ ኣለኹ። ጎይታ ይባረኽ። ሃሌሉያ። ናጽ ክተዙርያ። ሃሌሉያ። ብሓንሳብ ክንወስዶ ኢና። ሃሌሉያ። ኣጆኹም። ኣይንዕንቀፍ። ሃሌሉያ። ኣፍቅረካየ ካብ ልበይ ፈትወካየ ኣይደልን ካልእ እንታይ ክዓብሰለይ ንስኻ ግን የሱሰይ ኩሉ ተኾነለይ ኣይደልን ካልእ እንታይ ክዓብሰለይ ንስኻ ግን የሱሰይ ኩሉ ተኾነለይ ንስኻ ግን የሱሰይ ኩሉ ተኾነለይ። ፎከስ ኣጆኹም። ጎይታ የሱስ ተንብር እስኻ ኢኻ። ተንብር እስኻ ኢኻ። ህይወት ትህብ እስኻ ኢኻ። ደው ተብል እስኻ ኢኻ። እስከ ጸልዩሉ፣ ጸልዩ። እዚ ስጋ ክርስቶስ ወዲ ኣምላኽ እዩ። እመኑ፣ እዚ ደም የሱስ እዩ። ኣብ ውሽጥና ምስ ኣተወ፣ ንሱ ኣባና፣ ንሕና ኣብኡ። ሓደ ድገብረና ስግኡን ደሙን፣ ኣሕዋተይ። ሃሌሉያ። ስጋ እዚ ምስ በላዕና፣ ደሙ ምስ ሰተና፣ ፈውሲ ከም ንፍወስ፣ ናይ ሰይጣን ቁራጭ፣ ናይ ጸልማት ቁራጭ ኣብ ውሽጥና ናቱ ናይ ኣምላኽ ደየበለ ነገር ከም ንቁረጽ ክሰትዩ ኢና። ሃሌሉያ። ክበልዑ ከለዉ የሱስ እንጌራ ኣልዓለ፣ ባሪኹ ቆሪሱ ነቶም ደቀ መዛሙርቱ ሂብዎም። "እዚ ስጋ እዩ፣ ውሰዱ ብልዑ" በሎም። ካብኡ ኸዓ ንወስድ ኢና። ጽዋእ ኣልዒሉ ኣመስጊኑ ድማ ከምዚ እናበለ ሃቦም፣ "እዚ ምእንቲ ብዙሓት ንሕድገት ሓጢኣት ዝፈስስ ዘሎ ናይ ሓድሽ ኪዳን ደመይ እሞ ካብዚ ኩልኹም ስተዩ" በሎም። ብሓንሳብ ክንሰቲ ኢና። ጎይታ ብደምካ ጌርካ ኣንጽሃና፣ ቀድሰና፣ ፈውሰና። እግዚኣብሔር ንምጽኣት ድቂ ድኸውን ደቀራረብ ህይወት ሃበና። ጎይታ ልብና ይንጻህ፣ ኣእምሮና ይንጻህ። ጎይታ ሕጂ እውን ንቤትካን፣ ሃሌሉያ፣ ንደቅኻን ነዚ ሞጓሰን እግዚኣብሔር ብደም የሱስ፣ ሃሌሉያ፣ ኣንጽሃዮ። ማንታላላባ ሻራዳባላዳባላዳባላዳባሳ። ደም የሱስ፣ ደም የሱስ፣ ደም የሱስ፣ ደም የሱስ፣ ሓይሊ ደም የሱስ ጽዋዕ ኣለኹ። ሓይሊ ደም የሱስ፣ ሃሌሉያ፣ ኣብ ውሽጥና ደሎ፣ ኣብ ቤትና ደሎ፣ ኣብ ቤተ ክርስቲያንና ደሎ ይሞንቀስ፣ ይሞንቀስ ሕጂ በናዝሬቱ በኢየሱስ ስም። ከብ ደም ሓይሊ፣ the blood of፣ ሃሌሉያ፣ Jesus, the resurrection power of Jesus በናዝሬቱ በኢየሱስ ስም። ኣብ ቤተኤል ዕዘዝ በኢየሱስ ስም። ኣብ ቤተኤል ዕዘዝ፣ ኣብ በቤትና ዕዘዝ። ጎይታ ምጽራይ ኮነ፣ ሎሚ ምቕዳስ ኮነ፣ ሎሚ ምፍላይ ኮነ። ጎይታ ተባረኽ፣ ጎይታ ተባረኽ። ኣመስግንዎ እስከ፣ ብእምነት ኣመስግንዎ እስከ። እዚ ስጋ እዚ፣ እዚ ደም እዚ ናይ ኢየሱስ ደም፣ ናይ ስጋ፣ ናይ ኢየሱስ ስጋን ህይወት እዩ። እቲ ህይወት ይህቡና። This is ህይወቱ። ህይወትና ኣብዚ ኣብ ስጋናን ኣብ ደምና ኢና፣ ኣብ ካልእ ኣይኮነን። ተመስገን፣ ተመስገን ጎይታ። ራማና ማናና ማሻላላ ማናና ማናና ማናና። የመስግነካ ኣለኹ ጎይታ በልዎ። ንዓይ ስለ ዝሰዓርካ ተመስገን። ሃሌሉያ። ምሳኻ ሞይተ፣ ምሳኻ ስለ ዝተሳእኩ ተመስገን በልዎ። ጎይታ ቤትካ ስለ ዝጸረየ ተመስገን። ሃሌሉያ። ሬዘሬክሽን ፓወር ኣብ ስለ ዝኾነ ተመስገን። መዓልታዊ እግዚኣብሔር ነዚ ስለ ነዝክሮ ተመስገን። ምስ ሓውና ክንበኣስ ኮልና ነዚ ስለ ነዝክሮ ተመስገን። እስኻ ከምቲ ይቕረ ዝበለልካና ይቕረ ስለ ንብለሉ ተመስገን። ጎይታ ቅርሕንቲ ቂም ኩሉ ካባና ስለ ዝጠፍአ ተመስገን። ጎይታ ብሓይሊ ክርስቶስ ወዲ ኣምላኽ ብሓይሊ ደሙ እግዚኣብሔር ኣብዚ እግዚኣብሔር ምንጻህ ስለ ዝኾነ፣ ምቕዳስ ስለ ዝኾነ፣ ምፍላይ ስለ ዝኾነ ተመስገን። ጎይታ ልብና ትምርምር ስኻ ኢኻ እሞ ኣብ ልብና ደሎ ናትካ ደይኮነ ነገር ኩሉ ስለ መንቆስካ ተመስገን። እስካ መስግንዎ 1 ሚኒት። ጎይታ መስግነካ ኣለኹ፣ እመስግነካ ኣለኹ ጎይታ፣ የመስግነካ ኣለኹ። ክብርን መስጋናን ንኣኻ ይኹን ጎይታ። ከማኻ ድበለ ጎይታ የለን። ጎይታ ነፍሲ ወከፍ መዓልቲ ንኣይን ንኣሕዋተይን ንድኹማት እስኻ እንዳሓገዝካ እግዚኣብሔር እንዳጸናናዕካ እንዳጽናዕካ እግዚኣብሔር እንዳንጻሕካ እንዳቐደስካ ንቕድሚ ስለ ትወስደና ተመስገን። ስምካ ንዘለኣለም ይባረኽ። ኣሜን። ሃሌሉያ። ኮፍ በሉ። እግዚኣብሔር ይባረኽ። ዋው። ሃሌሉያ። ጎይታ ይባረኽ። ጎይታ ይባረኸና ዶ ኣሕዋተይ? ኣብዚ መወዳእታ ዘመን እዚ ከምዚ ዓይነት ክብሪ፣ ከምዚ ዓይነት መንፈስ ኣብዚ ክፈስስ ካብ እግዚኣብሔር ኮይኑልና ጎይታ ስሙ ይባረኽ። ኣሕዋተይ ጎይታ ከቢሩ ደስ ኢልኒ። እግዚኣብሔር እዚ ናይ ዘለኣለም ኣምላኽ ከቢሩ ደስ ኢልኒ። እግዚኣብሔር ኣሕዋተይ ነፍሲ ወከፍ መዓልቲ ክነዕብዮ ይደልየና ኣሎ። ነፍሲ ወከፍ መዓልቲ ምስ ምንም ነገር፣ ምስ ናህና፣ ምስ ሓዳር፣ ምስ ስራሕ፣ ምስ ምንም ክነመሳስሎ ከም ደይብልና እግዚኣብሔር ይረዳእና ኣሎ። እግዚኣብሔር ካብ መጠን ላዕሊ ዓብዪ እዩ። ኣሕዋተይ ከምዚ ድዝመር ጸንሐ ቤተሰብ ኣለኒ፣ በዓል ስልጣን ኣለኒ፣ ከማን ቤተ መንግስት ከመይና ንኾርዕ ኣይኮነን? ቤተ መንግስት ሰርሕ ኣለኒ፣ ተጋዳላይ ኣለኒ። እግዚኣብሔር ግን ካብ ኩሉ ላዕሊ። ኣሜን ኣሕዋተይ? እስከ ክብሪ ደለዎ ንእግዚኣብሔር። ሕፍስ ዝበለ፣ ሕፍስ ዝበለ ነቲ ድፈጠረካ፣ ነቲ ደኮነካ፣ ነቲ ብደሙ ገይሩ ድዓደገካ። ኣሕዋተይ ሎሚ እግዚኣብሔር ፈዊስና እዩ። ካብ ጸሎት ጀሚሩ ክሳዕ ሕጂ ፈውሲ ይጸንሕ። ሕጂ ከዓ ሞር ፈውሲ ክህልወና እዩ። ኣብ ዘመንና ኩሉ ንብዙሕ ግዜ ደገልግለና ነገር ኢና ሕጂ ክንምሃር። ኦረዲ እግዚኣብሔር ክራኸበና 1 ሚኒት እስከ ንጸሊ። ሃሌሉያ። እስከ ድንን ኢልና መሃረ ንበልዎ ኣሕዋተይ። ኣብ ዘመን እዚ ስመ ጴንጤ፣ ስመ ክስታይ ናይ የሱስ ተኸተልቲ ጥራይ ብስም ጥራይ ከይንኸውን እግዚኣብሔር እስከ ክረድኣና ክንጽሊ ኢና ኣሕዋተይ። ዓቕምና ድፈልጥ፣ ድኻምና ድፈልጥ፣ ግን ከዓ እግዚኣብሔር ካባና ድደልዮ ነገር ከዓ ኣሎ። እስከ እሱ ክንገብር ይሓግዘና። እንተይ ኣብርሃለይ በልዎ። ኦ ኣምላኸይ ክፈቶ ዒንተይ፣ ይብራህ ዒንቲ ልበይ፣ ይብራህ ዒንቲ ልበይ። ንስኻትኩም ብርሃን ዓለም ኢኹም እዩ ኣርእስትና ሎሚ። እስከ ሎሚ ከብርሃልና እዩ። ሎሚ እግዚኣብሔር ብፍሉይ ኣብ ህይወትና ደይረኣናዮ ነገር ብመንፈሱ ገይሩ ክዛረበና እዩ። እስከ ድንን ኢልኩም እዚ ሲሪየስ ኣምላኽ እዚ ሲሪየስ ኮይንኩም እስከ መሃረ ንበሉ ኣሕዋተይ። እዚ ቃል መንግስቲ እዩ። ዎ ኣምላኸይ ክፈቶ ኣዒንተይ እንዳበልና ክንኣትዎ ኢና። ዎ ኣምላኸይ ክፈቶ ኣዒንተይ፣ ይብራህ ኣዒንቲ ልበይ፣ ይብራህ ኣዒንቲ ልበይ። ዎ ኣምላኸይ ክፈቶ ኣዒንተይ፣ ይብራህ ኣዒንቲ ልበይ፣ ይብራህ ኣዒንቲ ልበይ። ጎይታ ንጽሊ ኣለና። ምስ ኣሕዋተይ ሎሚ ሓድሽ ነገር ክትምህረና ጎይታ። ንዘመናት ክርስትያናት ኮይና ክንከውን ንኽእል ኢና። እግዚኣብሔር ሎሚ ግን ዓይንና ክትከፍት 2000 ዓመት መጺና ኣለና ኣሕዋት። እግዚኣብሔር ሎሚ ከም ብሓድሽ ዓይንና ክኸፍቶ፣ ከም ብሓድሽ ብርሃን ክንከውን፣ ከም ብሓድሽ ንዓና ኮይና ንኻልኦት ክንከውን እግዚኣብሔር ንጽሊ ኣለና። ጎይታ ደቂ ቃልካ ክፈቶ፣ ብርሃን ቃልካ ኣብርሃልና። ጎይታ ተመላለስቲ ጥራይ ከይንኸውን፣ ብንእሽተይ ነገር ተታሊልና ከይንኸይድ ጎይታ፣ ጎይታ እስኻ ትምለሰሉ ዘለኻ ግዜ፣ ነዚ ግዜ ግን ክንጸባበየሉ እግዚኣብሔር ደኽእለና ብርሃን ኣብ ውሽጥና ይእተው። ብርሃን ኣብ ልብና ይእተው ጎይታ። ጎይታ መሃረና። ከምቲ ኣብ ሰማርያ፣ ኣብ ይሁዳ፣ ኣብ ኢየሩሳሌም እንዳዘርካ ትምህሮ ነበርካ፣ ትፍውሶ ነበርካ፣ ሎሚ ኸዓ ብቓልካ ጌርካ ፈውስ ጎይታ። ሲሪየስ ክርስትያናት ግበረና ጎይታ። ቃልካ ደኽብሩ፣ ቃልካ ድእዘዙ፣ ቃል መንግስቲ ምዃኑ ድርድኡ እግዚኣብሔር ኣምላኽ ግበረና። እግዚኣብሔር እንዳተላገጽና ከይንርከብ፣ እግዚኣብሔር ቃልካ እንዳኽበርና፣ ንኣኻ እንዳኽበርና፣ እግዚኣብሔር ደቅኻ እንዳኽበርና፣ ፍጡርካ እንዳኽበርና ክንጸንሕ ሓግዘና። ጎይታ ነመስግነካ ኣለና። ኣእምሮና ክሕዙ ድመጹ ካብ ጸልማት ሓይሊ ኩሉ ንኣስር ኣለና ብስም የሱስ ኣሜን። ክብሪ ንኣምላኽ ይኹን። ጎይታ ሎሚ ጽቡቕ ቃል ሂቡና ኣሎ። መጀመርያ ከይረሳዕኮ እዘን ሰርመንስ ትሪኦም ኣለኹም። እዘን ድስበኻ ደለዋ ኣርባዕተ፣ ሓሙሽተ፣ ሽዱሽተ ተቐራረቡ እዩ። ተቐራረቡ። ጎይታ ይመጽእ ደሎ ኣሕዋተይ። ኤክስትሪምሊ ይመጽእ ደሎ። I don't know ከመይ ከም ድገልጾ ሎሚ ግልጺ ኮይነ መንፈስ ቅዱስ ዝበለኒ ክዛረበ ኤክስትሪም ይመጽእ ደሎ። Some people they joke. Some people ከምዞም ኣዴታትና ቀደም እኮ በሃል ነይሩ፣ ሕጂ ክድንጉዩ ድብሉ ኣሎ። ኣይኮነን። በቃ ደንጉዩ፣ ኣደይ ከምኡ ትብል ነይራ፣ ኣቦሓጎይ ከምኡ ድበሃል ነገር የለን። ሕጂ ግን በደጅ ነው። ሲሪየስሊ፣ ብጣዕሚ። ሶ እዚ ፍትው ኮነ ኩሎም እዚ ድመጽእ ደሎ ካብ መጀመርያ ሕጂ ዋላ ኣማን ምጽኣት መሊኡ እዚ ኩሉ እንታይ ድብለና ደሎ ኣሕዋተይ ክንሰምዕ ስለ ደይከኣልና እዩ። ሕጂ ቀዳማይ ድብሎ ነበረ ምልክት እንዳረኣና ከማን ኣይንሰምዖን ኢና። ምልክት እንዳረኣና ኣሕዋተይ፣ ምልክት እንዳረኣና ኣብ ማቴዎስ ከድና ምልክት እንዳረኣና ኩሉ እናተነገረና ኣሕዋተይ፣ ሎሚ ይቕረ በሉለይ፣ በቃ ጽቡቅ ገይረ መንፈስ ቅዱስ ዝበለ እየ ክነግረኩም ክስታይ ኮይና ኣለና። ዋይ እግዚኣብሔር ሲ ተመላሊሱ ሓሙሽተ ሽዱሽተ መልእኽቲ ክስታይ ድብለና ደሎ? ምኽንያቱ እግዚኣብሔር ከምቲ ድደልዮ ኣይኮናን ደለና ኣሕዋተይ። ድጎተና ነገር ኣሎ ማለት እዩ። መሬት ትጎተና ኣላ፣ ናይ ስጋ ህይወት ትጎተና ኣላ ኣሕዋተይ። ሲሪየስሊ ሓደ እንታይ ክብል ጸኒሑ? ናይ ስጋ ህይወት ሲሪየስ ተጌርካዮ እቲ ካንስል ኣውት ናይ መንፈሳዊ ህይወት። ናይ መንፈሳዊ ህይወት ሲሪየስ ተጌርካዮ ኸዓ ነዚ እንታይ ትገብሮ? ነዚ እርዝሊ ላይፍ ኣይኮነን። ነዚ ታኒካ ማኒካ፣ ነዚ ስራሕ ገለመለ ገለመለ። ንሕና ፍጡር ደቂ ኣምላኽ ሰማያውያን ኣይኮነን። ዘለኣለም ኤጅና ከማን ዘለኣለም እዩ ድኾና ሲ ኣብዚ ብስራሕ ረኺበ ስኢነ ልክዕ ድዩ ኣሕዋተይ? ብገለ ረኺበ ኖ ልክዕ ድዩ ኣሕዋተይ? ግራ ኣትይዎ ደሎ ጎይታ ብኩሉ ርእዮ። ኣውዩ ሓደ ድከታተሎ ፕሮፌት ኣሎ። ኣውዩ ጎይታ ምትሰምዖ የለን። በቃ ዋላ ኣብ ቤተክርስትያን ይብለኩም እቶም ደገ ደለዉ ግደፎም ዓዊሮም እዮም። ዋይ እዚ እንትኸውን ደሎ ኣሕዋተይ ናይ ሓዳርና ቀዲምና ሎሚ ሲሪየስ ሜሴጅ ስምዕዎ። 20 ዓመት 30 ዓመት ጌርካ ትኸውን ትኽእል ኢኻ። ንጎይታ የሱስ ግን ከምቲ ድግብኦ ንፈልጦ ዲና? ብርሃን ከበሪሁልና ድዩ ወይስ በዛ ንእሽተይ ንእሽተይ ዋግ ዋጎ ትረኣይ ብርሃን ኢና ንኸይድ ዘለና ኣሕዋተይ? ሶ ሎሚ እግዚኣብሔር ከምዚ ንእሽተይ መጓሰ ከሎ ግን ከምቲ ኣማን ድብሎ ነበረ ዓብዩ ንኡ ዋላ ክልተ ሰብ ኮንካስ ዓብዩ። ምኽንያቱ እግዚኣብሔር ዓብዩ ኣሕዋተይ። ሰብ እዩ ደነኣእሰካ ደቆናጽበካ እምበር እግዚኣብሔር ዓብዩ። እስከ እግዚኣብሔር ዓብዩ በሉ። እግዚኣብሔር ዓብዩ። ኣነ ኸ ብርሃን ኣምላኸ። ኣነ ብርሃን ናይ ኣምላኸ። ብርሃን ናይ ዓለም እየ። ኣምላኽ እኮ ብርሃን ገይሩ እኮ ኣብዚ ኮፍ ኣቢልና ኣሎ ኣሕዋተይ። ወዲ እኮ ስኢሉ ይኮነን እዚ እኮ ክስታይ ትገብር ኣሎ ኣሕዋተይ። ሶ ሎሚ ኣመይ ጽቡቅ ጌርኩም ስምዑኒ። ብጣዕሚ ንኣይ ከማን ከጽንዖ ከለኹ ኤክስትሪምሊ ግርም ኢልኒ። ሶ ንምንታይ ኣሕዋተይ ኣብ ልብና ነእትዎ? ጎይታ ይፍቀረና እዩ። ብጣዕሚ እዩ ደፍቀረና። ሕጂ ስለ ደሓልየልና እዩ። ንኡ ከይንስዕብ ኮልና ከዓ ፊዚካሊ፣ ሜንታሊ፣ ስፒሪቹዋል ንጉዳይ ኢና ኣሕዋተይ። ኣብ ገገዛና ብዙሕ ነገር ኣሎ። ብደይ ምስዓብና፣ ካብ ቃሉ ብምውፃእና፣ ኣይኮነን፣ ምስ ሓጢኣት ብምስማዕና። ሶ እንታይ ድብል ኣሎ ኣሕዋተይ? ግልጽ ኣቢለ ክነግረኩም። እግዚኣብሔር ሲ ነዚ ወዱ ድለኣኸልና እዚ ደኣክል መስዋእቲ ርአሞ 33 ዓመት ሲሪየስ ኮይንካ ምንባር ቀሊል ኣይኮነን። ካርፔንተር ኮይኑ ኢማጂን ኣምላኽ ደኣክል መፅዩ እዚ ኩሉ ክሓልፍ ከሎ እዚ ኩሉ በዞም ደይጠቕሙ ጭሓሙ ከምዚ ክስታይ ጌርካ ከም እንፋሎስ ድዎ ድረግፉ ተቐጥቀጠ ሲ እንታይ ክገብር እዩ? ዘለኣለማዊ ህይወት ክበና ኣዳም ደጥፍኦስ ክመልሶ እዩ። This is a big price ኣሕዋተይ። ኣይኮነን ኣሕዋተይ? እዚ ግን ነዚ ቢግ ፕራይስ ብምንታይ ካንስል ጌርና ኣለና? ብናይ ዓለም ህይወት። በቃ ስራሕ ተሳኢኑ፣ ስራሕ ተረኺቡ፣ ደሞዝ ወሲኹ፣ ደሞዝ ካብቲ ኣክስታይ ገበርና። እግዚኣብሔር ድንብር። መን ኢኹም ድብሉ ነበር? እግዚኣብሔር ድንብር። ዓለም ከምዚ ትቕነን እግዚኣብሔር ድንብር ኣሕዋተይ። ሶ ሎሚ ሲሪየስ ኮንኩም ክትፈልጡ ኣሕዋተይ። ኣይ ዊሽ እዞም ዩቱብ ትከታተሉና ኸዓ ክሰምዕዎ። እዚ ንሙሉእ ኣጽናፋዊት ማሕበር ክርስትያን ጎይታ ይመጽእ ደሎ ሲሪየስ ኮይና ክንጸንሓና ይደሊ ኣሎ፣ ክንጸንሖ ይደሊ ኣሎ። ሲሪየስ በቃ ሲሪየስ። ኣነ ሕጂ ንባዕለይ ባዕለይ ጎይታ ከመይ እየ ገብረ እየ ንባዕለይ ድብል። ምኽንያቱ we are not serious። በቃ ጎይታ ከምዚኣ ንስበኽ ኣብቲኣ ንኣቱ በቃ ረሲዕናዮ ኣብ ገዛና ኮፍ ኢልና ኣለና። እዚ ኩሉ ሓሙሽተ ሽዱሽተ ተመሳሰለ ክስታይ ድገብረና ደሎ ክንቀራረብ እዩ። ተደይ ተቀራሪብና ጎይታ ይጉዳእን እዩ ኣሕዋተይ። ጎይታ ይሓዝን እዩ። ብኣና ሕጉስ ከሎ ግን ብደይ ምክትታል ምስኡ ብደይ ምዃንና ይሓዝን እዩ። ግን ንሕና ኢና ንጎድለና ኣሕዋተይ። እዚ ብጸልማት ድመጽእ ደሎ ናብ ዓለም ከዓ ናብ ኣሜሪካ ናብ ገለን ብጣዕሚ ብዙሕ እዩ። ብጣዕሚ ሕማቕ ጸልማት እዩ ድመጽእ ደሎ ኣብዚ ቦታ ናብ ኣሜሪካ። Pray for America። እግዚኣብሔር ካብኡ ክሓብኣና ደልዩ ኣሎ። ኣብቲ ጽልምት ኣብ መሬት ክስታይና ግን ኣብዞም ቅዱሳን ከ እንታይ ይገብር? ይበርሕ። ኣሕዋተይ ኣብ ልብኹም ክትእትዎ ደልየኩም ደለኹም። እዚ ዓለም ሲ ከመይ ኣላ? ትሪእዋ ደለኹም? ናይ መጨረሻ ጸልሚት እዩ ደሎ። ሚኒንን ሚንን በዚሑ ኣሎ። ኢኹም ኣለኹም? ምጉርምራም። ኤኒዌር ኣነ ሕጂ ብዙሕ ግዜ ስለ ደይረክብ ሰብ ክወፅእ ከለኹ ትስንብድ እየ። ዋይ? እቲ ጸጋ ይጽንቀቕ እዩ ደሎ። ጎይታ መጽእ ኣሎ። ንዘላለም ድዩ ክመጽእ ጎይታ? ክመጽእ ንኣና ኢሉ ግዜ እኮ እዩ። ግዜ እዛ ዓለም ኣሕዋተይ ጦሮታ ወፂኣ። ጦሮታ ወፂኣ ኤክስፓየር ዝኾነት ዓለም እያ እዚኣ። This world is expired። ሕጻብ ኢና ንሰቲ ዘለና። ኣብቲ ግራብ ካፊ፣ ግራብ ገለ፣ ግራብ ገለ መለ። ሎሚ ካብ ስጋ ወፂና እግዚኣብሔር ክንስዕቦ ደድያ ኣሎ ኣሕዋተይ። ንሓደ ጠጠው ኣቢልካ ስታርባክ ተዘሪብካዮ ንሓንቲ ክሰምዓካ ኣይደልን እዩ። እንታይ ክመጽኦ፣ እንታይ ከም ድመጽኦ ኣይፈልጥ። ንሕና ግን ደቂ ብርሃን ኢና ኣሕዋተይ። ኣሜን ዶ ኣሕዋተይ? ሶ እግዚኣብሔር ሎሚ ንቤቴል ኣፍቂርዋ። I don't know what ክንዲ ዝኣክል ክስታይ ክገብረና ከሎ ኣነ ብጣዕሚ እዩ ድገርመኒ። That means ተስፋ ኣሎ ኣብዚ ማለት እዩ። ሶ ኣሕዋተይ ሎሚ እንታይ ኢና ንብል? ንስኻትኩም ብርሃን ዓለም ኢኹም ድብል ኣብ ማቴዎስ 5:14 እንታይ ይብል? ንስኻትኩም ብርሃን ዓለም ኢኹም፣ ኣብ ከረን ዘላ ከተማ ድማ ክትክወል ኣይከኣላን እዩ። ሶ ኣሕዋተይ ሎሚ ቁሩብ ግዜ ከይዱልና ኣሎ፣ ግን ቁሩብ ግዜ ወሲድና እዚ ክንከታተል ኢና። ኣሕዋተይ ንዘመናት ተመላሊስና ክንከውን ንኽእል ኢና። ብዙሕ ዓመታት ግን ምስቲ ቃል ጥራይ ንቃለስ፣ ቃል ንሽምድድ፣ ቃል ክሳይ ንገብር፣ ንእሽተይ ከዓ ትገለጸልና። ኣብ ዩቱብ ከዓ ከይድና ከዓ ንእሽተይ ክሳይ ትገብረና፣ ብኣድና ክንናበር ወይስ ዓይንና ተኸፊቱ ንሰብ ክንሽረፍ? ኣሕዋተይ this is very confused ዝኾነ ከም ዘመነ መናፍስቲ መሳፍንቲ ዓይነት እዩ። በቃ ሓደ ተሲኡ ሰብኽ፣ ሓደ ክሳይ ገብር፣ በቃ መስኮት ክሳይ ገብር፣ ካበይ መጺኡ ትፈልጦ? መንፈሱ ይተለልዮ ኣይኮነን ኣሕዋት። መንፈሱ ይተለልዮ። ጠንቋላይ ተሲኡ ኢየሱስ ኣሎ ይብል፣ ሓሲኡ ክሳይ ገብር። ሪኢኹም ኣለኹም? ክተለልዮ is very hard። What you need is discernment of the Holy Spirit ኣሕዋት። መንፈስ ቅዱስ ጥራይ። ኣነ መንፈስ ቅዱስ ገለ ገለ ሳብ ኣይሕስወኩምን እየ። ርእየ ብሎ ግደፎ ክብለኒ ከሎስ እሞ ከዓ ቀደም ድሪኦ ነበርኩ። ሶ ካብ ዋላ ካባና እየ ድብለኩም ደለኹ። እቲ መሽክዕ እቲ ሓሳዊ መንፈስ ኣትዩ ኣሎ። ከም ፕሮፌት ኮይኑ ድዩ ከም መምህር ኮይኑ ማለት እዩ። ሶ ዓለም እንታይ ኮይና ተሓዋዊሳ ኣላ። እዚ ኣብዛ ዘመን እዚኣ እንታይ ክንኮን ኣላ? ምስ ክርስቶስ ክንጽጋዕ ኣላ። ብሓንሳብ ድና ኣሕዋተይ? ሶ ምንታይ እጅምር ኣለኹ? እዚ ኩሉ ዝስበኽ ደሎ ሓደ ዓይነት ስበኽ እዩ። ዓለም በዚ እኮይ እንታይ ኢላ ተታሒዛ ኣላ። ሓንቲ ነገር ክነግረኩም እሞ ናብኣ ክንከይድ ብጣዕሚ ደገረመን ነገር። ሓንቲ ሰለብሪቲ እያ፣ 20 ዓመት 30 ዓመት ሙቪን ገለን ዝሰርሐት ኣንተርፕረነር ገለ እያ። ብጣዕሚ ደገረመን ነገር ንባይብል ኢላ ሰለስተ ኣርባዕተ ግዜ ኣንቢበዮ። ሰለስተ ግዜ ኣርባዕተ በቃ ብምክሐ። Not like ክፈተለይ ልመና ኣይኮነን፣ በቃ ክፈልጦ ኣለኒ። Back to back four times ኣንቢበዮ ኢላትና። ክርድኣኒ ኣይከኣለን። Back to back መወዳእታ ሓደ ናብ ፔሩ ኣራኺቡኒ ኢላ። ኣብ ፔሩ ሓደ ሰብ ኣራኺቡኒ። Well, this is a good deal ኢለ ናብ ፔሩ ከይደ ሓደ ቆጽሊ ሂቦምኒ። እቲ ቆጽሊ ዓይነይ ኣብሪሁለይ። ዓይነይ ኣብሪሁለይ። I'm so happy። በቃ finally I find God። መጽሓፍ ጽሒፋ ትዘውር ኣላ ቱር። መጽሓፍ ጽሒፋ ንመጽሓፍ ተመርቕ ኣላ በብቦትኡ። And people are laughing at her። ዓባይ ሰብ እያ። 30 ዓመት ሙቪ ቀደም ንሪኦም ለነበረ ሰባት እዮም። Can you imagine? ዓለም ከምዚ ተዓሽያ። በቃ እቲ ብርሃን ምስ ክሳይ ብርሃን በሪህለይ፣ እቲ ቆጽሊ it's a good deal። ገለ ሰደት ገይሮምኒ፣ but the second one ምስ ሃቡኒ ጥዔ ዓይነይ ተኸፊቱ። ብርሃን ረኺበ ኢላ። ብርሃን እዩ ቤተይ ኢላ ከይትዝምር ጥራይ። This is a joke ኣሕዋተይ። እዚኣ እኮ ንእግዚኣብሔር እኮ ሓንቲ መዓልቲ ክትመጽእ ትኽእል እያ። ናብ እግዚኣብሔር፣ ንእግዚኣብሔር እያ ትደሊ ደላ። ከማና ንሕና we are so lucky ኣሕዋተይ። እሞ ኻስ ዓባይ ሚልዮነር እያ። ሰብኣያ ኣክተር፣ እሳ ኣክተር። ሽዑ ሕጂ መጽሓፍ እንዳጸሓፈት በቃ ኮሪዓ እያ ትዛረብ። ኣነ ሓዚነ ኣሕዋተይ። ጸልየላ። ሓዚነ። ቆጽሊ በሊዕካ፣ ብርሃን ተራኢካ፣ እቶም ጠንቆልቲ ድገብሩ እያ ረኺባ ደላ ማለት እዩ። ሶ ኣሕዋተይ ንሕና ግን እቲ ሪል ብርሃን ረኺብና ከለና ከመይ ኣሎ ኣሕዋተይ? እስከ ንክርስቶስ ኣጣቕዕሉ እስከ። ነዚ ብርሃን ዝኾነ ክርስቶስ። ኣሕዋተይ፣ ኣብዚ ዘመን እስኪ ነብስኹም ሕተትዋ። ንእግዚኣብሔር ድሕፍር ናብራ ዶ ነብር ኣለና ክርስትያናት ወይስ ንእግዚኣብሔር ደኹርዕ? ኢን ፐርሰን ዋላ ኸዓ ኣብ ዩቱብን ኣብ ፌስቡክን ረእይዎ። ኣሕዋተይ፣ ረእይዎ። ዲቪዥን ኣበይ ደሎ? ኣብ ቸርች። ምምቓል፣ ምጽላእ ኣብ ቸርች። መን ዝገብሮ ኣሎ? ዲያብሎስ። ጸላይ። ኣብ ፌስቡክ ክንዲ የሱስ ክርስቶስ ኢልካ ትሰብኽ፣ ናይ ሓደ ዝሰበኾ ሓውካ በርባዕተ መቒልካ፣ ዲቫይድድ ባይ ፎር ኢልካ ንኡ መግለጺ ዝህብ። What kind of, imagine, I'm embarrassed ኣነ። ኣነ ልበይ፣ እሞ ኸዓስ ደሓን ተባሃሉ። ንሪልስ፣ ንዩቱብ፣ ንገለ መለ ክበዝሓሎም። ኣውፅእ ኣቢልካስ ክንዲ የሱስ ትሰብኽ ንሓውካ ክርስትያን ትገብር። እንታይ እዩ? ይሄን ነገር በቃ በአራት መከፋፈል እንችላለን። በርባዕተ ከፋፊልና እቲ ድበሎ ገለ መለ ኣሎ። እቲ ሓዊ ሲ ክጋገ ይኽእል እዩ፣ ኣይኮነን? He can be a false teacher or ብጌጋ ተጋጊዩ ክሰብኽ ይኽእል እዩ። ንሕና ሰብ ኢና። ንሓፍርና ኣሕዋት የደልና። እዞም ካልኦት በቃ ርእየሞ እዚኦም ጴንጤ ክብለኖም ብጣዕሚ እየ ድሓፍር። ናይ ስኻትኩም ኢሉ ልእኹለይ ኣሎ ኣሕዋተይ። ሓደ ፋርማሲስት ኣሎ ከምዚ ኸማይ። ርእየዎ ኢሉ ገለ ብለኒ። Look at this. Seriously. ሕጂ ኣነ ከምዚ ድኾንኩስ ኣምላኽስ ከመይ ኮይኑ ኣሎ ማለት እዩ? ኣይሓዝነላን ኣሕዋተይ? ንሕና እኮ it's not easy እኮ። እዚ ክርስቶስ ደም ዝተኸፈለ ሰብ is not easy ኣሕዋተይ። ኢማጂን ኦልድ ቴስታመንት ክሳዕ መወዳእታ ክሳዕ ሚልክያስ ምስ ወደአ እግዚኣብሔር ኣትኪኽናዮ ኣይኮነን ድዩ? ዋላ ሓንቲ ምስማዕ ምስ ኣበናዮ 400 ዓመት ድርግም፣ ድርግም ዳርክ ኤጅ። ዳርክ ኤጅ 400 years። መነ መነ ነይሮም እዞም ሰብ ጨሓም ሰደቃውያን ፈሪሳውያን። ሰደቃውያን ቁሩብ ምዕብል ዝበሉ ኢሊት እዮም። እዚኦም ናይ ባዕሎም ዶክትሪን ካብ ሙሴ ገይሮም በቃ ደንበኛ ወንበር ኣቕሚጦም ጨሓማውን ገለ መለን ኮፍ ኢሎም ኣለዉ። 400 years ዋላ ሓንቲ ሰብኩ ሰብኻኹ ክርስቶስ እኮ የለን እኮ ዋላ ሓንቲ። ፕሮፌት የለ ገለ ህፃን ክሳዕ ዮሃንስ መጥምቕ ዝመፅእ። Can you imagine? እቲ ብርሃን የለን። ነቲ ቃል ግን that's why ጎይታ ንኣየ ትፈልጡ ነቦየ ትፈልጡ ኢሎም። Look at this. This is a word. ኣይኮነን። መን ኢኻ ንስኻ ገለ መለ በሎ። ንኣየ ትፈልጡ ነቦየ ትፈልጡ። ካበይ ኢኻ ንስኻ ኣቦይ ትብሎ ዘለኻ መን ኢኻ ገለ ብሎ። ኣብ ዘመን ከዓ ከምኡ ኣሎ ኣሕዋት። Look, 400 years ማለት is a long time ኣሕዋተይ። ክንደይ ጀነሬሽን ብዴቪል እንታይ ኮይኑ ኣሎ ማለት እዩ? ተቐንፂሉ ኣሎ። ብዴቪል፣ ኣብ ዴቪል ኣብ ውሽጦም ኣትዩ ክሳዕ ሕጂ ጀነሬሽን ዝገብር ኣሎ። ትፈልጡ ኢኹም፣ ብመንፈስ ኮነ ብስጋ ይመሓላለፍ እዩ እቲ ዴቪል ዝዘርኣልና። ሶ እግዚኣብሔር እስከ ሕተትዎ ኣሕዋተይ። ልቦና ሃሊናሲ ንሕናስ ኢን ፐርሰን ከም ክርስትያናት ንክርስቶስ ነኽብሮ ወይ ከዓ ንክርስቶስ ንውክሎ ሰባት ዶ ንመስለካ? ዋላ ኣብ ሚድያ ዋላ ኢን ፐርሰን ኣይኮነን ኣሕዋተይ። That's why እግዚኣብሔር ከምዚ ዝበለ ጸጋ ደብዝሓልና ደሎ ንኡ ደቀራርብ ህይወት ክንነብር ኢና ኣሕዋተይ። እግዚኣብሔር ይሓግዘና ዶ ኣሕዋተይ? This is end time ኣሕዋተይ። ንሕናስ ብጥበብ ንመላለስ ዶ ኣለና? ድጻረፈና፣ ደከሻምሸና፣ ገለ ነገር ደእቶና ብዙሕ እዩ። እሶም ኣይኮነን። ሰይጣን እዩ ኣብኦም ኣትዩ። ካብ ክስታይ ደውርደና ብዙሕ እዩ። ኣይኮነን ድዩ? ከም ደቂ ብርሃንሲ ብጥበብ ዶ ንመላለስ ኣለና ኣሕዋተይ? ነዚ ዘመን ከ ኣለሊና ዲና? ወይስ ካብዚ ምስ ወፃና the same old same life? ኣነ ኣሕዋተይ ተሓዋወሰኒ ይቕረ በሉለይ። ሕውሱ the same old life ኢና ንሓልፍ በቃ። ኦ ጴንጤ ዲኻ ገለ ትብሎ ኣለኻ። ንሕና ግን ብርሃን ዓለም ኢኹም ናበልና። ንስኻትኩም ብርሃን ዓለም ኢኹም። እስኪ ጥቓኻ ደሎ እስኻ ብርሃን ዓለም ኢኻ በሎ። እስኻ ብርሃን ዓለም ኢኻ። ነዚ ናይ ኤጁኬሽን ነዚ ናይ ዓለም ከማን ዓብ ነገር ንሓስቦ ኣለና ኣሕዋተይ። እዚ ግዳ ናይ ሰማይ ኣሕዋተይ፣ ከምቲ ኣንተ ድበልኩም ናይ ሰማይ ድፈልጥ ናይዚ ናይ ኤርዝ ካንስል ኣውት ድገብሮ። ኣነ ሕጂ ኣብ ከምኡ እየ በፂሐ። ሰማይ ናምበር ዋን ሂበ ኣለኹ፣ ኣብዚ ከም ደንበሩ እኮ የንብረኒ። ነዚ ናይዚ ናምበር ዋን ተጌርና ኢኻ ነቲ ናይ መንፈስ ገለ መፀ፣ ገለ መፀ፣ እግዚኣብሔር ካብኡ ተሓለው፣ ንእግዚኣብሔር ቀዳማይ ንግበሮ። ብሓንሳብ ኣለና ዶ ኣሕዋተይ? So spiritual light and spiritual darkness። ንሕና ብርሃን ክንበሃል ኮና ብርሃን ብብዙሕ ነገር ክግለጽ ይኽእል እዩ። ብርሃን ተሓብአ ነገር ክገልጽ። ኣብዚ ሕጂ ግስም ተነብሎ ንኤግዛምፕል፣ it's okay። ኣብዚኣ መፍትሕ ተንድርቢ ንረኽባ ሰብ ኣሎ? ክንረኣይ ንኽእል? ብድምፅና፣ ድምፅና ከማን እቲ ሰበይትኻ ወይ ሰብኣይካ ወይ ከዓ ዓርቢ መሓዝካ ተደይኮነ ማለት እዩ። ሶ ንሕናስ ኣሕዋተይ፣ ንሕናስ ጸለውቲ ድና ኣብ ዓለም? ንሕናስ ብርሃን ኮይና ጸለውቲ ኮይና ድና? ጸለውቲ ኣለና ከምቲ ኢምፓክት ክንገብሮ? ኣሕዋተይ፣ እዚ እግዚኣብሔር ዝብለና ዘሎ። እ? ከመይ እስኪ ነብስኹም መርምርዋ። ካብዚ ምስ ከድኩም ሲ ንሕናስ ብርሃን ኮይናስ፣ ንባዕልና ብርሃን ኮይናስ፣ ብርሃን ኮይና ንኻልኦት ነምፅእ ዘለና ወይስ በባዕልና ንጨቃጨቅ ንውዕል? ኣሕዋተይ፣ ሎሚ ብርሃን ኮይንና ኢና ክንወፅእ ዝተኸታተሉ። ብሓቅን ብፅድቅን ዶ ንነብር ኣለና ኢና? ምክንያቱም ኣሕዋተይ፣ ኣነ ኣሕስበኩም እየ፣ እዚ ድመፅእ ዘሎ ሓዊ ድፈሊ ሓዊ እዩ። ንሓንሳብ ኣለና ዶ? ኣብ ጸግዒ እቲ ልዑል ዝሓድር፣ ኣብ ጽላል እቲ ኩሉ ዝኽእል ይነብር። ኣብ ጽላሉ ተደይ ተሓቢእና፣ you have a problem። ጴንጤ ነይረ፣ የሱስ ይበለ ነይረ። ኣብ ጽላሉ ድፈልጠካ ትፈልጦ ክኸውን ኣሎ ማለት እዩ። ንሓንሳብ ኣለና ዶ ኣሕዋተይ? So this is serious matter ማለት እዩ። So እንታይ ኢና ንብል ዘለና? ብላይት ክንብል ኮልና ኢሉሚኔሽን። ኢሉሚኔሽን እንታይ ማለት እዩ? ብርሃን። ሕጂ ንምሳሌ ካብ መጀመርያ ዴፊኒሽን እንዳገበርኩ ኣብቲ ክስታይ ኣተኹም ሕጂ ላይት ምስ ሬቬሌሽን እንታይ ይፍልልዩ? ሬቬሌሽን በቃ ነዛ መጋረጃ ክፍት ተብላ ትኣቱ ኣል ሓንቲ። ላይት ግን is more intense፣ ኢሉሚኔት ትገብሮ። እዚኦም ኢሉሚናቲ ድዮም ገለ መለ እዚኦም ክስታይ ካባና ቀዲሖም ክስታይ። ኢሉሚኔት ማለት ብርሃን የብርሃልካ። ኣብ ውሽጥኻስ ማሕ፣ ኣነ ጻዲቕ እየ፣ ኣነ ክስታይ እየ፣ ኣነ ኩሉ ፈልጥ እየ፣ ኣነ ከምዚ እየ፣ ካባይ ድበልጽ የለን ድብል። እዚ ኩሉ ከለካስ ኣነ ጻዲቕ ኢልካ ክብል ቃል ኣምጻ ኣቢሉ ማሕ ከበለልካ ከሎ ኣነ ከመይ ድገር ናብ ብርሃን እንዳተጸጋዕኹም ምስ መጻኹም ኢሉ የርእየካ። ዋይ ወይለይ ትብል። ከይትሰንብድ ኩሉ ይርእየካኒ። ጽኒሕ ኢሉኻ ከምኡ። ባይ ዘ ወይ ካብ ኢጅፕት ምስ ወጻና ካብ ቤት ማእሰርቲ ደሊቨርድ ኢና ኮይና። እምበር ድሕሪኡ ብዙሕ ኣሎ። ሓመይቲ ነበርና፣ ተቋየቕቲ ነበርና፣ ተቐየምቲ ነበርና፣ ኣይወፅን እዩ። ቀስ ኢልካ you know the truth and the truth will set you free። ሓቂ ክትፈልጡ ኢኹም፣ ሓቂ ኸዓ ሓራ ክተውፅአኩም እያ። ዋን ባይ ዋን ሰይጣን ብዘርኣልና ንብረቱ ክነውፅእ ኣለና ማለት እዩ። ጴንጤ ኮንካ ማለት በቃ ድሒንካ ኣለኻ ካብ ዘለኣለም መንፈስካ እዩ ክሳይጉ። ኣብዚ ተኾመረ ኣብ ስጋኻን ነብስኻን ብምሉኡ ግን እንታይ ክኸውን ኣሎ? እንዳፀረ ይኸይድ ኣሎ ኣሕዋተይ። That's why one by one, one by one። ሎሚ ሓማይ ድኾንካ ካንስል። ምስ መንፈስ ቅዱስ እንዳፀጋ። ሎሚ ተቐያሚ ነበርካ ካንስል። ገለ ነበርካ ካንስል። ገለ ካንስል። ንዕቀተኛ ነበርካ ካንስል። ንሓውካ ትንዕቕ ነበርካ ካንስል። ንሓደ ሆምለስ ትንዕቕ ነበርካ ካንስል። ንእግዚኣብሔር ቤት ትንዕቕ ነበርካ ካንስል። ሪኹም ዶ? እንዳፅረየ፣ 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 እንዳፅረየ ሽዑ እግዚኣብሔር ብኣኻ ይረኣይ። ኣሜን ዶ ኣሕዋተይ? እስከ ጣቕዑ እግዚኣብሔር። ይሄ ነው የኛ እግዚኣብሔር ኣሕዋተይ። ጭርጭር ወይ ከዓ ቸርች ቸርች ወይ ከዓ ፕሮግራም ፕሮግራም ክንፃወት ኣይኮነን ኣሕዋተይ። This is a real life። So ኣሕዋተይ ብዙሕ ግዜ እግዚኣብሔር ንሳሙኤል ብቃል እግዚኣብሔር ኣብ ሽሎ ይግለጸሉ ነበረ። እሞ እግዚኣብሔር መሊሱ ኣብ ሽሎ ተራእዮ ይበሃል። እግዚኣብሔር ክፈቱ ከሎ ይረኣየካ እዩ። እግዚኣብሔር ከፍቅረካ ከሎ ይረኣየካ ኣይኮነን። እግዚኣብሔር የውፍረን ኣነ ኸ የእትወን ኢሉ ምሽ ተድለየ ይርእየካ፣ ተድለየ ግጥም ይብሎ። If you are a joker፣ እቶም ኣብ ሳልምስ ኣብ መዝሙር ዳዊት ቀዳማይ ደብሉ እቶም መንፈሳውያን እኮ እዮም። እምበር እቶም መላገጽቲ ብዙሕ ኣሎ። ብእግዚኣብሔር ድላገጽ ኣብ ክርስትያን ብዙሕ ኣሎ። ክላገጽ ድውዕል ወይልኡ እግዚኣብሔር ነቲ ድላገጽ ከም ድላገጸሉ 100%። ነቲ ጠዋይ ጠዋይ። That's why እግዚኣብሔር ምሕረቱ በዚሑ ኢልና እዩ ክሳዕ ሕጂ። ሕጂ ግን ይጽንቀቕ እዩ ዘሎ። That's why እዚ ሲሪየስ ሜሴጅ ዝኾነ ይጽንቀቕ እዩ ዘሎ። ውርድ ለራሰ ንኣኻ ኣነ ከማኻ እየ ንነፍሰይ እየ ክነብረላ። እግዚኣብሔር እቲ መንፈስ ነዚ ወጋሰ ድብሎ ኣሎ ክንሰምዓልና ኣሕዋተይ። ኣሜን ኣሕዋተይ። We are so lucky. God loves us this much። ትከድ ኣሕዋተይ። እንታይ ይብል? መጀመርያ ኣብ ጀነሲስ ክትሪእዎ ክትክእሉ ትኽእሉ ኢኹም። ግን ኣብዚኣ እስከ መገዲ ጻድቃን ግና ከም ብርሃን ወጋሕታ እያ። ፍጹም መዓልቲ ክሳዕ ዝኸውን ከኣ እናወሰኸት ትኸበረ። ኣሜን ዶ ኣሕዋተይ? እንዳወሰኸ፣ እንዳወሰኸ፣ ካብ ብርሃን ናብ ብርሃን፣ ካብ ክብሪ ናብ ክብሪ። ኣይኮነን? ሙሴ እኮ ታኒካ ማኒካ ኣይደለየን። ሙሴ እንታይ ይደልዩ? ክብሪ ኣምላክ ክርኢ። እቲ ደኣ ድውሰኽ እንዲ። ንሕና እኮ ነቲ ድውሰኽ እኮ ኢና ንጎይ። ኣይኮነን? Seek the kingdom of God and his righteousness, and everything will be added unto you። መንግስቱ ጽድቁ ድለዩ እሞ ኩሉ ኸኣ ክውሰኸኩም እዩ ኣሕዋተይ። It's a serious business ኣሕዋተይ። ንክርስቶስ ምስ ፈለጥካዮ everything is easy። ብኮንፊደንስ ኢኻ ትመለስ። ዓለም ትጠወይ፣ ትጠዋወይ። That's why እግዚኣብሔር ነዚ ሚስ ክንገብሮ የደልናን። ብሓንሳብ ኣለና ዶ ኣሕዋተይ? ንስኻትኩም ግና ደግነት እቲ ካብ ጸልማት ናብቲ ዘገርም ብርሃን ዝጸዋዓኩም ምእንቲ ክትነግሩ ሕሩይ ወለዶ። ኣይገርምን? ናይ መንግስቲ ክህነት፣ ቅዱስ ህዝቢ፣ ጥሪት ኣምላኽ ዝኾንካ ህዝቢ ኢኹም። ኣምላኽ ባርኮ ፒተር። ደስ ኣይብል? እዚ ደረስርስ ዘይኮነን ኣሕዋተይ። ኣብቲ ከከሻምሸካ ድውዕል፣ ከነኣሰካ ድውዕል ገዲፍካስ እዚ ተዓዊርካዮ ነዚ ጥራይ ኢኻ ትሰምዖ። You don't listen to the outside. You keep this inside፣ እዚ ጥራይ በቃ ወደይ የፍቅረካ። ንኣኻ ደለኒ ፕላን ብዙሕ እዩ። ልክዕ ድዩ ኣሕዋተይ? እምበኣር ኣሕዋተይ፣ ጎይታ እንታይ ድብለና ደሎ? መጀመርያ ጎይታ ናብ ካልእ እንዳኸድኩስ ናብተን ደናግል ወሲድኒ። እተን ደናግል እኮ ንሕና ኢና። 10 ደናግል። ሓሙሽተ ዓያሱ፣ ሓሙሽተ ኸዓ ለባማት። Wise and foolish። እሶም ንሕና ኢና። እተን ለባማት እንታይ? ዘይቲ ድመልኣ። እተን ዓያሱ ኸ? እንታይ ከይነን ኢሉ? ብርሃን መርዓዊ ደንጉ ኢለን፣ ተኸስ ድበላ። ክንደይ ጴንጤ ኣሎ ድደቀስ ኣሕዋት? ንሕና እኮ እግዚኣብሔር ረዲእና እኮ። የሱስ ደይብሉ፣ መንፈስ ቅዱስ ደይብሉ፣ በቃ ነዚ ቃል በሎ። ኣነ ሜቶዲስት፣ ኣነ ገለስቲ፣ ኣነ ገለስቲ። ኣሕዋተይ ብጣዕሚ ኢኻ ትሓዝን። This is a Church of Christ። ተራኻስ ክራይስት የለ ገለ የለ ኣውታቱ። እንታይ ደኣ እቲ ክራይስት? Where is the light? Where is the Holy Spirit? ሲሪየስ ድብለኩም ዘለኹ። Millions and millions and churches። That's why እግዚኣብሔር በቶም ንኣሽቱ፣ በቶም ከምዚ ሞጋሰ ነዛ ዓለም ከብርሃ ድዩ ዘሎ። ሲሪየስ እግዚኣብሔር እዩ ኣሕዋተይ። ስምዑ እሞ። ረእዮ። ዓያሱ እተን ሓሙሽተ ግና ለባማት እየን ኢልዎ። መምስ ቀንዴለን ከዓ ዘይቲ ኣብ ጤንኤን ተመልአ። መርዓው ምስ ደንጎ ግና ኩለን ተኸስበራ። መን? እተን ዓያሱ። ሽዑ እቲ መርዓው ናብቶም፣ እቲ መርዓው ምስ መፀ እንታይ ገረ? ካብ ዘይቲ ክንበሃባና ኢልዎ። እተን ለባማት ከዓ ኣይፋለን። ንኣና ንኣኻትክን እንተዘይኣኸለኸ ናብቶም ሽሸጡ ደኣ ኪዳ እሞ ንርእስኽን ዓድጋ ኢለን መለሳለን። ክዕድጋ ምስ ከዳ እቲ መርዓዊ መፀ። እተን ተዳለየን ጸንሓ ምስኡ ናብ መርዓ ኣትዋ። እግዚኣብሔር ስኡ ኢልካ ኣይኮነን ኣሕዋት። ቤትኤል ነይረ፣ ከምዚ ነይረ፣ ክስታይ ገብር ነይረ፣ ይዝምር ነይረ፣ ይሰብኽ ነይረ ኣይኮንኩን። እግዚኣብሔር ነዞም ተቐራረቡ ኢሉ ወስድ። ክሳዕ መወዳእታ ተዓገሱ ኣሕዋተይ። Let's be serious። ክሳዕ መወዳእታ እተን ካልኦ ዘይቲ እንታይ ማለት እዩ ኣሕዋተይ? ዘይቲ the power and the spirit of God። ብምንታይ? ቀሸም፣ እምኒ፣ እምኒ ደይኮነስ ጉንዲ ገለመለ ጌርካ ደቀጻጸሎ። ኣብ ገለ ኮንፈረንስ ከይድካ ኣለኻ፣ ነቲ ኮንፈረንስ ሒዝካ መጺኻ ክተቀጻጽሎ ኣለካ። እሳ ባዕላይ ዝሰርሐን ኣይኮነን። እንዳንበብካ፣ እንዳጸለኻ፣ ገጽ እግዚኣብሔር እንዳደለኻ ኣሕዋተይ። ብሓንሳብ ደለና። እዚኦም እቶም ዓያሱ ደናግል ድና ክንከውን? ንሕና ቸርች መርዓት ናይ ኢየሱስ እያ ምሽ? መንቀብ ደይብላ፣ ብቐዳማይ ከማን ብሎ ነይሩ፣ መንቀብ ደይብላ ጽሪቲ፣ ከምዚ ኣስቴር፣ 6 ወርሒ ድያ ገለ እያ ምሽ? ኣይኮነን። ዕጣን ክሳይ ትገብር፣ ጨና ትገብር፣ ክሳይ ትገብር። ነቲ መርዓት ክንደይናይ ነቲ ንጉስ ክትቀባበሎ ትጻራሪ ኣሕዋተይ። ከምኡ መንቀብ ደይብልና ድና ደለና ወይስ ምስ ገለ መለና ኢና ንጽበ ዘለና ኣሕዋተይ? ሶ እቲ ዘይቲ ከይረሳዕኩልኩም ብጣዕሚ ድገረመኒ። እቲ ዘይቲ መን እዩ? ዘይቲ ደለወን እተን ተቐራረባ። ከይሰልችዋ ክሳዕ መወዳእታ ድቃስ ደይወሰደን። ኢኹም ኣለኹም? እዚ ኸ እንታይ እዩ? ቀንዴል እንታይ ደልያ? ሓዊ ደልያ። ዘይቲ ደልያ። ብዘይቲ ኣይኮነን። ሽዑ ኸ ቀንዴል ጎይታ ብነበረ ዱስ ከምዚ ሴዳው ገለ መለ መብራት ሃይል ገለ ድበሃል የለን። ኩሉ ሽዑ እንታይ? ብኩራዝን ገለን እዩ በቃ። ሽዑ እንታይ ክንገብር ኣለና? እታ ዘይቲ ተእትወላ ትበርሕ። ዘን እዚ እንታይ እዩ ምስል ኣምፂዎ ደሎ እቲ ሚስጥር? ዘይቲ ድገብር ንእግዚኣብሔር ዝደልዮ ምስኡ ደድሕሪኡ ድኸይድ መንግስቱን ጽድቁን ዝደሊ ዘይቲ መሊእዎ እዩ። እንዳተወልዐ፣ ልቡ እንዳተወልዐ፣ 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 እንዳበርሀ፣ እንዳበርሀ፣ ጎይታይ፣ ጎይታይ፣ እዚ ነገረይ እዚ ከም ድላዩ ይኸይድ፣ ደቀይ ዶ፣ ሓዳራይ ዶ፣ ስራሐይ ከም ድላዩ ይኸይድ፣ ንእግዚኣብሔር ግን የሐጉስ እንዳበለ ዝጸንሐ ሰብ፣ እቲ ድኻስ መጺኒ ክላገጽ ዝጸንሐ ኸ? በቃ ያን maybe he's not coming ኢሉ ድደቀሰ ኸ እግዚኣብሔር ኣይፈልጦን እዩ። ሶ እግዚኣብሔር ክሳዕ መወዳእታ ድጸንሐ እዩ ድዕገስ፣ ዝተዓገሰ እዩ ድስዕር። ሶ ዘይቲ መሊእና ዶ ኣለና ኣሕዋት ኢሎም ወይስ ትኪ ነውፅእ ኣለና? ዓለም ክርስቲያን ብምሉኡ ቸርችታት መብዛሕትአን ትኪ ደውፅኣ ደለዋ ዘይቲ ስለ ድወዳ እዩ። ነዳዲ ዘይቲ ተደልየ ጌርካላ መኪና እንታይ እያ? ትኪ ብትኪ እያ። ከምዚ እንዳልካ ኢኻ ትኸይድ። ዘይቲ ተለዋ ኸ ተብርህ። That's why እተን ለባማት ተን ዋይዝ ዘይቲ መሊአን መብራህተን ኣብርሄን ክመጽኡ ክመጽኡ በቃ ክጽበየ። ተደመፀን ከምዚኣ ኢለ ኸይድ። ኣብ ዘመና እኮ ከይመጽእ ኽእል እዩ። ከምዚኣ ኢና ንኸይድ። ተቐዲስና ኣይኮነን። ንንጣቕ ከዓ ቀረባ እዩ። ኩሉ ቀረባ እዩ። ይስእኒ እየ። ብሓንሳብ ዘለና ኣሕዋተይ፣ ካብቶም ዓያሹ ክንከውን የብልናን። ካብቶም እንዳተላገጹ ድኹን። We should take serious። እግዚኣብሔር ሲ ሲሪየስ ክንገብሮ ኣለና ኣሕዋተይ። እሱ ዓብዩ ንወዱ ደኣክል ከፊሉ ከምፅኣና ከሎስ፣ it's not ኣሕዋተይ፣ seriously። ኣነ ብምንታይ ቋንቋ ከም ዝዛረብ ንባዕለይ ከማን ንኣኻትኩም ኣይኮን፣ ንባዕለይ ከማን ነገርመኒ እዩ። What's going on here? መወዳእታ ግን እታ ምስጢር ነግረኩም ኣለኹ። ናይ መንፈስ ምስ ገበርካ፣ እዚ ከም ድላይ ይኹን። ሰብ ይጎማፀፅ፣ ይጎማፀፅ፣ ክስታይ የርአየካ፣ ሓለቓኻ ክስታይ ግበር ኩሉ፣ ወድዋ ኣለኹ፣ የፍቅሮ እየ እንዳበልካ ጥራሕ ትኸይድ። እሱ ይኮነ እቲ ውሽጡ ደሎ እዩ። ምስ ስጋ እንደምን የብለይን። ኣሜን ዶ ኣሕዋተይ? ናይ ሰማይ ሰማይ እንዳረኣኻ፣ ገጽ ኣምላኽ ደይኮ፣ ገጽ ኣምላኽ እምበር ገጽ ሰብ ከይትርኢ። ድምፂ ኣምላኽ እምበር ድምፂ ሰብ ከይትሰምዕ። እንታይ ሰብ ጽቡቕ ኣሎ? ሰብ እንታይ ጽቡቕ ኣሎ ኣሕዋተይ? ወላ ሓንቲ። ምኽንያቱ እቲ ሓደ ዝዝውሮ እዩ። እግዚኣብሔር ግን ወደይ ጓለይ ክብለካ እዩ ድውዕል። ብሓንሳብ ኣለና ዶ ኣሕዋተይ? ሶ እንታይ ኢና ንብል ዘለና ኣሕዋተይ? እተን ጤነአን ብዘይቲ ድመልአ። እግዚኣብሔር ድጽሊ። መዓልታዊ ድጽሊ ሰብ ኣሎ ድምፂ። መዓልታዊ ድጽሊ። መዓልታዊ ገጹ ደሊ። ፕሬዘንስ ናቱ ምስኡ ድኸይድ። ቃል ኣምላኽ ደንብብ። ኣሕዋተይ፣ I'm sorry to say that። ሎሚ ግልፂ ክንዛረብ ስለደላ። እዚ two chapter፣ three chapter ጽቡቕ እዩ። ካብኡ ንላዕሊ ተንብብኩም ጽቡቕ። ነቲ ክልተ ሰለስተ ቻፕተር ግን ሜዲቴት ክትገብሩ ኣለኩም። ፕሬይ ክትገብሩ ኣለኩም። ኣሕዋተይ፣ this is pre-K ኣብ ክርስቲያኒቲ። ኢዚ። ዋላ ሓንቲ ፍርቂ ቻፕተር ትኾን። ምሳኻ ትውዓል ጥራይ። 20 ቻፕተር ተጌርካ ጽቡቕ፣ ግን ምሳኻ 20 ቻፕተር ሓሪስካ ኣለኻ ማለት እዩ። መልኣኽ ኢኻ ትቕየር። ኤቭሪ ዴይ 15 ገለ ተኾንካ ግደፎ። ሰብ ድየ መልኣኽ ክሳዕ ትብል ኢኻ ትኾን። ጸርዩ፣ ኣጽርዩ፣ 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 ሓሪሱ፣ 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 ካልእ ሰብ ኢኻ ትገብር። ካብ ክልተ ዝኣፉ ሴፍ ድበልዕ እዩ። ብሓንሳብ ኣለና ዶ ኣሕዋተይ? ሶ ንሕና ኣብዚ ኤንድ ታይም ዘመንና ኣለሊና፣ ብጥበብ ንመላለስ ሰብ ዲና ወይስ ኣብ ስራሕና ኢና ዘለና? ኣብ ሓዳርና፣ ኣብ ደቅና? ኣሕዋተይ፣ ንኣነ ብጣዕሚ እየ ድሕዝን። ጎይታ ደይኮነስ ኣነ ባዕለይ ብጣዕሚ ድሕዝን። እዚ ኩሉ ጎይታ ድገብሮ እዩ። ዕድመ ድሃበካ፣ ደቅና ክስታይ ድገብሮም፣ ኩላ ከምዚኣ እዩ ደግሞ መንቀሳቐሳ። ወላ ሓንቲ ኣብ ቅድሚ ኣምላኽ ወላ ሓንቲ ነገር የለን። ኣነ ግርም እዩ ድብለኒ። ንሕና ግን እንታይ ኢና? ደድሕሪ ናይ መሬት ስለ ንኸይድ ንእግዚኣብሔር ሚስ ንገብሮ ኣለና። ብሓንሳብ ኣለና። ሶ፣ እዚ ኩሉ ኢንትሮዳክሽን ኣሕዋተይ። ምኽንያቱ እዚ ላይት ኢለ ተኸይደ ኣይትርድኡን ኢኹም። እዚ ግን መወዳእታ ዘመን ስለ ዝኾነ እግዚኣብሔር ሕማቕ ከይመጸ ናብዚ ዓለም፣ እቲ ሓዊ ናብዚ ዓለም ቀረባ እዩ ደሎ። ንኹልና እዩ ድመጽእ፣ እግዚኣብሔር ግን ክሓብኣና እዩ። That's why እቲ ብርሃን ክበርሃና ደሎ። ሶ ኣሕዋተይ፣ ስፒሪቹዋል ዳርክነስ፣ ስፒሪቹዋል ብላይንድነስ ድበዝሐሉ እዩ። ኣይኮነን ድዩ? ጠንቋላይ እንዳረኣኻ ቁጽሪ ክጽውዕ ድውዕል ከይድካ ኣብኡ ክስታይ ክትገብር ትውዕል። ቃል ኣምላኽ ደይትምርምረሉ። መንፈስ ኣምላኽ፣ መንፈስ ኩሉ ኣይትቀበሎ ምሽ? መርምር እዩ ድብል። ስቕ ኢልካ ደድሕሪኻ ምኻድሲ ቃል ኣምላኽ ደይምፍላጥ እኮ። ንግዜ እግዚኣብሔር ደይምፍላጥ። ጎይታ የሱስ ንሓደ ዓቢ፣ ንሓደ ክስታይ ኣይገበረን። ኣይኮነን ድዩ? ነግረካ እዩ። ሶ ስፒሪቹዋል ብላይንድነስ ኣሎ ክብለኩም ደልየ። ስፒሪቹዋል ብላይንድነስ ናይ ዓይንና ናይ ፊዚካል ኣይኮነስ ስፒሪቹዋል ውሽጣዊ ዓይነት ብላይንድ ስለ ዝኾነ ኣይናይ ጥዑይ፣ ኣይናይ ክስታይ ተሓዋዊሱ፣ ኣይናይ ጥዑይ ፕሮፌት፣ ኣይናይ ጥዑይ መምህር የለን። ከም ጠንቆልቲ ከይትገረሙ ካባና ንላዕሊ ክሰብኩ ከሉ እዮም። ኢየሱስ ካባና ንላዕሊ ክጽውዑ ከሉ እዮም። ፐርፌክት። ሰይጣን ፐርፌክት ኣገልጋሊ እዩ ክሳይ ድገብር ክነግረኩም ግልጽ ገይረ። ፐርፌክት፣ ዋላ ሓንቲ መንቀብ ከም ደይ ትግጥሞ። መን ጥራይ ክርድኣካ ክእል? መንፈስ ቅዱስ። ኣነ I'm telling you፣ ብዙሕ ዋላ ኣብ ኤርትራውያን፣ ዋላ ኣብ ኢትዮጵያ፣ ዋላ ኣብ ገለ መንፈስ ቅዱስ ክነግረኒ ከሎ፣ ንባዕለይ ክስደድ ሕዞ በር ገርመኒ። ኣብዚ ምሃ ግደፎ። ሕጂስ ዋው ትብል። ምሃ ኩሉ እኮ እዩ በቃ፣ ኩሉ ሰላም፣ ሓንቲ ነገር። ግን ተረኣኻዮስ ካብ ካልእ መንፈስ። ሶ ምስ መንፈስ ቅዱስ፣ ሆሊ ስፒሪት ናቱ ዲዘርቭ ጥራይ ከውጻእካ ድኽእል። ሓሪፍ መምህር፣ ሓሪፍ ፕሮፌት፣ ሓሪፍ ገለ፣ ኩሎም ሓደ ዓይነት። ካባና ድበልጹ ብለኩም ኣለኹ። ካባና ላዕሊ ድሰብኩ ኣለዉ። ናትና ደይኮኑ። ሶ እግዚኣብሔር እንታይ ድብለና ደሎ? ምስኡ ክትሕባእ ኣለካ። ብዙሕ ግዜ ካብ መንፈስ ቅዱስ ወጺና ብኻሊእና ንእግዚኣብሔር ክንደልዮ ንደሊ። ከምኡ ይኮነን ኣሕዋት። መንፈስ ቅዱስ ባዕሉ ከፍት፣ ባዕሉ ዓጹ። እቲ ቃል ኣምላኽ is a gate። ንደልዮ ክፍት ኣቢለ እትወካ፣ ንህልካ መንፈሳዊ ዓለም፣ ነቲ ገታር፣ ነቲ ነዳር፣ ነቲ ልቡ ደትረረ፣ ነቲ ገለ ማልኻ ከምዚ ኣልካ ተጠማመት ኢኻ። ትሽምድዶ ገለ ትብል፣ ኣይፈልጠካ ኣይትፈልጦ ማለት እዩ። ተባብ ዓድና ኣሕዋት፣ this is introduction። So ኣብዚ ዘመን እዚ ኩሉ ዝጸልመተሉ ስፒሪቹዋል ኣይደል ብላይንድ ዝኾነ፣ እዞም ሕጂ ከዓ ድፍንዎ ደሎ ከዓ ዳርክነስ ብጣዕሚ እዩ ወሪርዋ ደሎ። ሞር ጠንቋል ተተዮም ኣለኹም። ገሊኦም በቃ ደይብሉ በቃ ዓይነት ዝሳረቡ። ሶ እንታይ ኢና ንብል ዘለና ኣሕዋተይ? ንመን ክንደሊ ኣለና? ነዚ ብርሃን ዝኾነ የሱስ። ሶ ብርሃን እንታይ ኢላና? ኢሉሚኔሽን፣ ሶርስ ኦፍ ኢሉሚኔሽን። ኣብዚኣ ሕጂ ብርሃን እዚኣ እንታይ ክንረኣይ ደኽለና ማለት እዩ። ሶ ካብ መጋረጃ ንላዕሊ፣ መጋረጃ ክፍት ኣቢልካ ተእትዎ ኢኻ። እዚ ግን እንታይ ሞር ናብ ውሽጥና ኣቱ ማለት እዩ። ሶ እቲ ምንጩ ኸ እንታይ እዩ? ሓጢኣት ማለት እዩ። ናብቲ ቀንዲ ክንከይድ ኢና። ንስኻትኩም ብርሃን ዓለም ኢኹም፣ ኣብ ከረን ዘላ ድማ ክትከወል ኣይከኣላን ይብለና ኣሎ። ንሕና ብርሃን ዓለም ኢና ኣሕዋት። ሕጣእ፣ ሓፍ በል፣ ኮፍ በል፣ ሓማይ ይኹን፣ ተቐያሚ ይኹን፣ ብርሃን ዓለም እዩ። ኣብ ነብሱ ተኣማሚኑ እምበር ኣባኻ ተኣማሚኑ ይኮነ እዚ ዝገብሮ ዘሎ። ካበይ ከም ደምጻና ንፈልጥ ኢና። Where do we come from? ካበየናይ እያ? ካበየናይ ዓለም? ካበየናይ ናይ ፈሪሳውያን ባህሪ? ካበየናይ ይፈልጥ እየ፣ ተማሂረ፣ ሃብታም እየ? ካበየናይ እኮ የውፅእና ኣሕዋት? ካበየናይ? ሶ ብርሃን ይኹን፣ ብርሃን ይኹን በለ፣ ብርሃን ድማ ኮነ። ካብ ጀነሲስ ክንጅምር ኢና እስከ። መን እዩ እቲ ብርሃን? የሱስ። ቃል ኣምላኽ እቲ ዝዛረቦ መን እዩ? የሱስ። እግዚኣብሔር ክዛረብ ከሎ እቲ ቃል መን እዩ? የሱስ። እዚ ደመሓድር፣ እዚ ዝሰርሐ ማለት እዩ። ሶ ካብ መጀመርያ ጀሚሩ ዮሃንስ ኣምላኽ ይባርኮ ኣብ ልቢ የሱስ ስለ ዝሰርሕ ነበረስ በቃ ጽቡቅ ገይሩ ገሊጽዎ። ብጣዕሚ ኣነ ወንጌል ዮሃንስ ኣንቢበ ይጸግቦን እየ። ብመጀመርታ ቃል ነበረ፣ እቲ ቃል ከዓ ኣብ ኣምላኽ ነበረ፣ እቲ ቃል እውን ኣምላኽ ነበረ። ደስ ኣይብል? ነቲ ቃል ከዓ እንታይ ኢልዎ? እዚ ብመጀመርታ ኣብ ኣምላኽ ነበረ፣ ኩሉ ብኡ ኾነ፣ ብደይ ብኡ ኸዓ ዝኾነ ዘበለ የልቦን። ደስ ኣይብል? እስከ ጣቕዑሉ ንየሱስ። This is Jesus። ህይወት ድማ ኣብኡ ነበረት። እታ ህይወት ከዓ እንታይ እያ? ብርሃን ሰብ ነበረት። ብርሃን ኣብ ጸልማት የብርህ፣ ጸልማት ድማ ደጊምኩ ጣቕዑ እስከ ክብሪ። እልልልልልልልልልልልልልልልል። This is the God of Israel። በዚ ቃል እዚ እዩ። ነዚ ኩሉ ብርሃን ይኹን ኢሉ ዝፈጠሮ። በቃ ልዕሊ ኢልኩም ተሪእኹሞ እኮ ጸልማት እኮ እዩ። ጸልማት ከኣ ኣብ ልዕሊ መዓሙቕ ነበረ። መንፈስ ኣምላኽ ድማ ልዕሊ ማያት ይዝንቢ ነበረ። መንፈስ ኣምላኽ እንታይ እዩ? መንፈስ የሱስ። ቃል ኣምላኽ እንታይ እዩ? ቃል የሱስ። እሱ እኮ እዩ። ሽዑ እንታይ ኢልዎ? ብርሃን ይኹን በለ እሞ ብርሃን ድማ ኾነ። ብምዝራብ ጥራይ። This marvelous God ኣሕዋተይ። እዚ ብርሃን እዚ ኣብ ውሽጥና ክኣቱ ከሎ ኣሕዋተይ፣ እዚ ዓለም ከም ድላዩ ይኸይድ። ኣሜን ዶ ኣሕዋተይ? ከም ድላዩ ይኸይድ። ዓለም ሲ ዋላ ጠረብርብ እሞ ሓንቲ ነገር ክነግረኩም፣ ሚስጥር እንዳነገርኩም ክኸይድ። ኣብ ዓለም ፈቲኻ ጸሊእኻ እቲ መጽሓፍ ጽሑፍ እዩ። እቲ ተጻሓፈ ኢኻ ትኸዶ ዘለኻ። You can complain ከም እስራኤላውያን 40 ዓመት ኮይኖም ናብ መቓብሮም ከይዶም ምስ ኣምላኽካ ተመስገን፣ ለዚህም ተመለስከን። ኣይኮነን ድዩ? እቶም ንእግዚኣብሔር ዘፍቅሩ ካብ ምኽሩ ተጸውዑ ግና ኩሉ ንሰናዮም ከም ዝድግፎም ንፈልጥ ኢና። ዋላ ሕማቕ ትደብከየካ ንብዓትካ ቆጺሩ እንታይ ክገብረልካ እዩ? ክኸፍለካ እዩ። ኦኬ፣ እንታይ ንርኢ ኣለና ኣሕዋተይ? እዚ ቃል እዚ ብርሃን ምዃኑ ንርኢ ኣለና ምሽ? እዚ ቃል እዚ ሰራሒ ኩሉ ምዃኑ ንርኢ ኣለና። እዚ ክርስቶስ ጨሓም ኮይኑ ናዝራዊ ኮይኑ ካብ ማርያም ዝተወልደ እሱ እቲ ወዲ ኣምላኽ፣ እሱ እቲ ቃል በዓል እዩ። ክርስቶስ ከምዚኣ ክኸውን ይኽእል፣ ጨሓም ክኸውን ይኽእል፣ ናዝራዊ ክኸውን ይኽእል። እቲ ቃል ምስ ረኣኹሞ ግን እንታይ ውሕዝ እዩ። ሊሚት ኣለዎ ድዩ? ኣነ ግርም እዩ። እዚ ምስ ተገለጸልኩም ሊሚት የለን። ንሕና ክርስቶስ ክንብል ከለና እቲ ሰብ ኢና ንርኢ። እሱ ግን ሰማይ ምድርን ከምዚ ገይሩ ሓቂፍዎ ዘሎ። ኣይኮነን ዶ ኣሕዋተይ? ንሰማይ ዝገተረ፣ ንምድሪ ዝሰረተ። ኣሜን ዶ ኣሕዋተይ? እቲ ክርስቶስ እሱ እዩ። That's why ሎሚ እቲ ላይት ንውሽጥና እንዳኣተወ ከይደ ደለኹ። ዘን በዚ ሃንገር፣ በዚ ኣፐታይት እዚ ከይድና ክንደልዮ ኣሕዋተይ። ገለ መለ ከነኣሪ ከይንውዕል። ኣሕዋተይ፣ ዩቲዩብ ገለ ጽቡቕ እንድዩ፣ ኣብ መጽሓፍ ቅዱስኩም ኣተኩሩ። ጎይታ ዋን ቱ ዋን ኣብዚ ይደልየና። ሽዑ የሱስ ኣነ ብርሃን ዓለም እየ በለ። እስከ ርኢኹሞ ዶ? እንታይ ይኹን? ብርሃን ይኹን በለ። ብርሃን። ዳሕራይ ዮሃንስ ከዓ ውዲሱ፣ ቅድሚ እቲ ብርሃን ይኹን ዝበለሲ ብመጀመርታ ገና ሰማይ ምድርን ቅድሚ ምፍጣሩ እንታይ ነይሩ? የሱስ ነይሩ። በዓሉ። ሰማይ የለ ምድሪ የለስ በዓሉ በቃ። ሽዑ የሱስ ናበይ መጺኡ? ናብ ምድሪ መጺኡ። እንታይ ኢሉ? ኣነ ብርሃን ዓለም እየ። እቲ ዝስዕበኒ ብርሃን ህይወት ክረክብ እዩ። ሶ እታ ትሕዝዋ ማቴዎስ 5:12፣ ንስኻትኩም ብርሃን ዓለም ኢኹም፣ ንሳ ጥራይ ሓዙ፣ ካልእ ኣየሸግረኩምን እየ። እንታይ ኢልዎ? ሽዑ የሱስ ኣነ ብርሃን ዓለም እየ፣ እቲ ዝስዕበኒ ብርሃን ህይወት ክረክብ እዩ፣ ብጸልማት ከኣ ኣይክኸይድን እዩ ኢሉ ከም ብሓድሽ ተዛረቦ። ኣሕዋተይ፣ ንክርስቶስ ምስዓብ ኪሳራ ኣይኮነን። እስኪ ኪሳራ ድብል ሰብ ኣሎ? እስኪ ኢድኩም ኣውፅኡ። ሓደስ ከምኡ ብሉ የንብብ ነይረ። Is Christianity, is it worth it? ክትመላለሱ? There is pain. ዋጋ ኣሎ። ክትጽሊ ዋጋ ኣሎ። ዘይቲ ክትእክብ ዋጋ ኣሎ። ልብኻ ክበርህ፣ እታ ቀንዴል ክትበርህ ዋጋ ኣሎ። Is it worth it? Yes. If it's not, ሓደ እንታይ ይብል ነይሩ? There is pain. Life is a pain. በቃ ናይ ኖርማል እዩ። ኣብ ዓለም ኩን ኣብ ገለ። ምስ ክስታይ፣ ምስ ዓለም ተኾይንካ፣ you will be bruised and you will die. ተሳቒኻ፣ ተሳቒኻ ትኸይድ። ምስ ክርስቶስ ግን ተቢዕካ፣ ተኾሊዕካ፣ ወርቂ ተቐይርካ፣ ዳያመንድ ተቐይርካ፣ ካልእ ሰብ ኮይንካ ትወፅእ። ሶ ምስ ክርስቶስ ምዃን ድሓሽ ኣሕዋት። እዚ ድብለኩም ደለኹ ካብዚ ድገድድ ግዜ ስድን መፅዩ። Remember this word. ምስ ክርስቶስ የሙጥኝ ድብሉ ከምዚኣ ጌርካስ ኣይከይድን እየ ክትብል ኣለካ። ካብዚ ብርሃን ደኣ እሞ ኣሕዋተይ ናበይ ክንከይድ? ድሕሪኡ ኸ እንታይ ኢሉ? ሽዑ ነሱ ገና ንቁሩብ መዓልቲ ብርሃን ኣብ ማእከሉ ኣሎ። ኣብ ማእከልኩም ኣሎ። ጸልማት ከየርክበኩም ብርሃን ከሎ ተመላለስ ኢልዎም። እዚ ርኢኹም? ኢማጂን ኢት፣ ኣብ የሩሳሌም፣ ኣብ እስራኤል ጎይታ ክመላለስ ከሎ፣ እቲ ብርሃን እሱ ከሎ ብርሃን። ሪመምበር፣ ቅድሚ 400 ዓመት፣ 400 ዓመት ጸልማት እያ ነይራ። ድላዮም ይምርዐው፣ ድላዮም ሰይቲ ቦኦም ምርዐው፣ ድገለም ይብዕልጉ፣ ክሳይ ይገብሩ፣ ፕሮፐር ላይፍ የለን። እሱ ምስ መጽኡ እዚ ኩሉ ብርሃን እንታይ ክትገብር ኣለካ? ኣይኮነን፣ ከም ኣኒማል ኮነ ነርና ሓወተይ። ልክዕ ዲኹም? ዋላ ሓንቲ፣ ዋላ ሓንቲ ንፈልጦ ነገር የብላን። እዚ ኩሉ ደእትወልና እንታይ እዩ? ጎይታ ሰብ ድገበረና እሱ እዩ። ብሓንሳብ ድና ኣሕዋተይ? ከምዚ ይግበርኒ፣ ሰይቲ ሓወቦኻ ይመርዑኑ፣ ከምዚ ይግበርኒ፣ ንሓፍትኻ ይመርዑ እንዳበለ ርኢኹሞ ዶ? እቲ ክስታይ እንዳመሃረ፣ እንዳመሃረ፣ እንዳመሃረ ኣብዚ ብፅሑና። ሕጂ ርኢኹሞ ዶ? እቲ ብርሃን ይኹን ድበለ ኢየሱስ ክርስቶስ ዶ፣ ኣነ ብርሃን ዓለም እየ ድበለ፣ ናባና መፂኡ፣ ንስኻትኩም ብርሃን ዓለም ኢኹም ኢሉ ናባና መፂኡ። ክርስቶስ የለን። ሽዑ ኸዓ እንታይ ኮይኑ? ብቃሉን ብመንፈሱን ከዓ እንታይ? ንሕና ብርሃን ዓለም ክንከውን። እስኸ ብርሃን ዓለም ኢኻ በሎ። ኣሕዋተይ፣ እስከ ክንደይ ናይ በሪህኩም ኣለኹም? ኣነ ብክርስቶስ መሪኤ ኣለኹ ድብል ኣሎ፣ ምሽ? እቲ ብርሃን እኮ እንታይ? ህይወት ናይ ክርስቶስ እዩ። መጀመርያ እንታይ? ህይወት ኣብኡ ነበረት። እታ ህይወት ከዓ ብርሃን ሰብ ነበረት። ሶ ህይወት ናይ ክርስቶስ እንዳተማቐልካ፣ እንዳወሰካ፣ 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 እንዳወሰካ። ሪኢኹም ዶ? ሓንሳብ ሓንሳብ ጳውሎስ፣ ኣነ ብክርስቶስ መሪኤ ኣለኹ። ጳውሎስ is in a different age. By the way፣ ኣብኡ ኮልና ጳውሎስ ዋላ ሙሴ ኣብ ብርሃን ኣትዮም እዮም ዘርእዩ፣ ጽሒፎም ኣለዉ። ኣብ ብርሃን ህልም ድበለ ብርሃን ከምዝን ከምዝን እንዳተራእየ ገጽ ኣምላኽ እንዳረኣየ እምበር፣ ሙሴስ ኣበይ ነይሩ? In the beginning፣ ብመጀመርታ ክብል ከሎስ ኣበይ ነይሩ? ትሓስቦ ዶ? ኮፍ ኢሉ ከመይ ገይሩ ጽሒፍዎ ኣምላኽ? How does he do this? ትብሉ? ኣነ ብጣዕሚ እዩ ዝገርመኒ። ደይነበረሉ እዚ ኩሉ ሓሙሽተ መጽሓፍ ክጽሕፍ እግዚኣብሔር ኣብ ክብሪ እትይዎ ኣሎ ማለት እዩ። ኣብ ክብሪ ክትኣቱ ኸዓ ክድይብ ኣለካ። ክሰርሕ ኣለካ። There is price። እግዚኣብሔር ሳክሪፋይስ ዘይብሉ ነገር ኣይፈቱን። ጎይታ የሱስ ዓቢ መስቀል ተሸኪሙ ክህልካ ኣሎ። እታ ንእሽተይ መስቀል ክሽከም ኣለና። ክስዕበኒ ዝደለይ ነብሱ ይክሓድ፣ መስቀሉ ኸዓ የልዕል። ኖማ ይስዓበኒ። ያቲ ምሳሌ ማለት እዩ። There is pain። ዕንጨይቲ ምእራይ ኣሎ፣ ጉንዲ ምእራይ ኣሎ፣ ገለ ኣሎ፣ ክተቀጻጽሎ ኣለካ። ካብ ስኬጁልካ፣ ካብ ገለ መለ መናጢልካ ነቲ ልቢ ክተብርሆ ኣለካ ኣሕዋተይ። ናብኡ ኢና ንመጽእ ዘለና። ሶ ኣሕዋተይ፣ ብሓንሳብ ኣለና ዶ? ዋጋ ክንከፍል ኣለና ማለት እዩ። ዋጋ ክፍል እዩ። But it's worth it. You not gonna be happy፣ ሃ፣ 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 ገለ ኣይኮነን። But joy ኣለካ። ኣብ ውሽጥኻ ድርዳእካ። ነገራት ተበላሹ፣ ሸሊሓ ኮላ እንታይ ትገብር? ሕጉስ ውሽጥኻስ ገለ ደይኮን፣ ደሓን ደይ ገለ ትብል ማለት እዩ። ብሓንሳብ ኣለና ዶ? ሶ እቲ ቃል መን እዩ? የሱስ እዩ። እቲ ቃል መን እዩ? ላይፍ እዩ። ላይፍ ክትሽምት ተደሊኻ ምስቲ ቃሉ ክትውዓል ኣለካ። I'm sorry to say that። ኣነ ብለንቅን እንዳተረዳእ እንድመፀ ከምዚ ኣንብብ ኣቢልና ንኸዶ ዶ ይኮነሲ day and night። ኣነ ሕጂ ትምህርቲ ብዙሕ ገይረ እየ። ኣነ ከምኡ ይመሰለንን። ነቲ ትምህርቲ ኣብ ውሽጥኻ ክኣቱ፣ እቲ ብርሃን መመሊሱ ክገፍሕ፣ መመሊሱ ክዓቢ፣ መመሊሱ፣ መመሊሱ ምስኡ ክትውዕል ክትሓድር ኣለካ። ምስኡ ክትውዕል ትሓድር፣ ምስኡ ትውዕል ትሓድር፣ ምስኡ ትውዕል ትሓድር። እቲ ብርሃን እንዳተገልጸ፣ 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 እንዳተገልጸ ይኸውን። ምኽንያቱ ቃል እንታይ እዩ? እቲ ጌት ንየሱስ እዩ። እቲ ቃል እንታይ ኣሎ? ጌት እዩ። እግዚኣብሔር እዩ። ከምዚ ጌርካ ምስ ደኸምካ፣ ደኺምካ ኣነ ደልየካ ኣለኹ ምስ በልካዮ፣ ከይባረካኒ ኸዓ ኣይሓድገካን እየ ምስ በልካዮ፣ ሽዑ እንታይ ይገብር? የእትወካ። ንዓበል። እዚ ዲርዲር እንዳበልካ ከምዛ ሰበይቲ ድበለቶ four times back to back ኣንቢበዮ ኢላትኒ። Back to back ካብ ጫፍ ናብ ጫፍ ኣንቢበዮ። I couldn't find God። ሓደ fortunately ወደይ መሓዝኡ መጺኡ ካብ ፔሩ፣ ኣቦይ ከምዚ ኣሎ፣ ብርሃን ተደሊኺ ኢልዋ። ፔሩ፣ I flew right away ኢላት። ኣብኡ ከይዳ ቆጽሊ በሊዓ ብርሃን ረኺባ ማለት እዩ። So ሰይጣን እያ ረኺባ። ብርሃን መልኣኽ ተመሲሉ ውስጣ ገይርዋ ኣታሊልዋ ማለት እዩ። እግዚኣብሔር ርዳእያ። ብሓንሳብ ኣለና ዶ ኣሕዋተይ? So እምበኣር የተራራው ስብከት ኣብቲ ማውንቴን መነ መን እዮም ነይሮም? ዲሳይፕልስ ነይሮም፣ እቶም ክራውድ ነይሮም። እዚ ኩሉ እንታይ ድብሎም ደሎ? ናይ መንግስቲ ኣምላኽ ድሰብኽ ነይሩ። ንሕናስ ብናይ እግዚኣብሔር ስታንዳርድ ንመላለስ ዘለና። ብናይ እግዚኣብሔር፣ በቲ ናይ ኪንግደም ስታንዳርድ ንመላለስ ዘለና። እዚ ቃል ጨፍሊቕና ንኸይድ ዘለና ናይ ሰማይ ቃል እዩ። ሰማይ ሰላም እዩ፣ ሓጎስ እዩ፣ ፍቕሪ እዩ፣ ስነ ስርዓት ኣይኮነን። እሱ እዩ እግዚኣብሔር ሲ ነቲ መንግስተ ሰማያት መንግስቲ ኣምላኽ ኢሉ ኣብ ውሽጠና ኣብዚ ሓቢኡ ንሕና ኸዓ ኣብኡ ክንመላለስ ኣብዚ እኩይ ዓለም። That means ክንደየናይ ሓይሊ ኣለና ማለት እዩ ኣባና። ብሓንሳብ ኣለና ዶ ኣሕዋተይ? So የሩሳሌም ንምሳሌ ሕጂ እዛ the city of David ብርሃን ንምንታይ ድመስልኩም? ኣብ ክብ ድበለ ሴፍ ድኾነ እዩ። ሴፍ ድኾነ ጸላእቲ ተመጺኦም ድትኩሱሉ ሪኢኹም? የሩሳሌም ክብ ድበለ እዩ። That's why ኣብ ከረን ደላ ከተማ ክትሕባእ ኣይኮነላ እንታይ ድዩ? በቃ ድመጸስ ትሪኦ። ንሕና ኸዓ ኣብቲ ከረን ክንከውን ከለና ንጸላኢ ንርኢ ኢና። ቀድ ኣሕዋተይ? ንሕና ኸዓ ሰብ ከኣ ይርእየና። ኣሕዋተይ እስኪ ሕሰብዎ። Are we ፍሉያት? ኣብ ቤት ትምህርትና፣ ኣብ ስራሕና፣ ኣብ ህይወትና፣ ኣብ ንኸዶ ፍሉያት ዲና? ወይስ ምስ ደሓመዩ ንሓሚ፣ ምስ ደላገጸ ተላገጽ፣ ምስ ተዘረበና? ሓንቲ ኢላትኒ ቅድሚ ክንደይ ዓመት ይኸውን? ብጣዕሚ ዝገረመኒ። ኣነ ካብ ቀደመይ ከምዚ ሕሜት ገለ ይፈቱን እየ። ማለት ከም ሰበይ ግን ከምዚ ጽቡቕ ነገር ይፈቱ እየ። ሕጅስ ሪኣትኒ ስማ ኢላትኒ ኣብ ሓደ ስራሕ ኣቲናስ፣ ጆሲ፣ ነኝ ኣለቃ ከሚያሙት ጋር እንዳታማ። You are quality guy። ከይትኸይድ ካብ ዝስሑኻ እዮም ኢላትኒ። ለካ እንታይ እዩ? ኣብኡ ኣቲኻ በቃ ኣብ ዕረፍቲ እንታይ ኢኻ ትርኢ? ነቲ ሓለቓኻ ትሓሚ ትውዕል። It's wrong። ኮነ እንዲ። ካብዚ ወፂኻ ነቲ ሰባ ክትሓሚ ትውዕል። ኣብ ዩቱብ ከዓ ትኸፍት ከዓ ከምኡ። ደቂ ኣሕዋተይ። So this is not good። ንሕና ብርሃን ንነብር ደቂ ብርሃን ኢና። ኣሕዋተይ፣ ሕተትዋ ነብስኹም። ኣነስ ከምቲ ደለኹ ብርሃን ዶ ኣብ ውሽጠይ ኣሎ እስከ በልዋ ኣሕዋተይ። I'm sorry to say that። ብዙሕ ግዜ ብነብስና ኢና ንመላለስ። በቲ ኣብ ውሽጥና ደሎ head knowledge፣ በቲ ቃል ኢና ንመላለስ እምበር ኣብ ውሽጥና ድበርሃልና ብጣዕሚ ንእሽተይ ነገር እዩ። ተዝበርሃልና እሞ ክንደይ መፍትሒ ምኾንና ነሰብ። ተንበርሃልና እሞ ኣብዚ ከምዚ ነዚ ኣንኪሎም ሓደ ፓራላይዝ ዝኾነ ኣብዚ መጸ እሞ ምንፈወስናዮ። ኣሕዋተይ፣ ተረዲእኩም እንተኾንኩም እዚ ናይ ልቢ ጉዳይ እዩ። ልቢ ሓጢኣት የጸልምቶ፣ ሓጢኣት የጸልምቶ፣ ቃል ኣምላኽ ከዓ የብርሆ። ሶ ልቢ ርድምና ስፒሪቹዋል ላይት ንውረደና ክርስቶስ ወዲ ኣምላኽ ወይ ቃሉ ወይ መንፈስ እዩ ወይ ክብሪ እዩ። ኣሜን ዶ ኣሕዋተይ? ሶ እዚ ነገር እዚ ናብ ካልእ ከይከድና how can we live in the light? እግዚኣብሔር ብርሃን ምዃንኩም ኣብኡ ከዓ ሓንቲ እኳ ጸልማት፣ እግዚኣብሔር ብርሃን ምዃኑ ኣብኡ ከዓ ሓንቲ እኳ ጸልማት ከም ዘይብሉን እታ ካብኡ ዝሰማዕናያ ንኣኻትኩም እውን እነግራ ዘለና መልዓልቲ እዚኣ እያ። ሕብረት ኣሎና፣ ምስኡ ሕብረት ኣሎና ኢልናስ ኣብ ጸልማት እንተተመላለስና ንሕሱ ሓቂ እውን ኣይንገብርን ኣለና። እዚኣ ብጣዕሚ ስምዕዋ። ከምቲ ንሱ ኣብ ብርሃን ዘሎ ኣብ ብርሃን እንተተመላለስና ግና ንሓድሕድና ሕብረት ኣሎና። ደም የሱስ ክርስቶስ ወዱን ካብ ኩሉ ሓጢኣት የንጽሃና። እዚኣ ምስጢር ስምዕዋ ኣሕዋት። ብዙሕ ሰብ ደም የሱስ ኢሉ ደንጽ እዩ ዝመስሎ። ደም የሱስ ነቲ ኣብ ብርሃን ዘሎ እዩ ደንጽህ። ኮነ ኢሉ ኣብ ጸልማት ዝጨማለቕ ከመይ ኢሉ ዝብል ኣየጸነንጽን እዩ። ዮሃንስ እዩ ድብለና ዘሎ። ከምቲ ንሱ ኣብ ብርሃን ዘሎ ኣብ ብርሃን እንተተመላለስና ግና ንሓድሕድና ሕብረት ኣሎና። ደም የሱስ ክርስቶስ ወዱን ካብ ኩሉ ሓጢኣት እንታይ የንጽሃና እዩ። ከምቲ ንሱ ኣብ ብርሃን ዘሎ ኣብ ብርሃን እንተተመላለስና እዩ ድብለና። ክርስትያን ኣሕዋተይ፣ ሶ ኣብ ብርሃን እዩ ደሎ። ኣብ ብርሃን እግዚኣብሔር መንቀብ የብሉን። እዚ ኩሉ ብርሃን ዝበሃል ደሎ ብርሃን ክሳይ ክንገብር ኮና ሓቂ፣ ፍቕሪ፣ ጥዕና፣ ሰላም ናይ እግዚኣብሔር ህይወት ናይ ኢየሱስ ህይወት ኣባና ሓዲሩስ ብኣና ኸይሩ ከዓ ንኻልእ ማለት እዩ። እቲ ላይት ኣባና ሓዲሩ ኣብ ውሽጥና ንሕና ኣብሪዩስ ነቶም ካልኦት ከብርሃሎም ከሎ ኣሕዋተይ ከይስንብዱ ገለገለ ነገር ክነግረኩም ይኽእል እየ። ልብና ናይ ብዙሓት ተደፊኑ እዩ ደሎ። ሊትል ቢት እያ ተደፊኑ። ምኽንያቱ እንታይ እዩ ኣሕዋተይ ብጣዕሚ ደገረመኒ፣ ሰይጣን ኣታሊልና ኣሕዋተይ። ኣምላኽ ንጹህ ፒዩር ፒዩር እዩ። በቃ እዚ ኩሉ ብርሃን ንብሎ ዘለና ናቱ ራይቸስነስ፣ ናቱ ፌዝፉልነስ፣ ናቱ ቅንዕና፣ ናቱ ትሩዝ፣ ናቱ ምርኣይ ማለት እዩ። እዚ ኩሉ ላይት ንብሎ ዘለና ማለት እዩ። ሶ ኣሕዋተይ ንብዙሕ ዘመናት ክንመላለስ ንኽእል ኢና። ቃል ኣምላኽ ክንፈልጥ ንኽእል ኢና። ኣብ ልብና ኣትዩ ግን ተደየብሪሁ ተን ቃል እንታይ እየን ኢልወን? ህይወት እየን፣ መንፈስ እየን። ሶ እቲ ቃል ደሎ እንታይ እዩ? ዲፕ ኢንሳይድ ዘ ወርድ። ኣብቲ ቃል ዲፕ ምስ ከድካ ምስቲ ህይወት ናይ ክርስቶስ ቃል ምስቲ መንፈስ ናይ ክርስቶስ ቃል ተደይ ተራኺብካ ኳሕ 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 ኣቢልካ ተመሊስካ ኣላ። ስምዑኒ፣ እዚ ምስጢር እዚ ንኩልና እዩ። ኩልና ዘመናት ተታሊልና ኢና። በዛ ንእሽተይ ዝሰማዕናያ ምግላጽ ወይ ብናይ ሰብ ምግላጽ ክንነብር ኣይንኽእል ኢና ኣሕዋተይ። ኣምላኽ ብርሃን እዩ፣ ኣብ ብርሃን ነብር፣ ንሕና ኣብ ብርሃን ክንመላለስ ኣለና። ሶ እዚ ምስጢር ስምዕዎ። ገላትያ 5:16 to 25 መንፈስ ተመላለሱ እሞ ትምኒት ስጋ ኣይክትፍጽሙን ኢኹም። እዚ ቃል ክርስቶስ እዩ፣ ቃል እዚ መንግስቲ እዩ። እቲ ግብሪ ስጋ ድማ ንሱ ከዓ ምንዝርና፣ ርኽሰት፣ ዕብዳን፣ ኣምልኾ ጣዖት፣ ጥንቆላ፣ ጽልኢ፣ ባእሲ፣ ቅንኢ እንዳበለ ይፈላለ ማለት እዩ። ሶ ኣሕዋተይ እዚኣ ከም ክርስትና ስምዑ። ኣይንምንዝርና፣ ኣይንዓብድና፣ ኣይንጨርምና፣ ካልእ ካልእ ኣይንገብርና። ንሓሚ ዶ ግን? ክንሓሚ ከለና ምስ ጸልማት ንተዓማመድ ኣለና። ክትቅየም ከለኻ ኣብዚ ክንደይ ኣለኹም ናይ ሰብ ነገር ሒዝኩም ዘለኹም፣ ኣብ ልብኹም ተታሒዝኩም ዘለኹም? ብጀካ ክርስቶስ ኣብ ልብኹም ሲ መርምሩ ነብስኹም። ብልብኹም መንገድኹም ሕሰቡ። ብጀካ ክርስቶስ ኣብ ልብና ደሎ ሰባት ኣብ ሓጢኣት ኣለና። ብጀካ ክርስቶስ ሲ ንከለ ሓሚና፣ ንከለ ኸሪኤ፣ ንከለ ክትተፋነነሉ፣ ትቕየመሉ። ሉክ ምንዝርና፣ ዕብዳን፣ ስኽራን ብሊቭ ኢት ኦር ኖት ኣብኣ ጥራይ ኢና ደለና። በቃ ደንበኛ ክርስቲያን ምንዝርናን ጽልእን ሓንቲ እያ። ንሓዊ ዝሰደእ ነብሰ ቀታሊ እዩ። ርኽሰትን ባእስን ሓንቲ እያ። ከመይ ጸልማት ከም ንርእዮ እዚ ሬቨሌሽን ርእይዎ። ኣብ ኣምላኽ ሲምፕል የለን። በቃ ብርሃን እዩ፣ ሓንቲ ነገር መንቀብ የብሉን። እሱ ከዓ ከምቲ ብርሃን ዝኾኖ ንሕና ከዓ መንቀብ ዘይብሉ ክንኮን ኣለና። ኣሕዋተይ እዚ ኣይትከሰሱ። ጸላኢ ብዙሕ ተጽዕኖ ኣባና ኣለዎ። ከም ድላይና ንሓሚ ፑሽ ፓወርፉል ተደይ ኮይንካ እቲ ቀንዴልካ ተደይ የብርሀ ዘይቲ ተደይ የብልካ እንታይ እዩ? ናትካ ፓወር እዚኣ ምስጢር ስምዕዋ። ናትካ ፓወር ካብቲ ናቱ ፓወር ተደይ በሊጹ ከሕምየካ እዩ፣ ከጻርፈካ እዩ፣ ክሳይ ክብለካ እዩ። ሊስን እዚኣ ብብዙሕ ግዜ ንዓመታት የተረዳእኒ ተረዳእኒ ክነግረኩም። ፓወር በዚ ይመጽእ፣ ካብ ውሽጢ ድመጽእ ፓወር ኣሎ፣ ካብ ደገ ድመጽእ ኣሎ። ሶ ካብ ውሽጢ ካብ ኣምላኽ ድመጽእ ፓወር ብቓሉን ብገለን በቃ ኣነ እንዳዕለልኩም ሕጂ ምስ ኣምላኽ ይዕልል ኣለኹ። በቃ ገለ ጽሊ እንደ መንፈሰይ ክሳይ ይገብር ኣምላኽ ይዛረበካ ኣይኮነ እንዴ? ወደይ ይብለካ፣ ክሳይ ይብለካ። ካብ ውሽጥኻ ድመጽእ መንፈስካ ኣሎ። ዋላ ደቂስካ ሁላ መንፈስካ ክጽሊ ይኽእል እዩ። ሕጂ እሱ እቲ ድምፂ ጽቡቕ ገለ ኣለካ ንዓኻ ደለኒ ፕላን ይብል። በዚ ኸ ሓደ ደከሻ መኸሸካ ስኡ ኢልካ ኣገልጋሊ ኢኻ ስኡ ኢልካ ክስታይ ኢኻ ድብል ኣሎ በዚ ደጥቅዕ። ሕጂ ነዚ ክትቅበሎ ድለኻ ኣልካ ኣብዚ ስደደይ መልኣካ እዩ። ኣብቲ ሓጓፍ ጥራይ ይደሊ። ሓንሳብ ኣለና ዶ? ሶ እንታይ ክንገብር ኣለና? ሓይልናስ ኣብ ምንታይ እዩ ደሎ? ሉስን ከነጊረኩም እየ። ካብ ግብፂ ምስ መፃና ኣብዚ ኣቲና ኣለና። ኣብዚ ምስ ኣተና ድሕሪኡ ሓጢኣት ብዙሕ ነገር ኣለና። ሓደ ብሓደ ኢና ንኣልዮ። ሓጢኣት ዶ ሕጂ ቀናእ ተነርካ ቀሴልካ ምስ እግዚኣብሔር እንዳፅናዕካ እንዳንበብካ፣ ተባኣሳይ ኮራይ እንድሕር ኮንካ ቀሴ እንዳበልካ ኣይኮነን። ኣነ ከምኣ እንዳበልኩ እንዳፅረኹ ብዙሕ ብዙሕ ድመፀኹ ኣሎ። ሕጂ እንዳፅረኻ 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 እግዚኣብሔር ብርሃን ኣብ ውሽጥና ክስታይ ክገብር እንድሕር ኮይኑ ማሕ ክብል ባውዛ ክኸውን እንድሕር ኮይኑ እንታይ ክትገብር ኣለካ? ካብዚ ኩሉ ክትእለይ ኣለካ። ስምዑን፣ እዚ ዓቢ ምስጢር እዩ። ምሕማይ ኖርማል እዩ ኣብ ክርስትያን። ምፅላእ ክስታይ እዩ። ኩሉ ነገር እዚ ሕድሚ የደበረ ነገር ብጣዕሚ ብዙሕ ኣሎ። እዚ የፀልምቶ በቃ። በዚ እኮ ትሰብኽ ኣለኻ፣ በዚ እኮ ትጎይ ኣለኻ። ግን እዚ ወዲ ከምዚ እንታይ እዩ? ኣብ ውሽጥኻ ኣትዩ የፀልምቶ። ደን ልባና የፀልምት። እግዚኣብሔር ይሓግዘና ደሎ ኣሕዋት። እዚ ምስጢር ርድኦ ኣለኹ። ኣብ ኣምላኽ ጥንቅቕ ኢልካ ክትከይድ ኣለካ። ከም ድላይካ እንዳለገፅካ፣ እንዳተሸዋወርካ፣ ኣይ ሮሊንግ፣ ኣይ ገለመለ፣ ኣብ ገዛ ኮንካ ኣብዚ ተሸኪምካ። ኣሕዋት፣ I'm so serious, I'm so serious about this. ልብና ብክርስቶስ ተደይኮን ብካልእ ክመልእ የብሉን። ዓቕሚ ድሰኣና ንኻልእ ተሸኪምና ንኸይድና ድተቐየሙና ኣብ ኣገልግሎት፣ ኣብ ስራሕ፣ ኣብ ገለመለ፣ ኣብ ገለመለ። ክርስቶስ ኣሕዋተይ ግልፂ እዩ። You are all in፣ ንኡ ጥራይ ትደሊ፣ ፅድቂ ትደሊ፣ ምሳኻ ኣሎ። እዚ 50%፣ 75% ንክርስቶስ ኣይርድኦን። ብርሃን እያ፣ እንታይ ክገብር ይኽእል? የሰይጣን ቁራጭ ይብል ነይሩ ሓደ። የጨለማ ቁራጭ፣ ንእሽተይ ነገር። ከርስሓካ ጥራይ ድመፅእ ሰይጣን እኮ በቃ። ንስኻ በቃ፣ በቃ ንፀዲቐ ክትብል ከለኻ፣ እዚ እንታይ ማለት እዩ ኣሕዋተይ? ክርስቶስ ወዲ ኣምላኽ ብቓሉን ብመንፈሱን ክቆፃፀረና ከሎ፣ this is easy፣ ኣይትጨነቑ። ኣነ ክገብሮ ፈቲነ እየ ብነብሰይ ስለ ተማሃርኩ። ኣይኮነለይ። ኣነ ኣይኮነለይ። ሶ እንታይ ንብላ? ካብዚ ምንዝርና ርኽሰት ገለ ገለ ኣይንገብርና ንኸይድ። ነፍሲ ወከፍ ናይ ሰይጣን ንብረት ካብ ውሽጥና ክወፅእ ኣለዎ። ሽዑ ልብና ይበርህ። ልብና ብሓሜት ብፅልኢ ተደቢኑ እዩ ዘሎ። ክርስቶስ ተደቢኑ እዩ ዘሎ። ነዚ ኩሉ ኣውፂኡ፣ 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 ኣውፂኡ ልብና ብርሃን ምስ ኮነ፣ እቲ ብርሃን ከዓ ብኣና ሓሊፉ እንታይ እዩ? ንባዲና ክስታይ ይገብር፣ ንገዛና የብርህ፣ ንቬጋስ የብርህ፣ ንዓለም የብርህ። ሕጂ ውሕዳት ሰባት እዮም ደብርሁልና ደሎ፣ ካብኦም ኢና ንመሃረና። By the way፣ ትምህርቲ፣ ኣነ ብዙሕ ኣብ ትምህርቲ ገይረ እየ። ትምህርቲ ፅቡቅ እዩ፣ ምሽ? ትምህርቲ የብርሃልካ እዩ። ካብታ ድነርካስ፣ ገለ ክትፈልጥ ከለኻስ የብርሃልካ እዩ። ናይ ክርስቶስ ትምህርቲ ግን፣ ናይ ክርስቶስ ዊዝደም፣ ናይ ክርስቶስ ኣንደርስታንዲንግ፣ ሬቨሌሽን ግን ኣብ ካልእ ደረጃ እዩ ደእትወካ። ከምቲ ጎይታ ኢየሱስ መንፈስ ቅዱስ ስለ ነበሮ እምበር፣ ከም ኣምላኽነቱ ኣይኮነን ድሓስቦ ከማን ይፈልጥ ነይሩ። ሕጂ እንታይ ይገብር ኣሎ? ጥበብ የውፃእካ፣ የእትወካ። ብለይቲ እንታይ ኢልዎ? ዓንዲ ሓዊ፣ ብቐትሪ ኸዓ ዓንዲ ደመና። የውፃኣና፣ የእትወና። ብሓንሳብ ዶ ኣሕዋተይ? ሕጂ ሓደ ነገር ክነግረኩም፣ ትምህርቲ ተኽኢልኩም ተምሃሩ። ኣነ ትምሃሩ ሰባት ኣለኹም፣ ፈልጠኩም እየ። ቀደም ተማሂርኩም እንድዒ። ትምህርቲ ሓንሳብ ሓንሳብ በቃ I have my Bible ድብል ኣሎ። ኣይንኹራዕ። I have my Bible በቃ ካልእ ሰብ ኣይደልኒ። ተምሃሩ፣ ተምሃሩ። ብፍላይ ተገልግሉ ተኾንኩም ትምህርቲ ተምሃሩ። ኣነ እንቅሱን ኣምላኽ ኣዝዩ ሓጊዝና ምስ ፓስተር ኣይዛክ 2 ዓመት ተማሂርና። ክመሃር ደሊ ከትሕዞ ክእል እየ። ካልእ ኸዓ ኣብ ኢትዮጵያ ብጣዕሚ ንፉዕ ኣብቲ ግራጁዌሽን ከይደ ነይረ። 2 ዓመት ተማሂረ ምስኡ at the same time ጎይታ ሓጊዝኒ። ነጊርኩሞም ዶ ኢሉኒ? ኣይነገርኩሞም። ሕጂ ግን ክነግሮም እየ ኣለኹ። ብጣዕሚ ዓይንኻ ድኸፍት ትምህርቲ፣ ብጣዕሚ ንፉዕ መምህር ኣሎ። ምስኡ ክራኸበኩም ይኽእል እየ። ዋላ 2 ዓመት ኣይኹን፣ ናይ 3 4 ወርሒ ተማሃሩ ኣሕዋት። ብባዕልኻ ተቓዲስና እኮ ርኢናዮ እኮ ኣይኮነን። ባክ ቱ ባክ ክንደይ ዓመት ኣንቢብናዮ። ግን ኣምላኽ እሱ ይኸፍተልካ። By the way፣ እዚ ኩሉ ቴዎሎጂ ክላስ ክኸይድ ከለኹ መምህረ ኢየሱስ እዩ። ምኽንያቱ ቴዎሎጂ ከይድካ ጣውላ ኮይኖም ድምለሱ ሰባት ኣለዉ። ሪኢኹም ኣለኹም? በቃ ንክርስቶስ ኣይፈልጠካን እየ፣ ኣነ ቃልካ ካባኻ ንላዕሊ ዝፈልጡ ሰባት ኣለዉ። ኣነ እንታይ እየ ገይረ? እዚ ኩሉ እንዳተምሃርኩ መንፈስ ቅዱስ is my professor። ካልእ ኣይቀየርኩን። ሒዘዮ መፅየ መንፈስ ቅዱስ እንታይ ድብል እምበር ኣነ ክመራመረሉ ይውዕል እየ። ሕጂ እንታይ ክንባል እዩ? ትምህርቲ ብ3 ወርሒ ድያ ኣሎ። ብዙሓት መምሃራን ሪኢኹም ተምሃሩ። ዓይንና ከፍተልና እዩ። ክነንብቦ ክንጠማመጥ ኣይንውዓል። ኣነ ሕጂ ከም ዝበልኩም እዞም መምሃራን የኽብሮም እየ፣ ጸጎም እቕበል፣ ነቲ ድምህረካ ኣኽብሮ። እግዚኣብሔር ከዓ እሱ ጥራይ ዘይኮነ ብባሮቱ ከዓ ይገልጸልካ እዩ። ኣሜን ኣሕዋተይ። ተደይኮነ ምጥምማት፣ ምጥምማት፣ ምጥምማት ምስ በረኸትካ፣ ምስ ገለ መለ፣ ምስ ገለ ከይተጋጠምካ ትኸይድ ትኽእል ኢኻ። ሶ ዓይንኻ ክኽፈት ኣሎ ኣሕዋተይ። ዓይንናስ ክኽፈት ኣለዎ። ዓይንና ተንኽፈት ቆራይ እንዳረኣና ቆራይ ምኾነን ኣብ ልብን ኣብ ክንደይ ሽግር ኣለና ኣብዚ። ዓይኑ ዝተኸፍተ ተትህሉ ንዕሞስኻ ከምዚ ከምዚ ይብለካ ኣሎ። 30 ዓመት ዝገበረ ብ30 ሰከንድ መንፈስ ቅዱስ ነገረካ። Instead of 30 years Bible ባዕልኻ ትምሃር ኢልከ 30 seconds with the Holy Spirit to change everything. ኣሕዋተይ፣ 20 30 ዓመት መጺና ኢና። ግን ኣብ ነብስና ደሎ ፍልጠት እሱ ፍልጠት ኢልና ስለ ዝሓሰብናዮ ጽቡቕ እዩ። ኣብ መንፈስና ኣትዩ፣ ኣብ ልብና ኣትዩ፣ ከብርሀና፣ ከጽርየና፣ ክሓርሰና፣ ክገርዘና ተዘይከኣለ ኣብ ጸልማት ደላ ማለት። ሶ እታ ጭልም ጭልም ደላ ኣይትከሰሱ፣ ብኣ ጥራይ ኮሪዕና ኣይንኸይድ። ዓይንና ክፈት ኣሎ። ኣብዚ ቦታ እዚ ዓይኑ ክፈት እዩ እስከ በሉ። ዓይነ ክፈት እዩ እስከ በሉ። ኣብዚ ቦታ እዚ ዓይኑ ክፈት እዩ። ንብዙሕ ሰብ መፍትሒ ድኾን ሰብ ኣሎ ኣብዚ። መን ይኹን ብደየገድስ እግዚኣብሔር ግን ኣብዚ ቦታ እዚ ዓይኑ ድኸፍቶ ሰብ ኣሎ። ዘን ንብዙሓት ፈውሲ ክኸውን እዩ። ተደይኮነ ተጠማመት ኣሕዋት። I'm sorry to say that is Christian religion ድብል ብቐዳማይ ክስታይ ገብሮ ነይረ። እዚ ፔንቴኮስታል ንጽሊ፣ ወርሽፕ ንገብር፣ ንሰብኽ። ቃል እንዳተሰብከ ክስታይ ንገብር፣ ንፍወስ ዘለና ጽቡቅ እኮ። ግን እግዚኣብሔር ከዓ ካብኡ ድሓለፈ ሰብ ፕሮብለም እዩ በዚሕዎ ደሎ ኣሕዋተይ። ኣነ እብለኩም ኣለኹ። ኣነ ባዕለይ ድፍለጠኒ ሲ እግዚኣብሔር ክንደይ ነገር ደርእየና ኣሎ ካባና። ሰብ ብፕሮብለም መሊኡ ኣሎ። በቃ ለከልኦ። ሕጂ ደኣ ክትሓብኡሉ ትኽእሉ ኢኹም። እግዚኣብሔር ግን ኣይትሓብኡሉ ንኹም ኣሕዋተይ። እግዚኣብሔር ነፃ ኮይና ዕዉታት ክንከውን እንደሎ። ብሓንሳብ ኣለና ዶ ኣሕዋተይ? ዓይንና ክፈት ደሎ። So we have to be serious። ኣብ ቃሉ ኣቲኻ መሃረን እንዳበልካ ምስ ቃሉ እንዳወዓልካ እቲ ብርሃን ክሳዕ ድበርህ ኣሕዋተይ። You go deep። እቲ ቃል እንዳበርሀ፣ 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 እንዳበርሀ ኣብ ውሽጥኻ ምስ ኣተወ ላይት ይፈጥር። ኩሉ ኣብኡ እዩ ደሎ። እንዳበርሀ፣ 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 ባውዛ እንዳተቐየረ፣ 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 ማሕ ምስ ኣበለልካ፣ እብለካ ኣለኹ፣ ኣነ ንመንፈስ ቅዱስ ክንደይ ግዜ ይሓርቀሉ። He's my father፣ ወላ ሓንቲ። ጆሲ ወደይ ኣጆኻ ጥራይ ድበልኒ። ሆሊ ስፒሪት ቅድሚ ክስታይ ለቨል ኣለካ፣ በቃ። ፕሪኬ ኣሎ፣ ኬር ኣሎ፣ 10 ክፍለ ኣሎ፣ PhD ኣሎ። እሞ ኣይበጻሕካዮ ነርካ ብለኒ። ለካ እንታይ እዩ? እግዚኣብሔር ኣብዚኣ ክትፈልጣ ደለካ፣ ኣብዚኣ እዩ ደፍልጠካ፣ ኣብዚኣ ኸዓ ከምኡ እንዳበርሀ፣ እንዳበርሀ፣ ኣብዚ ኩሉ ተሪእካ ደኣ ክትወድቕ ኢኻ፣ ክራሽ ክትገብር ኢኻ። ምኽንያቱ ብሕዲ በቃ ጸዲቕና። That's why ኣሕዋተይ፣ ኣቦታት ኣብ ገለ፣ ኣብ ሉቃስ ድዩ ገለ ርኢኹሞ ተኾንኩም፣ ዮሃንስ መጥምቕ ነቶም ኣቦታት እንታይ ኢሉ ቆልዑ ክገብሮም ድኽእል መንፈስ ርኢኹም ኣለኹም? ንሕና ደቅና ኢና ኣቦታት እምበር ኣብ ቅድሚ ኣምላኽ ቆልዑ ኢና። We are children። ድላይካ ዕድመ ኹን፣ ችልድረን ኢኻ። ኣብኡ ዲፔንድ እንዳኾንካ፣ ኣብኡ መሃረኒ፣ ነዚ ኣስተምህረ እንዳበልካ እዩ። ኣሕዋተይ፣ እንታይ እዩ ድብለና ደሎ? ነቲ ህይወት ናይ ኣምላኽ ኣብቲ ቃል ኢና ንነብሮ። እቲ ቃል ስጋ ክለብስ ከሎ፣ እቲ ቃል ክንነብሮ ክንጅምር ከለና መርአየ ኣለና። ብዙሕ ግዜ እቲ ቃል ኣይንነብሮን ኢና፣ ጥሒስናዮ ጥራይ ንኸይድ። ምኽንያቱ ኣይበርሃልናን። ምስ በርሃልና ግን ዊዝደም እንታይ ማለት እዩ? ወርክ ኖውሌጅ። ንኣኻ ቃል እንታይ ኢልዎ ኣብ 36 ሕዝቅኤል? እምኒ ልቢ ውፅኤ ናይ ስጋ ልቢ ከእትወልካ ኢልዎ። ነቲ ቃል ክትገብረሉ ትኽእል ሓይልኻ ክህበካ ኢልዎ። ኣይኮነን ድዩ? ንሕና ኣይኮነን ማለት እዩ። ኩሉ ካብኡ ብኡ እዩ። እሱ ግን ክኸፍተልና፣ ልብና ከብርህ፣ ኣሕዋተይ፣ ኣብዚኣ ኣርፍረዱ። ምስ ረሓስሓትና፣ ምስ ቂምና፣ ምስ ገለመለና ክንግለጽ ኢና ኣይንሕሰብ፣ ኣሕዋተይ። ሲሪየስሊ። ነታ ድበጻሕናያ ኣይትጨነቑ፣ ንበርዋ። ነታ ብርሃን ንበርዋ። ንዓ ምስ ሓዝካ ሪኡ ኸዓ ከፍተልካ። ሆሊ ስፒሪት ከምዚ ገለገለ ሰብ በቃ ብሓይሊ ድመስሎ፣ በቃ ፍንጡሕ ጡሕ ጡሕ ኣቢልካ ገለገለ ይርእየካ። ተኽብሮ፣ እግሪ ትስዕም ዲኻ? ተኽብር ዲኻ? ትፈርሆ ዲኻ? ነዚ ምስ ረኣየ ኩሉ ክፈት ተብለልካ። ጠባይካ ተራእዮ ተኽብሮ ዲኻ? ክፍት ተብለልካ። ባዕሉ ይኽፍት ከም ማዕጾ እዩ። ተደይኮነ እዚ እሞ ደብዳቤ ወላ ሓንቲ ኣንቢብካ ትምለስ። ነቲ መንፈስ ቅዱስ ግን እንታይ ክትገብሮ ኣላ? ኣብ ውሽጥና ኮይኑ ነቲ ዊዝደም ናይ እግዚኣብሔር፣ ኣንደርስታንዲንግ ናይ እግዚኣብሔር፣ ኖውሌጅ ናይ እግዚኣብሔር እንዳኣተወልና ክኸይድ ከሎ፣ ኣሕዋተይ፣ ካልእ ሰባት ኢኻ ትኸውን። ትቕየር። ኣብ ደለናዮ ግን እንታይ ክንከውን የብልናን ኣሕዋተይ? ነቲ ብርሃን ደፊናዮ ክንመላለስ የብልናን ኣሕዋተይ። ምስታ መስቀል ክነተሓዛ ኣንተ ደሪእኩም ነበርኩ። ነዚኣ ኩላ ፈውሲ እንታይ እያ? ዴይሊ ክሮስ ላይፍ። ስጋና ክመውት ምስ ክርስቶስ፣ መንፈስና ከዓ ትስእ። ናይ ስጋ ኣሕዋተይ፣ ጎይታ ምስ ስጋ ጉዳይ የብሉን። ክቐትሎ ጥራይ ይደሊ። You just kill it። ተጻረፎ? ኖ። ጸላዮ? ኖ። ተጎማጸጽ? ኖ። ኖ ክትብሎ ኣለካ። You are the son of light። ንስኻትኩም ደቂ ብርሃንና። ሰይጣን ግን ከምዚ ድብለኩም እዩ። ጤናኹም ተደይ መሊኡ፣ ዘይቲ ተደይ መሊእካ፣ እሱ ክሕየለካ እዩ። That's why ነብሲ ወከፍ መዓልቲ ተሲእካ ኣብ ላዕሊ ትድይብ፣ ሽዑ ኸዓ ምስኡ ትውዕል። ብሓንሳብ ድማ ኣሕዋተይ፣ እዚ ፎርሙላ እዚ ሓዝዎ። ሶ ግብሪ ስጋ እንታይ እዩ? ክንድይብ እንድሕር ኮይና፣ እዚ ግብሪ ስጋ ደበል ነጥፍኦ። Every day we carry our cross። መዓልታዊ ክሮስ ኣልዕሉ ድብል ምሽ? ነቲ ስጋ ክነጥፍኦ ከለና፣ መንፈስ ክልዕል ከሎ፣ መንፈስን ስጋን ይፈላለ። ንሕና ምስ መንፈስ ዲል ክንገብር ከለና፣ እቲ ስጋ ይወድቕ፣ ዲታች ይኸውን፣ ኣብ መንፈስ ትኸውን። ሽዑ ከምቲ ሓደ መዓልቲ ዝጸልዮ ነበረ፣ ኣብ መንፈስ ኮይንካ ተመላለስ። ኣብ ስጋ ኣብዚ ዋላ ሓንቲ ጫውጫው ብዙሕ ደሎ፣ በቃ ከምዚ ኣሪምና ኣይነበረን፣ በቃ ረጊጽካ ንገለ ክትበሃል ኢኻ ትውዕል፣ ዋላ ሓንቲ እታ ትከኣለካ ትረይድ። ኣብኡ ተኸይድካ ግን ነዚ ኩሉ ይዕምተልካ። ትሰምዖ ቆጻጸሮ፣ ትሪኦ ይቆጻጸሮ። ልክዕ ድዩ ኣሕዋተይ? ዛትስ ዋይ ብትሪኦን ብትሰምዖን ተጠንቀቑ ድብል እንታይ ስልኩም። ሰይጣን ደይኮነ ነገር ኣርእዩ ኣርስሕ ይብለካ። ሽዑ ወዲ ብርሃን ነበርካ፣ ወዲ ጸልማት ትኸውን። ንሕና ግን እንታይ ኢና? ደቂ ብርሃን ኢና። ብሓንሳብ ደለና ኣሕዋተይ? ሶ ናብቲ ብርሃን እንዳተቐረብና፣ እንዳቐረብና፣ እንዳቐረብና ምስ ከድና፣ ሲሪየስ እንዳኾና ኢና ንኸይድ። ካብ ኣላገጽቲ፣ ካብ ክስታይ፣ ካብ ጆከርስ፣ ኣሕዋተይ፣ መተሓሚእቲ ዝበሃል ኣሎ። ንስኻ ተደይሓሚኻ፣ ኣብ ጥቓኻ ደሎ፣ ሪኢኹሞ ዶ ክብል ከሎ፣ "ኣነ ወዲ ብርሃን እየ፣ ይሄኔ ነው መሸሽ" ክትከይድ ኣለካ፣ ርሕቕ ክትብል ኣለካ። ኣሕዋተይ፣ እዚ ናይ ኪንግደም ናብራ፣ ኣሕዋተይ፣ እዚ ላይት ዝበሃል ኣሎ፣ ናይ ኪንግደም ናብራ ቀሊል ኣይኮነን፣ ዋጋ ደኽፍል እዩ። ካብ ኩሉ ተጠንቂቕካ፣ ሻ፣ ዛትስ ዋይ ካትሪን ኩልማን፣ እዚ በቃ ክናገፍ ከሎ፣ ገለ ክብል ከሎ፣ ብዙሕ ነገር እዩ ደሎ። ግን ብዙሕ ፕራይስ እያ ትኸፍለሉ። ኣፍካ፣ ልብኻ፣ ልብና ጽሩይ ዶ ኾን ኣሕዋተይ? ሶ እዚ ብርሃን ድብሎ ደሎ፣ ከምቲ ቀንዴል ኣብ ብርሃን፣ ንምሳሌ ኣብቲ ግዜ እቲ ኣጥፊእና ቀንዴል ተበሪሃ ምሽ ተብርሃልና፣ እቲ ብርሃን ከዓ ተደበሪሁ ከቢድ እዩ። እንታይ ኢልዎ? ስጋ መብራህቲ ዓይኒ እያ። ዓይኒ ከዓ ጥዕይቲ እንተኾነት ብዘሎ ስጋ ብሩህ ይኾን። ሕጂ በዚ ምስ ረኣኻዮ ጽቡቕ ምሽ? እዚ ኸ፣ እዚ ግላስ እዚ ረእይዎ። ጭቃ ልኸይዎ። ክሪኦኩም ዶ ክእል? ኣይርእን። እዚ ዓይንና ስጋ ጭቃ ተለኸዮ። ክሪኦኩም ዶ ክእል? ኣይርእን። ልብና ኸዓ ከምኡ ብርስሓት ተመሊኡ ዋላ ሓንቲ ትርኢና። በቃ ብናቹራል ወርልድና። ንሕና ግን ሱፐር ናቹራል ድኾነ፣ ላይት ድኾነ ናብራ እንዳመራሕና፣ እንዳተመራሕና፣ በዚ ኽድ፣ በዚ ውፃእ፣ ናብዚ ትኽድ፣ ናብዚ ትምፃእ። ኣሕዋተይ፣ እብለኩም ኣለኹ። ክርስቲያኒቲ is about depends on God። ኣነ ዝፈልጦ ነገር የለን። ድሕሪ ካብዚኣ ወፂአ እንታይ ከም ድኾን ኣይፈልጥን እየ። ክመርሓካ ኣለዎ። እግዚኣብሔር ከምኡ ይድብለና ኣሎ። ከዕጠቐካ፣ ከብርሆ ልብኻ፣ ክመርሓካ። ድኹም ምዃንካ ፍለጥ። ከዶ ኣሕዋተይ፣ ክመርሓካ ኸዓ ክሰርሓካ ኣለዎ። ፔን ኣለዎ። ቅንጥብ ከብሎ ከሎ ነዚ ኩሉ ሓማይነት፣ ተጎምጻጽነት፣ ገለነት፣ ገለነት ካበይን ካበይን ድመጸ ኣብ ውሽጥና ኣሎ። ኮራይነት ኣይኮነን። ሰይጣን እዚ ኣዳም ኮ ደየርገበና ነገር የለን። ነናህና ክስታይ ኣለና። ሽዑ እንዳቀንጠበ፣ እንዳቀንጠበ ክቅንጥቦ ከማን ክትፈልጦ ክፈቅደሉ ኣለካ። ዘን ፍሪ ምስ ኮንካ መንፈስ ቅዱስ ኣብኡ ይሰፍር። መንፈስ ቅዱስ ከዓ ኣባኻ ጥራይ ደይኮነ እቲ ህይወት ናብ ካልእ ይፍውስ። ሓንካሳት ይፍወሱ፣ ዕውራት ይርእዩ። ትከዱ መፍትሒ ትኸውን፣ ቁልፊ ትኾን ኣሎ። ኣሕዋተይ፣ it's possible። ተደይኮነ እሞ ምስ ቃል ኣለና ኢልና እኮ 20 ዓመት፣ 30 ዓመት ከይና እኮ። ግን ናይ ልብኻ ዓይኒ በሪሁ ድዩ? ኣብዛ ጳውሎስ ድበሎም እንዳወዳእና ኢና። ብጣዕሚ ድገረመትኒ። እዚ ንሕይወትኩም ክስታይ ጌርኩም ረኣይዎ። ኣብ ኤፌሶን 5 ክጠቕመኩም እየ። 5:1-17 እስከ ውፅኡ። ተረኺበያ ክጠቕመኩም እየ። ኣምላኽ ጎይታና የሱስ ክርስቶስ ኣቦ ክብሪ ብፍልጠት መንፈሱ ጥበብን መንፈስን ምግላጽን ምእንቲ ክህበኩም እሞ ኣዕንቲ ልብኹም በሪሁ ተስፋ ጽውዑ እንታይ ምዃኑ ሃብቲ ርስቱ ርስቲ ክብሩ ኣብ ቅዱሳኑን እንታይ ምዃኑ ክትፈልጡ ጽልይ ኣለኹ ኢሉ። ንዓይ ናኻትኩም ጽልየ ዘለኹ እሱ እዩ። ቃል ኣምላኽ ሸምዲድካ፣ ቃል ኣምላኽ ክስታይ ጌርካ፣ ዋላ ሓንቲ ኣይትፈልጦ፣ ኣይፈልጠካ ክርስቶስ፣ ፐርሰናል ሪሌሽንሺፕ ደይብልካ ንዓመታት ክትነብር ትኽእል ኢኻ። Do you know God? Do you know Jesus? ሊትል ሊትል። ኩልና በብንእሽተይ ኢና። እግዚኣብሔር ግን ሎሚ እንታይ ድብለና ደሎ? ብፍልጠት መንፈስ፣ ርእይዎ። ኣምላኽ ጎይታና የሱስ ክርስቶስ ኣቦ ክብሪ ብፍልጠቱ፣ ብምንታይ? ኖውሌጅ። ቴዎሎጂ ናይ ድኸድካ፣ ናይ ደኸድካ ኣይኮነን። ንእግዚኣብሔር ብድፈለጥካ ቁጽሪ፣ ኣብ ቴዎሎጂ ተምሃር፣ ኣብ ገለ ተምሃር፣ እሱ እዩ ድገልጸልካ ኣሕዋተይ። That's why ብዙሕ ዓሽና ኢና ብዙሕ ዘመን። ዓይንና ግን እዛ ንእሽተይ ተኸፊታ ደላ፣ እንታይ ንኮን ኣለዋ? ብፍልጠቱ መንፈስ ጥበብን መንፈስ ምግላጽን። መን ዶ ሓደ ኣብዚ መንፈስ ጥበብ ደይወሃቦ ዳ? መንፈስ ኣንደርስታንዲንግ የስተውዕሎ። ፕሮብለም ጆሲ ከምዚ ፕሮብለምካ፣ ፍትዎ ከምዚ ፕሮብለምካ፣ ከምዚ ከምዚ ክግበር፣ ከምዚ ከዓ ክኾነልካ። ኣይኮነን ኣሕዋት። ከምኡ ከይኮን ደሎ። እሞ ኣዒንቲ ልብኹም በሪሁ እዩ ደብለና ኣሎ። ተስፋ ጽውዑን እንታይ ምዃኑ። ጽዋዕና ገለገለና ደይንፈልጥ ወይ ከዓ ንኸዶ ደይንፈልጥ ኮረ እዩ። እንታይ መስጋ? ኣዒንቲ ልብና ማለት እዩ። ሎሚ ክጽልየልኩም ኣሕዋት። ንዓይ ንኣኻትኩም ክንጽሊና ክኽፈት ኣለዎ። ኣብዚ ቦታ እዚ ዓይኑ ክኽፈት ሰብ ኣለዎ። ጸልማ እንተኾይኑስ ዋክ ክገብር ዝኽእል ሰብ ኣብዚ ኣሎ? ጸልማ እንተኾይኑ ከመይ? ድንግርግር ኢና ንምሽ? ብሓንሳብ ኣለና ዶ? ሶ ዓይኒ ንዓይንና ልቢ ድበሃል ኣሎ ማለት እዩ። ስፒሪቹዋል ኣይ፣ ስፒሪቹዋል ሰንስስ እንታይ ክኾን ኣለዎ? መብራህቲ እግዚኣብሔር መንፈስ እዩ ኣሎ። The candle of፣ እንድውድእ ኣለና። The candle of God or the Lord is እንታይ እዩ? ኣበናይ፣ ኣብ እቲ መንፈስ እንታይ እዩ? መጺኡ ልብና የብርሆ። ሓንሳብ ኣለና ኣሕዋተይ? እዚ ክጠቕመኩም እዩ። ቁሩብ ፊ ሚኒት ሃቡኒ። ሕጂ እዚ መንፈስ እዚ መጺኡ እሱ እዩ ደብርሆ። እንታይ ይብለና ኣሎ? መብራህቲ እግዚኣብሔር መንፈስ ሰብ እዩ። ነቲ ኣብቲ መንፈስና እዩ። ኣብቲ ልብና ማለት እዩ። እቲ ልብና ከባቢኡን ኩሉ ምስ ጸረየ እንታይ ድገብር? ብቃሉ እንዳገበረ፣ ብመንፈሱ እንዳገበረ፣ እንዳብርሀ፣ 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 እንዳብርሀ ይኸይድ። ንብርሃን ፍልጠት ናይ ኣምላኽ ክብሪ ብገጽ የሱስ ክርስቶስ ኣብ ልብና ኣብርሆ። ወዲእና ኢና። ብብርሃን ፍልጠት። ኣሕዋተይ ይፈልጡም ኣሎ። ሶ እዚ ናይ ሄድ ኖውሌጅ ገዲፍና ኣብ ውሽጥና፣ ኣብቲ ውሽጣዊ መንነትና፣ ኣብቲ ናይ ልብና ዓይኒ ክኽፈት ክንጽዕር ክንክእል ኣለና። ዳትስ ዋይ ጎይታ የሱስ ሎሚ ሲሪየስ ኮይነ ብጣዕሚ ክሰብኮ ደደለየኒ ምኽንያት እንታይ እዩ? እግዚኣብሔር ድደልየና ዓይንና ክኽፈት። 2000 ዓመት ኢማጂን ኣሕዋተይ። ቁሩባት ሰባት እዮም ደገልግሉና ደሎ። 2000 ዓመት። ኦልሞስት ወዲአ። 2000 ዓመት። ቁሩባት ሰባት እዮም ተኸፊቱ ደሎ። ኣና ግን ናይ ኩልና፣ ኢማጂን እሞ ብርሃን ተትበርህ ኣብዚ ናይ ኩልና እስከ ርእዮ። ናይ ኩልና፣ ናይ ማይክ፣ ናይ ሰላም፣ ናይ ኩሉ፣ ናይ ኩሉ፣ ናይ ፍረ፣ እዚ ኩሉ ተትበርህ እዚ እንታይ ምኾንና? ጸልማት ዝበሃል የለን። ምጽእ ምስ በለ፣ እስኻ ከምዚ፣ ከምዚ ጸገም ኣለካ። ኣይኮነን ድዩ? ኣብ ገገዝኡ ሸይጣን ብዙሕ ነገር ዝዘርኣልና ነገር ኣሎ። ናብ ምውዳእየ ብሓንሳብ ዶ ኣሕዋተይ? ዓይነ ልቦናና ክኽፈት ክንጽሊ ክንክእል ኣሎና። ሕልፍ ሕልፍ ኢለ ክዛረበ ሕጂ እቲ ጥቕሙ እንታይ እዩ? ብጥቕሙ፣ ጥቕሙ እውን ብርሃን በቃ ትረግጾ ትፈልጥ፣ ትዛረቦ ትፈልጥ፣ ትኸዶ ትፈልጥ። እንዳ ጠንቋላይ ትኸድ። ክንደይ ሰባ ከሎ ካብቲ ሓደ ዝኾነ ክንደይ ፕሮፌት ኣሎ። ልክዕ ድዩ ኣሕዋተይ? ብርሃን፣ ብርሃን እንታይ ትገብር? ፍረ ብርሃን ብሰናይ ዘበለ ብጽድቅን ብሓቅን እዩ። ቀደም ጸልማት ነይርኩም እሞ ብጎይታና ግና ሕጂ ብርሃን ኢኹም። ብጎይታ ዘሐጉሶ እናመርመርኩም፣ ንጎይታ ዘሐጉሶ እናመርመርኩም ከም ደቂ ብርሃን ኮይንኩም መላለሱ ይብለና ኣሎ ኣሕዋት። ሎሚ እቲ ሬኮመንዴሽን ኣብቲ መወዳእታ እሱ ከም ደቂ ብርሃን ክንመላለስ ኣለና። ከም ድመሰለና ኣይንመላለስ። የሕምም ድዩ? እወ። I feel bad, but I do right። ንሓደ ሰብ ክጸርፎ ከነኣእሶ I feel good ንስጋይ። ንኣምላኽ ግን ይጉይድ ኣሎ። እንታይ ደኣ? ስጋይ ሱቕ በል ኢልና መስቀል፣ እታ ንእሽተይ መስቀል እሳ ኢልና ነቲ ሰብ እንታይ ኢና? Jesus was civilized። ነዞም ኩሎም ዝጸርፍዎ ካልእ ጸርፊ ይሃቦ። ንሰይጣን ከማን እግዚኣብሔር ይግናሕካ ኢልዎ። ምኽንያቱ ካብ መንግስቲ ክትመጽእ ከለኻ ኣሕዋተይ ቋንቋኻ ናይ መንግስቲ እዩ። ናይ ሄቨን ቋንቋ እዩ። ዛትስ ዋይ ኣብ መንፈስ እንዳተጸጋዕና ምስ ከድና ካብዚ እንዳረሓቕና ኢና ንኸይድ ኣሕዋተይ። ሶ እንታይ ይገልጸልና? ዲቫይን ኢሉሚኔሽን ኤክስፖዝ ይገብሮ ኣይኮነን ድዩ? ኣነ ሓንሳብ ሓንሳብ ክነግረኩም ንጎይታ መንፈስ ቅዱስ ዘይሓቶ ነገር የለን። ዋላ መፍትሒ ጠፊኡንስ ይሓቶ እየ። I just መንፈስ ቅዱስ ብሎ ኣለኹ። ከምቲ ድበልኩም ዓንቶ ክጅምር ከለኹ መንፈስ ቅዱስ ግርህ በል። Don't be try to smart on him, don't be try። በል ድበለካ ጥራይ በል። ሕጂ እንታይ ኣልሚድየ ነብሰይ? ስኢለ ኸይድ። መንፈስ ቅዱስ በዚኣ መፍትሒ ኢለ ስኢለ ድንቀሳቐስ። You gotta move። ጠጠው ኢልካ ኣይኮነን። ስኢለ እንቀሳቐስ። ሽዑ ናብታ መፍትሒ። እዚኣ ላብዛ መፍትሒ። ሲሪየስሊ፣ ኩሉ ህይወትና ብመንፈስ ቅዱስ ዝተመልአ እዩ ኣሕዋተይ። ኩሉ እዚ ዓለም ከምዚ ገይረ ሒዝዎ ዘሎ። ከምዚ መንፈስ ቅዱስ ዓቢ ነገር፣ ትሕቲ ነገር ኣይኮነን። ዝኾነ ነገር መጽሓፍ ዋላ ንቑስ ትሕቶ ገለ ሓትዮ ይርስዖ። ትፈልጦ ኢኻ ሰብ ከኣ መሻ ኣብ ነብስና እንዲና ዲፔንድ ንገብር። ሶሪ ሆሊ ስፒሪት ቤን ኣላ። ኣብ ዘላ። ባንክ ኦፍ ኣሜሪካ ቤን ኣሎ። ኣብ ውሽጠይ ከሎ በቃ ደኺመ ካብ ስራሕ ወፂአ በዚ ኣለካ። ኤቭሪቲንግ ከብርሃልካ ክእል እዩ። ተሓበአ ነገር ከብርሃልካ ክእል እዩ። ገለገለ ኣይሕስወኩምን እየ፣ ገለገለ ሚስጥራት 20 ዓመት ተሓበአ ከምዚ ይብለኒ መንፈስ ቅዱስ እንታይ ደኣ ነገርካኒ? በቃ ግዜኡ እዚ ሕጂ ኮይኑ። ሰው ደይገልጾ ነገር የለን። ምኽንያቱ ኣብ ብርሃን እዩ ዝነብር። ኣብ ሰማያት ብርሃን እዩ። ጸልማት ዝበሃል የለን። ኣሕዋተይ፣ ኣይሕባእን እዩ እኮ። ኣብ ሰማይ ወላ ሓንቲ ድሕባእ የለን። ንሕና ኢና ኣብዚ ተሓቢኡ ገለ ሸጒጥና ገለ መለ ገለ ንኸይድ እምበር ብሓንሳብ ካልእ ኸኣ ጋይድ ይገብረና። እቲ ፕረዘንሱ ብቀትሪ እንታይ? ብዓንዲ ደመና፣ ለይቲ ኸኣ ብዓንዲ ሓዊ እንታይ? መርሓና። ከምኡ ክመርሓና ደልዩ ኣሕዋተይ። እሹ በልሉ፣ ምስኪን በልሉ። ምስ እግዚኣብሔር ለዋህ ከምዞም ቆልዑ ድኾነ ኢሎም እሺ። If you are not humble like this son ኢሉ ሪኢኹም እቶም ቆልዑ ሪኢኹም? መንግስቲ ሰማያት ኣይወርስን እዩ። እንታይ ማለት እዩ? ልብኻ ንምንታይ ኣሕዋተይ ኣብዚኣ ይውድእ ኣለኹ? ንምንታይ ኢኹም ድብለና? ናይ ቆልዓ ልቢ ርኸሎ መስኪን እዩ። ስኢሉ ድኣምን፣ ስኢሉ ክስታይ ድገብር፣ ካብ ክፉእ ኣይተሓሉ ኣይኮነን። ግን ቅብል፣ ቅብል፣ ቅብል ኣይኮነን። ጎይታ ተደለየ ብምሁር ሰርሕ፣ ተደለየ ብጓሳ ሰርሕ። ጳውሎስን ሙሴን ምሁራት እዮም። ብኦም ሰሪሑ ዶ? እወ። በዓል ጴጥሮስ ከዓ ጎሶት እዮም። They are fish markers። ብድኾነ ሰሪሑ። እንታይ ደኣ? ልብና። እዚኣ ሚስጥር ስምዑዋ። ጴጥሮስ እዞም ኩሎም ናይ ፊሽ ፋርመርስ ግዜ ወሰደሉን። Do you know why? ንሓንቲ ልቦም ንጹህ እዩ በቃ። ግድፍ ኣቢሎም መጺኦም። ጳውሎስ ግን ስምዑ፣ ኣብ እግሪ ገማልያ ብዙሕ ተማሃሮ ነገር ኣሎ። ገማልያል ማለት ሓደ ምሁር ናይ ጁሽ ክንደይ ዓመታት ተማሂሩ። 14 years ደገለ መለ ከጥፍኦ ኣሎ። ኣብቲ ዓረብያ ከይዱ ነዚ ኩሉ ከውፅኦ ኣሎ። ነዚ ኩሉ ተማሃሮ ኣውፂኡ ጓሓፍ እዩ ከብሎ ኣለዎ። ኣይኮነን? ኣነ ከምኡ ይብልኒ። እዚ ኩሉ ተምሃርኩ ድኮርዖ ነበርኩ። ኖ፣ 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 ኖ ድብሎ ነበርኩ። በቃ ከም ጓሓፍ ቆጸርኩ በልዎ። ምኽንያቱ ብዙሕ ዓመታት ተማሂረ እየ። ክስቶ ኸ ወዲ ንጉስ ሙሴ፣ ሙሴ ረእይዎ። ሙሉእ ዓመታት ወዲ ንጉስ ፕሪንስ ርኢኹሞ ዶ? ናይ መንግስቲ ክስታይ ይፈልጥ ነይሩ እዩ። ኩሉ ገስዋት 40 መዓልቲ፣ 40 ዓመት ኣኹሊልዎ በጊዕ ሕልዩ ዲበላ ዲበላ ክሳዕ ድጨኑ ድምፂ ጥራይ። ሃሎ ሙሴ፣ እዚኣ ደለኻያ ምድሪ ተቐደስያ ተመፀማ ኣውፅእ። በጊዕ ቀይርዎ። በጊዕ ቀይርዎ። 40 years በቃ። እዚ ኩሉ ተምሃሮ እዚ ገለመለ ማእዘኑ ኣስሒትዎ። ዘን ባዶ ምስ ኮንካ ፊንክልው ምስ በልካ ንዓበል ክመርሓካ ብለካ። ምሁር እቲኦም ግረ እዮም። ድርግም ጎይታ ባ ኣብዛ ኣብ ቅድሚ ሓጢኣተኛ ክስታይ ትግበር። ጢኹም ኣለኹም? እቲ ልቢ ፍልል ይበልዎ። እስ ናይ ልቢ ጉዳይ። ክርስትያኒት ንፉዓት ክትኮኑ ተደለኹም ናይ ልቢ ጉዳይ። እቶም ጓሶት ተቐቢሎሞ በቃ ከይዶም። ንዓ ዮሃንስ፣ ንዓ ጴጥሮስ፣ ንዓ ገለ ገለ። እቲ ግን ዓመታት፣ 40 ዓመት። ሚተ እኮ ተኳዒቱ እኮ በቃ ድምፂ ጥራይ ተሪፉ እኮ ሙሴ። 40 ዓመት። ሽዑ ግን ኣእትዩሉ፣ ኩሉ ምስ ኣእተወሉ፣ ኤይ፣ በሰም የሱስ ድኢሉ ሽዑ፣ የሱስ ኣይነበረን። ዘርግሐ ጥራይ እንታይ ኣብ ኢድካ? ከም ዝገበር ከሎ፣ ቀይሕ ባሕሪ ደኣ ክልል ድላይ ይገብር። እዚ ኩሉ። ዋይ፣ ናና ኣውፂኡ ናቱ ከእተወሉ ከሎ ማለት እዩ። ጎይታ እንታይ ይገብረና ኣሎ? ክገልጸልና ክእል፣ ጋይድ ይገብረና፣ ሰክሰስፉል። እቲ ኣብኡ ዘሎ ተጠንቂቅካ ክትገብሮስ፣ እዚ መጽሓፍ ሕጊ እዚ መዓልቲ ለይትን ኣስተንትኖ እምበር ካብ ኣፍካ ኣይትፍለዮ። ሽዑ መንገድኻ ተቕንዕ፣ ሽዑ ድማ ይሰልጠካ። You'll be fruitful, you'll be successful. That's why ቃል ኣምላኽ ከይሰልከና ክሳዕ ድኽፈት እግዚኣብሔር ክነንብቦ ደለና። ተሲእና እስከ ክንጽሊ ኢና። ሃሌሉያ። እግዚኣብሔር ብሩኽ። ተማሂርኩም ዶ? እስከ ክብሪ ምጹ እስከ ሓንሳብ እስከ። እዚ ብሩኽ ኣምላኽ እዚ፣ ደሓሊ ኣምላኽ እዚ፣ ኣብዛ ንእሽተይ መጓሰ ከምዚ ገይሩ ክምህረና ከሎ፣ ጎይታ የሱስ፣ ከምኡ ኢለ የጸልየ መጸ። ኣብቲ ተራራ፣ ኣብቲ ማውንቴን፣ የተራራው ስብከት ይድበሃል ምሽ? ኣብኡ ትሰብከሉ ዝነበርካ መንፈስ ኣብዚ ምንጻእ ኢለ፣ እሱ እዩ ክምህረና ደልዩ። The same spirit፣ ክርስቶስ ወዲ ኣምላኽ። ኣብቲ ጎቦ ኮይኑ ድምህሮም ነበረ፣ እቲ መንፈስ ክምህረና ደልዩ። እቲ መንፈስ ክምህረና ጸኒሑ። እስከ ዓይነይ ከፍት እስኪ ጸልዩ ኣሕዋተይ። ሎሚ ስፒሪቹዋል ዓይነይ፣ ናይ ማይንድ ዓይነይ ደይኮነ፣ ናይ ስጋ ዓይነይ ደይኮነ ሲ፣ ናይ ምንታይ? ናይ መንፈስ ዓይነይ፣ ናይ ልበይ ዓይኒ ይከፈት ኢልና ቁሩብ ሚኒት ክንጽሊ ኢና። ጎይታ ንጽሊ ኣለና። ጎይታ እስኻ ኢኻ ትዓጹ፣ እስኻ ኢኻ ተወፍር፣ እስኻ ኢኻ ትኸፍት። ሃሌሉያ። ከምቲ ጳውሎስ ዝጸለዮ ጽሊ ኣለኹ። ኣምላኽ ጎይታና የሱስ ክርስቶስ ኣቦ ክብሪ፣ ፍልጠቱ መንፈስ ጥበብን ብመንፈስ ምግላጽ ምእንቲ ክህበኩም ይጽሊ ኣለኹ። ኣምላኽ ጎይታና የሱስ ክርስቶስን ኣቦ ክብሪ ብፍልጠት መንፈስ ጥበብን መንፈስ ምግላጽን ኣብ ህይወትና እግዚኣብሔር ተመላለስቲ ከይንኸውን። የስ፣ እሞ ኣዒንቲ ልብኹም በሪሁ ተስፋ ጽውዑ ምእንታን ክትርእዩ፣ ሃብቲ ርስቲ ክብሩ ኸኣ ኣብ ቅዱሳኑ እንታይ ምዃኑ ክትፈልጡስ እጽሊ ኣለኹ። እስከ ንጸሊ ኣሕዋተይ፣ ክፈለለይ በቃ ጽዋዓይ ስኡ ኢለ ከይከይድ፣ ገጠምጠም እንዳበልኩ ከይከይድ ሲ ጽዋዓይ እስከ ንገረኒ። በቃ እታ ድበልካኒ ኣብ ፐርሰናል ላይፍም በሪሄ ከይድ፣ ንዓለም ክወርስ ከምዚ ኢለ ከይሓልፍ ጎይታ ኣብ ውሽጠይ ብርሃንካ ኣብርሃለይ በልዋ። ብርሃን ይብራህ ጎይታ። የስ፣ ሃሌሉያ። The spirit of wisdom, the spirit of understanding, knowledge ኣብ ውሽጥና ይተው። ናይ ልብና ዓይኒ ይብራህ ጎይታ። ንኸደሉ ደሪኤና፣ ንወፀሉ ደሪኤና፣ ትማል ጽባሕ እንታይ ከም ንገብር ደሪኤና። ናይ ልብና ዓይኒ ይከፈት ጎይታ። ይብራህ። ብርሃና ይድመቕ ጎይታ። ብርሃና ይድመቕ ጎይታ። ብርሃና ይድመቕ ጎይታ። ብርሃና ይድመቕ። ኣብ ልብና ኣቲኻ ምርሓና። ኣብ ልብና ኣቲኻ ብርሃንካ ይድመቕ። ኣብ ልብና ኣቲኻ ምርሓና። ኣብ ልብና ኣቲኻ፣ ሃሌሉያ፣ ግለጸልና። ልብና ተቆጻጸሮ። ብርሃን ይምላእ። ብርሃን ይኹን በለ፣ ብርሃን ከዓ ኾነ። ብርሃን ይኹን ይበለ፣ ብርሃን ከዓ ኾነ። ጎይታ፣ ነገ ዘመናት ተመላሊስና ኢና። ሎሚ ብርሃን ክኾን ጸለኹ ኣብ ኣሕዋተይ ናበይ። ኣብ ቤትኤል ብርሃን ክኾን። ንዓይነ ልቦናና ይከፈት። ናይ ልብና ዓይኒ ይከፈት። ድመርሓና፣ ጋይድ ድገብረና፣ ድገልጸልና፣ ዲዘርን ንገብሮ ሮንግ ኤንድ ራይት። ጎይታ በጃኻ በልዎ፣ ለምንዎ። ጎይታ ልክምናካ። ኣነ ክሽረፍ የደሊ። ኣነ ክሽረፍ የደሊ ጎይታ። ከምዚ ኢለ ብናይ ሄድ ኖውሌጅ ብነብሰይ ድዓቆርኮ ፍልጠት ዋላ ሓንቲ ይብጽሐንን። ኣብ ውሽጠይ ድበረሀ፣ ኣብ ውሽጠይ ደሎ ፍልጠት ግን እግዚኣብሔር ክተብርሀለይ ጸለኹ። ቃልካ ንእግረይ መብራህቲ ንመንገደይ ብርሃን ከም ተባህለ፣ ቃልካ ንእግረይ መብራህቲ ንመንገደይ ብርሃን ይኹን። ይምርሓኒ። የሱስ ክርስቶስ ወዲ ኣምላኽ ይምርሓኒ። ኣምላኸይ ክፈቶ ዒንተይ፣ ይብራህ ኣዒንቲ ልበይ፣ ይብራህ ኣዒንቲ ልበይ። ኣምላኸይ ክፈቶ ዒንተይ፣ ይብራህ ኣዒንቲ ልበይ፣ ይብራህ ኣዒንቲ ልበይ። ኣምላኽ ይብራህ ኣዒንቲ ልበይ፣ ይብራህ ኣዒንቲ ልበይ። በናዝሬቱ በኢየሱስ ስም መንፈስ ኣምላኽ ለቀቕ ኣለኹ። ኣብዚ በናዝሬቱ በኢየሱስ ስም ሓዊ ድበልዕ መንፈስ ኣብዚ ለቀቕ ኣለኹ። ኣብ ልብና ደሎ ሓጢኣት ሲን ክኸይድ ደይከኣለ ሎሚ በዚ ሓይሊ እዚ ይሞንቀስ በኢየሱስ ስም። በዚ ሓይሊ እዚ ይሞንቀስ። ጎይታ ናትካ ደይኮነ ኣስታርቴ ኣብ ውሽጥና ሓደር ሓልዮት ድዩ ካልእ ነገር ደሎ ጎይታ ይመንጠስ ንብል ኣለና። ኣልዕለና በሉ ኣሕዋተይ፣ ኣልዕለና። እዚ መንፈስ ዝሰርሕ ደሎ ኣልዕለና። ከምዚ ኢለ ክመላለስ ኣይክእልን እየ። ዓይነይ ከይተኸፍተ፣ ናይ ዓይነይ ልቦና ከይተኸፍተ ኣይከይድን እየ። ከምዚ ብናይ ስጋ ልቢ፣ ብናይ ስጋ ዓይኒ ተዓዊርና ደይ ንኸይድ? እሱ ኸዓ ጎይታ ኻዎም እዩ ድብሎ ደሎ። ነዚ ዘመን ከለሊ ሎሚ ዓይነይ ይኽፈት በሉ። ዓይነ ልቦና ይከፈት። ብርሃን ይኹን ጎይታ። ብርሃንና ይድመቕ፣ ልብና ይድመቕ ጎይታ። ሃሌሉያ። ኣባና ክትረኣይ ናትካ ራይቸስነስ፣ ናትካ ህይወት ብኣና ይሕለፍ። ሓጎስ፣ ፍቕሪ፣ ሰላም፣ ጥዕና። ሃሌሉያ። ኣብ ሰባት ኣባና ይኹን ጎይታ። ንስኻትኩም ብርሃን ዓለም ኢኹም ኢልካና ኣለኻ። ብርሃን ንስኻ ኣብ ውሽጥና ሰደድለኻ ኢኻ። ኣብ ከረን ደላ ከተማ ድማ ክትክወል ኣይከኣላን ኢልካና። እግዚኣብሔር ክንፍለየልካ ጸለየና። ክንፍለየልካ፣ ሰናይነትካ ክርእዩ ሰባት፣ እዚኦም ትሪኦምስ ደቂ ክርስቶስ እዮም ክበሃል፣ ፍቕሪ ድበዝሐሎም፣ ህይወት ድበዝሐሎም ክበሃል ጎይታ ንጽሊ ኣለና። ጎይታ በዚ ቃል ክንወፅእ ኣብ ጌትና ኸድና ነዚ ከም ሆምወርክ ርኢና ክንጸሪ፣ መመሊስና ክንጸሪ፣ መመሊስና ቀንዴልና ክበርህ፣ መመሊስና ልብና በሪሁ እቲ ሓቅን እቲ ሕማቕን ክነለሊ እግዚኣብሔር ረድኣና። ንኻልኦት ክንሽረፍ፣ ንኻልኦት ክንሕግዝ፣ ንኻልኦት ከዓ መፍትሒ ክንከውን እግዚኣብሔር ረድኣና። ጎይታ በጃኻ ከይተሸረፍኩ ከይሓልፍ፣ ጎይታ ከይሰራሕኩ ሰልፊሽ ኮይነ ከይሓልፍ በልዎ። በቃ ብርሃነ ይብራህ። በቃ እግዚኣብሔር ከምኡ እዩ ድብለን ደሎ። በቃ ኣብዚ ቦታ እዚ ብርሃን ኣሎ። ኣብዚ ቦታ እዚ ድበርሀሉ ሰብ ኣሎ። ሓደ ሰብ ተበሪህሉ ንኻልእ ሰብ የብርህ። እዚ ኩሉ ከዓ እንዳተለኻኸመ ብርሃን ትኸውን እግዚኣብሔር። ብርሃን ዓለም ኢኹም። እግዚኣብሔር ኣብ ስራሕና፣ ኣብ ህይወትና፣ ኣብ ኩሉ ክነብርህ ደልና ደሎ። ኣካይደና ፍሉይ ናይ ክርስቶስ ብርሃን ብኣና ክረኣይ። ጎይታ ኣመስግንዎ እስከ። ጎይታ ነመስግነካ ኣለና፣ ንባርኸካ ኣለና፣ ልዕል ልዕል ነብለካ ኣለና። እግዚኣብሔር ይባርኩም። ሃሌሉያ። ጸጉ የብዝሓልኩም፣ ሰላም የብዝሓልኩም። ብርሃንኩም፣ ብርሃኑ ኣብ ልብኹም ይድመቕ። ክትወፁን ክትኣትዉ ምስኡ እተው። ጎይታ ሕጂ እውን ደቀ ቃልካ ክትከፍተሎም ጸለኹ። ብርሃን ቃልካ እግዚኣብሔር ክደጉሕ፣ ብርሃን ቃልካ ክተብርሃሎም ጸለኹ። ጎይታ እተሰወረ ነገር ሎሚ ናባኻ ከምጽኦ እሞ እግዚኣብሔር ክርእዩን ክሰምዑን ጸለኹ። ዓይነ ልቦናና ክትከፍት ጸለኹ። ጎይታ ብኩሉ ስለ ዝባረኽካና፣ ብርሃን ዓለም ስለ ዝገበርካና፣ ብርሃን ዓለምን ኮይና ስለ ንጓዓዝ፣ ስለ ንኸይድ፣ ብህይወትና ስለ ንርእዮ ተመስገን። ክብሪ ኩሉ ንዓኻ ብስም የሱስ ኣሜን። ተባረኹ።